መርሓባ፣ ከመይ ውዒልኩም? ከመይ ሓዲርኩም? ትማሊ ምስ ተፈላለና ኢና። ሓደ ሰብ ሕጂ ኣትዩ ኣሎ። እስከ ክንሪኦ ኢና። ትግርኛ ክዛረብ ድዩ? እስከ እዚኦም ጌም ጥራይ ከይኮኑ። Oh, sorry, I don't want to play game. Wait, thank you. በጃኹም ካልኦት ሕተቱ እስከ። ይቕሬታ። Thank you. እስከ ያሕያ፣ ኣለልየካ ኣለኹ። ካብ መጀመርያ እየ ዝፈልጠካ መስለኒ። ሓቀይ? ሰላም ሰላም፣ ጓል ዓዲ። መርሓባ፣ ከመይ ኣለኻ? ሼክ ተኣምረ። ቅድሚ ሕጂ ተራኺብና ነርና ምሽ? መጀመርያ ወርሒ 2፣ ሓቀይ? ያ፣ ያ። ኣነ ይዝክረካ እየ፣ ርኢኻ። ሽምኩም እንድሕር ዘይቀየርኩም ኣብኣ ከለኹ እየ ቁልብ ዘብለኩም። ያ፣ ከመይ ደሓን ዶ? ጽቡቕ ያሕያ። ከመይ ጥዕና፣ ሰላም ድዩ? ኩሉ ሰላም ሓወይ። ከመይ ኣለኻ ንስኻ? የላ፣ ተፈታዊት ኢኺ ናይ ብሓቂ። ኣቤት? ፍሽኽታኺ፣ ዘረባኺ፣ ተፈታዊት ኢኺ ይብለኪ። ኩሉ ነገርኪ፣ ፍሽኽታኺ፣ ዘረባኺ፣ ኩሉ እንታይ በቃ፣ ኩሉ በቃ ደስ በሃሊ። Thank you፣ ብጣዕሚ የመስግነካ። Thank you፣ ያ፣ የቐንየለይ። ደው በሊ። Thank you፣ thank you። ከመይ ኣለኻ ንስኻ ኸኒ? ብጣዕሚ ጽቡቕ። ናፍቕናኪ። ያ፣ ይዝክሮ እየ፣ ጽቡቕ ገይረ እቲ ዝተዛረብናዮ ገለ ከማን ዝመኸርካኒ፣ ጽቡቕ ምኽሪ ሂብካኒ ካብ መጀመርያ ይዝክረካ እየ፣ ጽቡቕ ገይረ። ያ። ትሕሽዮ፣ ሼክ ተኣማለ፣ ምኽርኺ ይበዝሕ፣ ምኽርኺ ይዓቢ። ካባኺ ንመሃሮ ይበዝሕ። ላላላላላ፣ ኩላትና ካብ ነንሕድሕድና ኢና ንመሃር ሓወይ። ኩላትና ማለት ነናትና ተውህቦ ኣለና። ኣነ ዘይፈልጦ እስኻ ትፈልጦ፣ እስኻትኩም ዘይትፈልጦ ኣነ ይፈልጦ። ከምኡ እዩ ማለት ስኒ ይዝክረካ እየ። ብኸምኡ እየ ከማን ጽቡቅ ገይረ ዘኪረካ። ያ። ኣብሽርኪ፣ ኣብሽርኪ ሓፍተይ። ያ፣ thank you። ኣብ ዓድና ተመሊስና፣ ኣብ ዓድና ንስሐቀሉ፣ ንዕለሉ፣ ንዘናግዓሉ መዓልቲ ይምጻእ ሓፍተይ፣ ናይ ብሓቂ። ብጣዕሚ፣ ዓድና፣ ሃገርና፣ ህዝብና፣ ስድራና ናፊቕና። ያ፣ ብእውነት ሓቅኻ፣ ሓቅኻ፣ ሓቅኻ። ራህዋን ሰላምን ይሃበና። ያ፣ ሓቅኻ። ኣብዚ ዘለና ከዓ ንፋቐር እስከ በጃኹም። ይሕጽሮ እዩ ዝበሃል፣ እንታይ ደኣ። ልዕሊ እቲ ሽግርና ከዓ ነንሕድሕድና እኳ ምብላዕ ከዓ በዚሑ፣ ሓቂ ክብለካ። ኣነ እሱ እዩ ዘሕዝነኒ። ሽግርካ ከይኣኸለካስ እቲ ነንሕድሕድካ ምብላዕ ከማን ኣለና። ተረዲእካኒ? ደሓን፣ ደሓን። እዚ ደሓን ከም እንታ ሽሙ እቲ ዝሪኦ ሓፍተይ። ኩሉ ግዜ እንታይ ኣሎ ምስልኪ? ገዝኡ ዝገደፈ ሰብ ኩሉ ግዜ እንታይ እዩ? ብኣእምሮኡ እዩ ዝስሕት። የስ፣ እሱ እንድዩ፣ እሱ እንድዩ። እንድሕር ኣብ ገዛ ካብ ዓድኻ እንተሃለኻ ኢኻ ንስኻ ኣብቲ ጽኑዕ ኣእምሮ፣ ኣብቲ ጽኑዕ ኣተሓሳስባ ትህሉ ደኣ እምበሪ፣ ዓድኻ ስድራኻ ዝገደፍካ እንድሕር ደኣ ኮንካ፣ ዝኾነ ሰብ፣ ውሱናት ሰባት እዮም ኣብ ውሱን ሓሳብ ጠጠው ዝብሉ። ሓቅኻ። ስስዎ ቀሊል ኣይኮነን። ገሊኦም ኣለዉ፣ ገሊኦም ኣለዉ ከምዚ እንዳ ጓሓፍ ስቕ ኢሎም ዝኾነ ሰብ ዝመልኦም። ሰሚዓ ኣላ? ካላስ፣ ዝኾነ ሰብ ይመልኣካ፣ ምስ ኣሕዋትካ ትበኣስ፣ ምስ ደቂ ሃገርካ ትበኣስ፣ በቃ። ሓቅኻ። ሓቅኻ። ኣብ ሃገርና ስኒቢ ንሕሕድና ኣብ ሃገርና ክንምለስ ምዃንና ስለ እንድዒ፣ ገሊኦም ኣይዝክርዎ እዮም። ሓቅኻ፣ ያ፣ ያ፣ ጽቡቕ ኣለኻ። እወ። ነንሕድና ኣብዚ ንጸራረፍ እንድሕር ደኣ ኮይና ሲ፣ ጽባሕ ደኣ ከመይ ጌርና ክንሳለ ናብቲ ሃገርና ደኣ? ሓቅኻ፣ ጽቡቕ ኣለኻ። ንኣብነት፣ ዘረባ ደኣ ከየብዝሓልኪ ደኣ እምበር፣ ኣነ ንስኺ ንጸራረፍ ነይርና እንድሕር ደኣ ኮይና፣ ወይ ንዓኺ ክቐትለኪ ይፍክር እንድሕር ደኣ ኮይኑ፣ ወይ ንስኹም ከምኡ፣ ጽባሕ ንግሆ ደኣ ከመይ ጌርና ክንሳለ ናብቲ ሃገርና ሓፍተይ? ብኸመይ ክንሳለ? ኣብቲ ሃገርና እኮ ምለስ ኢና። ናይ ዓድና ዓድና ኣይኮነን ዘለና። የስ፣ ሓቅኻ። ብዝኾነ እንታይ ክብለኪ ዝደሊ፣ ካባይ ጀሚረ፣ ካብ ነብሰይ ጀሚረ ሲ፣ ዝሓለፈ ጌጋ ውሕጅ ውሰዶ እሞ ካብ ጌጋና ተመሊስና ኣብ ጽኑዕ መገዲ ኤርትራ ንኤርትራውያን፣ ሃይማኖት፣ ሰብ ነናቱ ሃይማኖት ከኽብር ክኽእል ኣለዎ። ኣኽብሮት ኣስላማይ ክርስትያናይ ከኽብር፣ ክርስትያን ኣስላማይ ከኽብር እዚ ዝጸንሐና ኣብ ዓድና ክህሉ እዩ ከዓ ነባሪ ክነብር እዩ። ብዘይ ኣኽብሮት ከዓ ክንነብር ተይክእል ኣብቲ ሃገርና ማለት እዩ። ያ፣ ሓቅኻ ኢኻ። ኣብ ሃገርና ወፃኢ ሒዝና ዘሎ ሕማም ከዓኒ ኣብዚ ወፃኢ ንገድፎ ንኸውን። ከምኡ በሃላይ ኣነ። የስ፣ ጽቡቕ ኣለኻ። ያ፣ ንጽቡቕ ምእማን ከዓ እንታይ እቲ ኣርእስቲ? ኣርእስቲ፣ ሓቂ ሓይሽ፣ ክስታይ ሓደ ክልተ ነጥብታት ኣለዋ ከተሓላልፈን ዝደለይ፣ ያ፣ ብብዝሒ ዝተሓተትኩሎ ምቕነ ኣብቲ ቴሌግራም ፎሎው እንተትብሉን እኳ እቲኦም ናይ ቴሌግራም ኩሉ ነጊረ እዮም እየ። ገሊኡ ትማሊ ነጊረኩም እየ፣ ሎሚ ከዓ ሓደ ክልተ ካብኡ ክነግረኩም እየ። Und dann እቲ ኣርእስቲ ከዓ ኩሉ ግዜ እንታይ በሃሊት እየ ኣነ፣ እስኻትኩም ምረፁ እንዶኒ። ኣነ ብዙሕ ኣርእስቲ እዩ ዘለኒ ኣሕዋተይ፣ ግን እስኻትኩም ተትመርፁ ደስ ምስ በለኒ። ፐርከ እቲ ሰብ ንዕኡስ እንታይ እዩ ዘገድሶ? ተረዲኻኒ? ኣርእስቲ፣ ሓደ ኣርእስቲ ሒዘ ክኣቱ ደስ ምስ በለኒ፣ ግን እቲ ቅድሚ ሕጂ ዝሓዝክዎ ከዓ መብዛሕትኡ ግዜ ሕቶታት ስለ ዘለዎም ካብቲ ኣርእስቲ ንወፅእ ኢና የሕዋተይ። ሕጂ እሱ ከዓ ቁርብ ኣሸጋሪ ኮይኑ። እሺ፣ ግን ደሓን ክንሪኦ ኢና። እንታይ እስኻ ኣርእስቲ ኣለካ ንዓኻ ሕጂ ያሕያ? ኖ፣ ኖ። ሕጂ ኸያ ሓፍተይ፣ ኖ፣ ኖ፣ ዝኾነ ኣርእስቲ የብለይን ኣነ። ኦኬ፣ ሕራይ። ሰላም ክብለኪ ኣትየ። ኦኬ፣ እስከ ጀማዓ እሞ ደሓን ደሃዮም ንስማዕ እሞ ሰላም ንበሃል። ጀማዓ። ሕራይ። ተዛረቡ። ሰላም ድሌተይ፣ ደናዊ። እወ፣ ሰላም ድሌተይ። ድሕሪኡ ከምዚ በብታራ ንዛረብ። እወ። መርሓባ፣ ሰላም። ሰላም ሓወይ። ሰላም ኣሕዋት፣ ከመይ? ጽቡቕ። ሽምካን ኩሉ ጽቡቕ። ሰላም። ላዓሊ ኣጆና ገዛና። ከመይ ኣለኽ? ሎምስ ትግርኛ እምበር ጠቕላላ ጸሪኸ። ዋ፣ እወ፣ ክራሽ ኮርስ እንደ ገይረ ሎም ለይቲ። ዋ፣ ፐርፌክት። 4 ሰዓት ቲክቶክ። የጥሬካ ቲክቶክ፣ እወ፣ ትግርኛ። ያ፣ ባይ ዘ ወይ፣ በቃ ንፍዕቲ፣ ኣዝየ ዘድንቐኪ። ካብ መጀመርታ ክትጅምሪ ከለኺ ክሳብ ሕጂ ይከታተለኪ እየ፣ እቲ ትገብርዮ። ብፍላይ ከዓ በዚ ናይ ጀርመን ኩሉ ክሳይ ትገብርዮ ዘለኺ ሓገዝ። ቀጽልዮ እየ ክብለኪ ዝኽእል፣ ብጣዕሚ እየ ደመስግነኪ። ታንክ ዩ። ኩሉ ግዜ ይከታተል እየ ናትካ ሓሳብ። ንፍዕቲ፣ ቀጽልዮ። እሺ፣ እሺ፣ የቐንየለይ፣ ክብረት ይሃበለይ። ቴሌግራም በጃኹም ፎሎ በልዎ። ኣብኡ ኩሉ ግዜ ከምዚ ብቕልጡፍ ዝሰዶ ክስታይ ኣለኒ። ያ፣ እንታይ ዝበሃል፣ ቅልጡፍ መልእኽቲ እንድሕር ኣለኒ ኣብኡ እየ ዝሓድገልኩም። ብርኪ ቀልጢፈ ከምቲ ዝሓስቦ ቪድዮ ኣይሰልጠንን እዩ። ምሽ ኣለካ? ኣዎ። ያ። ኦኬ፣ የቐንየለይ። ኣረ፣ ጸገም እዩ። ካልእ እስከ ዝኾነት ንእሽተይ ሕቶ ነይራትና፣ ኣነ ምናልባት ኣፍልጦ እንድሕር ኣሊኪ። ኦኬ። ሓደ ዓርክና ኣሎ ኣብዚ ሲ፣ ብሓጺሩ ምስ ሰበይቱ ካብ ዝነብር ተመርዒና ኢሎም እዮም ኣትዮም። ሕጂ ከባቢ 8 ዓመት ገለ ኮይኑ ኣሎ። ሕጂ ንሱ ይሰርሕ እዩ፣ ሰበይቱ እውን ትሰርሕ እያ። ኣብዚ ሕጂ እዋን፣ ኣብዚ ቁሩብ እዋን ጀሚራቶ ማለት እዩ። እወ። ጀሚራ። እወ። ቆልዑ ኣለዎም። ሕጂ ከምዚ ኣብቲ ናይ ስቶየር ገለ ክልቲኦም ብሲንግል እዮም ዝፍለጡ። ኣብዚ ዋላ ተመሪዕና ኢሎም ኣትዮም ዳይኹኑ እምበር ብሲንግል ስለ ዝፍለጡ እቲ ሽቶየር ብኡ መጠን ክልቲኦም ሽቶየር ኣይንስ እዩ ዘለዎም። ስለዚ እዚስ ብኸመይ ከብልዎ ይኽእሉ ኢልኪ ትግምቲ እስኺ? ምናልባት ኣፍልጦ እንድሕር ኣልዩኪ ኣብዚ ሽቶየር ድራይ ወይ ሳቲስፋይ ክገብርዎ እንድሕር ኮይኖም፣ ኦልሬዲ እዚ ኣክሰፕት ይገበርዎን እቲ ተመሪዕና ኢና ዝበልዎ ገለመለ። እወ። ዶኮመንት ገለመለ ስለ ዝደልዩ ብዛ ዓዲ እቲ ዝነበሮም ዶኮመንት ከዓ ጠፊኡ መስለኒ ኣብ መዓስከር ዓዲ ሓርሽ ኢትዮጵያ እዩ ነይሩ መስለኒ። ሕጂ እቲ ዝነበረ ዶኮመንት እውን ብቑዕ ኣይኮነን ኣብዚ ዓዲ ከም መስለኒ። ምክንያቱ እንታይ ኣሎ ናይ ቤተክርስትያን ገለ ይኸውን ዝኽእል ከምዚ ሽታትሊክ ገለመለሲ ኣይኮነን። እወ፣ ግን እንታይ ድዩ መሲልካ፣ ናይ ቤተክርስትያን እኳ ኣብ ዓድና ከማን ናይ ቤተክርስትያን ጥራይ ድዩ ዘለዎም ነይርዎም ወይ ድማ ናይ መንግስቲ? ናይ መንግስቲ የብሎምን። ሕጂ ሳቶም ካብ መዓስከር እዮም፣ ኣብ መዓስከር እዮም ተላልዮም ብሓደ ከዓ መፅኦም ማለት እዩ። እወ፣ ግን ናይ ቤተክርስትያን እኳ ከም ምርዕው ኣይትቁፀርን ኢኻ። ሕጂ እሱ እቲ ጌጋ ከማን ማለት ኣብ ሓበሻና ብናይ ቤተክርስትያን ጥራይ እንድሕር ተመርዒኻ ከም ምርዕው ኣይትቁፀርን ኢኻ። ብሕጋዊ መርዓ ክትገብር ኣለካ ብደንቢ። ኣብኡ ከዓኒ ያ ኩሉ ኣይደንቲቲ ናትካ ክፈልጡ ኣለዎም። በርዝ ሰርቲፊኬት ድዩ ወይ ወረቐት ዝመንነትካ ክተምፅእ ኣለካ። ኣብ ካልእ ዓዲ ተመርዒኻ ከም ዘይነበርካ ክተረጋግፅ ኣለካ። ናይ ብሓቂ ቤችላ እዩ ዝበሃል ብእንግሊዝ ማለት እዩ። ቅድሚ ሕጂ ተመርዒኻ ከም ዘይትፈልጥ እዚኢታት ኩሉ ምስ ኣቕረብካ ኢኻ መርዓ ከማን ዘፍቅዱልካ ኣብዚ ዓዲ። ስለዚ ያ ናይ ቤተክርስትያን እንድሕር ኮይኑ ኣብዚ ከማን ናይ ቤተክርስትያን ጥራይ እንድሕር ጌርኩም ከም ክስታይ ኣይቁፀርን እዩ፣ ከም ምርዕው ኣይትቁፀርን ኢኻ። ክቕበልዎ ኣይክእሉን እዮም ወይ ኣብዚ ክምርዓው ይኽእሉ ይብል ኣነ ማለት እዩ። ከም ብሓድሽ ብርከቲ ናይ ቤተክርስትያን ጥራይ እንድሕር ነይርዎም ኣብ መዓስከር ከማን ስኒ መርዓ ኣይኮነን፣ በቃ ብሕጋዊ መርዓ ኣይኮነን እሱ። ኣብ ዓድና ከምኡ ድዩ? ናይ ቤተክርስትያን ሕጋዊ ድዩ ብዓድና? እዚ ኣይፈልጣን እየ ናይ ዓድና። ከምኡ ድዩ ናይ ዓድና? ከመይ እዩ? ማለት ቅቡል እዩ። ከምዚ እንድሕር ተመሪዕና ኢልካ ምሲ ምናልባት ኣብቲ ኣብ በዓል ኣስመራ ገለ ዘሎ ኣነ ሕጊ ይፈልጠኒ። ኣብ ካልእ ኣብቲ ከባቢታት ገለ ግን ወላ ያ፣ ናይ ሪኢኻ ቸርች ይኹን። እሞ ፍልልይ ኣለዎ። ኣብዚ ዓዲ፣ ያ፣ kirchliche Trauung ዝበሃል ኣሎ፣ kirchliche Trauung ናይ ቤተክርስትያን ማለት እዩ። Und dann እቲ ክስታይ ከዓ ኣሎ፣ እቲ ኣብ ራትሃውስ ከይድካ ክትመሓሓል፣ also ያ፣ ሕጋዊ እዩ ሰብ፣ ያ፣ ሕጋዊ ክኸውን ኣለዎ። ምሽ ኣለካ? ኦ፣ ናተይ ኣድሚኒስትራተር መፂኡ፣ ይቕሬታ። የቐንየለይ፣ ትማሊ ብዙሕ ክስታይ ሓጊዝካኒ፣ ትማሊ ሽምካ ስኢነዮ። ፎሎ በለኒ እሞኒ፣ ኣብ ፎሎ ቤክ ክብለካ እየ ንዓኻ። ፀሓፈለይ እሞ፣ መታን ፎሎ ቤክ ክብለካ። ብዙሕ ሓጊዝኒ፣ እዚ ኣንበሳ ገይሩ ዝነበረ። የቐንየለይ ከይበልኩኻ ትማሊ ወፅየ፣ ድሓር ተዘኪርኒ። እወ፣ ስታንደስኣምት፣ ያ፣ ራትሃውስ፣ ያ፣ genau፣ danke፣ ያ፣ danke፣ ሪኢኻ፣ ስታንደስኣምት፣ ያ፣ ስታንደስኣምት ክትገብሮ ኣለካ፣ እወ። ኣብኡ ክትምርዓው ኣለካ፣ እሱ ጥራይ እዩ ሕጋዊ። እወ፣ ሰላም፣ ግን፣ ሰላም። ይቕሬታ። ኣብቲ ስታንደስኣምት ንኸይብሉ እኮ ተረዲኽኒ ኣለኺ፣ ምርዑዋት እዮም፣ ኦልሬዲ ምርዑዋት ኢና ኢሎም ኣትዮም ስለ ዘለዉ፣ ክልተ ግዜ መርዓ ከዓ ኣይፍቀድን እዮም ዝብሉ ንሳቶም ኣብዚ ዓዲ። ያ፣ ያ፣ ግን እሞ እዚ እቲ መርዓና እንድሕር ኢሎሞ ሽዑ ክነግርዎም ኣለዎ፣ ወይ ጠበቓ ሒዞም ድዮም ማለት ስኒ፣ እዚ ሕጋዊ መሲልና ኢና ምርዑዋት ኢልና ይብልዎም። ምሽ ኣለካ? ብርከ ኣብዚ ስኒ ዘይምርድዳእ ኣሎ። እሳቶም ምርዑዋት ኢና ዝብሉ ዘለዉ ናይ ቤተክርስትያን እዮም። እሳቶም ግን ናይ ሕጋዊ እዮም ዝሓትዎም ዘለዉ። ኣሎራ እንታይ ይኸውን ኣሎ? ክላሽ ይገብር ኣሎ፣ ከምቲ ዝርድኣኒ ንዓይ። ስለዚ ስኒ ንሕና እዚና፣ እዚ እዩ ምርዑዋት ዝበልናኩም። እዚ እንድሕር ዘይትቕበልዎ ኮይንኩም ስኒ እንታይ እንተገበርና ይሓይሽ? እቲ ሕጋውስ እዚ ናይ ቤተክርስትያን እንድሕር ዘይትቕበልዎ ኮይንኩም ኢልኩም ትሓትዎም ኣነ ይብል። እንድሕር ደሊኻ ግን ኣብቲ ወርክሾፕ እዚኣ ሕቶ ከማን ክንሓታ ንኽእል ኢና። እዚ ኢለኩም ወርክሾፕ ኣለና ዕለት 22 ወርሒ 10። ኣነ ግን እቲ ናይ ብሓቂ ኣብ ካልእ ክትረኽቦ ዘይትኽእሉ ኢና ክነቕርበላ ዝደሊ እምበር፣ መታን ጠበቓ ናይ ግድን ሒዝኩም ዘይኮነ፣ ማለት ነቲ ሓፂር ሕቶታት ዘለኩም ከምዚ ዓቢ ኬስ ኣብቲ ወርክሾፕ ክንገብር ኣይንኽእልን ኢና። ያ ይብሉኻ ኣለዉ፣ nein, es geht nicht፣ ያ ሕጋዊ ኣይኮነን እዚ ናይ ቤተክርስትያን ሓወይ። ሰላም። ስለዚ ወይ ሕጋዊ ክትቅይርዎ ኣለኩም፣ እዚ ከዓኒ፣ ያ ክትምርዓው ኣለዉ መሊሱ ብሓፂሩ ኣብዚ ብሕጋዊ መገዲ። ሽዑ ብሓንሳብ ድዮም ዝነብሩ ሓቀይ? እወ፣ ብሓደ እዩ። እወ፣ ሽዑ እዩ ኻ እቲ ሽቶየርኣርክሌሩንግ ድዩ፣ ኩሉ እቲ ንዓኻ ዝግብኣካ ብሕጋዊ ድሕሪኡ ኢኻ ትረኽቦ። ኩሉ ካልእ ከምዚ ብሓንሳብ ጥራይ ነቢርካ፣ ከም ሕጋዊ ኣይኮነን። Eheähnliche Gemeinschaft ይበሃል እሱ። Eheähnliche Gemeinschaft። እዚ ባዕልኹም ረኣይዎ ኣብ ኢንተርኔት። እንታይ ማለት እዩ? ከም ሓዳር ኢኻ ትነብር ዘለኻ እምበር ሓዳር ብሕጋዊ ኣይኮነን። ሕጂ እንታይ እዩ ግን ኣብዚኣ ከዓ ኣገዳሲት ክብለኩም፣ እቲኣ ኢንትረሳንት ዝኾነት ብዙሓት ዘይፈልጥዋ፣ ሕጂ ንኣብነት እስኻ ሓንቲ ክስታይ ኣይተመርዓኻያን ግን ምሳኻ ትነብር ኣላ ንኣብነት እያ። እስኻ ከዓ ፅቡቕ ስራሕ ኣለካ። ሕጂ ኖርማል እሳ ከዓ ስራሕ የብላን። ሕጂ ኖርማል ካብ መንግስቲ ክትወሃብ ኣለዋ ምሽ ስራሕ ስለ ዘይብላ ሓቀይ? ያ። ሕጂ ግን እስኻ ፅቡቕ ስራሕ ድሕር ኣለካ ከም ሓዳር ስለ ትነብሩ ዘለኹም ኣብ ሓደ ገዛ እንታይ እዮም ክብልዋ? እስኻ ከዓ ኣላ ሰብኣይ ኣይኮንካን ብሕጋዊ ከምኡ ክብሉኻ ግን ይኽእሉ እዮም። ይገርመካ ኣብ ከምዚ ከማን ኣሎ ኬስስ ዘይፈለጡ፣ ብሓንሳብ ከም ቦይፍረንድ ገርልፍረንድ እንታይ ኢና ክንብሎ ከም ሓዳር ግን ሓዳር ብሕጋዊ ዘይኮነ፣ ብሓንሳብ ክንነብር ኢና እንድሕር ኢልካ፣ በቃ ከኣላ ነዚኣ ሰበይትኻ ኢኻ ትበሃል። ኣብ ከምኡ ከዓ ሰበይትኻ እያ ትቁፀር። ይገርመካ ተረዲኻኒ? ኣብ ትሽቶያ ግን ኣብ ትሽቶያ ክስታይ ግን፣ ምርዕዋት ስለ ዘይኮንኩም ሙሉእ፣ ከም ክስታይ ኢኹም ትኸፍሉ፣ ከም እንታይ ዝበሃል፣ ከም፣ ያ ሲንግል ኢኹም ትኸፍሉ። ክልቴኹም ስራሕ እንድሕር ሒዝኩም፣ ንስኻ በይንኻ ስራሕ እንድሕር ሒዝካ ከማን ኖርማል እንድሕር ተመሪዕኻ ዳርጋ ሽቶያ ናይ ትኸፍልን ኢኻ። ኣብዚ ግን ክትከፍል ኣለካ፣ ሙሉእ ሽቶያን ክትከፍል ኣለካ። ከምኡ ጥራይ እሱ ከዓ ዘይኮነ ኣብ ዝኾነ እቲ ሬንት ንኣብነት ሬንት ከማን እኮ ንሱ እኮ እዩ ማለት፣ ሶሪ ኮሊፈክ እምበር ከመይ መስለክ ዋላ ክሳብ ከማን እቲ ክራንክንካሰ ገለ መለስ ባዕሉ እዩ ዝኸፍሎ ነይሩ። እሳ ዘይትሰርሕ ከላ፣ ፅቡቅ ስለ ዝኽፈል። ሕጂ እቲ ንሳቶም ዝደልይዎ፣ መርዑ ኢኻ ስለ ንስኻ ክትክእል ኣለካ ይብሉካ ኣለዉ። እወ፣ ፅናሕ ሞ እሺ፣ ኮ መግላሽ ሓንሳብ። እሺ። ይሰምዓካ ኣለኹ ግን። ኣረ። ተመለስና። ያ። ነገር ካብ ሳምና። ያ፣ ኦኬ። ችልዎ። ክስታይ እዚኣ ኣይ። ሓንሳብ ነይረ። ያ፣ እሺ፣ ሕራይ። ሕጂ ንሳቶም ዝደልይዎ እንድሕር ኮይኑ ኣብዚ ኮ ኣነ ዘይተረዳእኒ ነገር ዘሎ መርዑት እያ ሰበይትኻ ስለ ዝኾነት ከኣላ ብልዎ ኣለዉ። እንተ ደኣ ንስኻ ካብኦም ትደሊ ኮንካ ግን ያ ግን እንታይ ድዩ መሲልካ የሕዋተይ፣ እቲ ሕጊ ኩሉ ግዜ ንፅቡቕና እዩ። እንታይ እዮም ንሳቶም ዝደልዩ ብሓፂሩ ክነግረኩም። እቲ መንግስቲ ስኒ እንታይ እዩ ዝደሊ? ኩላትካ ዝበለፀ ሓዳር ክትገብር ማለት ስኒ ሓዳር ክትገብረሎም። ስለምንታይ ነቲ ሕብረተሰብ ከማን ፋሚሊ ስቱር ናይ ብሓቂ ፋሚሊ ብመርዓን ብገለን ማለት ስኒ ከም ሓደ ኣካል እንዲኻ ትቁፀር። ሓዳር ማለት ሓደ እዩ። ሓዳር ንባዕሉ ብትግርኛ ካብ ሓደ ዝመፅእ ቃል እዩ ምሽቶ። ኣብ ጀርመን ከዓ ከምኡ ተረዲኻኒ። ሕጂ እንታይ እየ ክብለኩም ዝደሊ፣ እሳቶም ነቲኦም ፋሚሊ ናይ ብሓቂ ዝኾኑ ብኩሉ ሙሉ ኣብ እንታይ ዝበሃል ነቲ ሕብረተሰብ ስኒ ሞር ስቴብል ይገብሮ። ተረዲኻኒ? ተረዲኻና ኣባህላይ? እሳቶም ብኸምኡ እዮም ከማን እኳኒ ቀረፅ ዘየኽፍሉኻ። ብዙሕ ነገር በቃ ንኣብነት እዚ ኪንዳ ፍራይበትራክ ዝበሃል መዓስ ኢኻ ትኸስብ ዝያዳ ብሓንሳብ እንድሕር ኣለኻ ኢኻ። በበይንኻ ደቅኻ እንድሕር ትዕቢ ኮንካ ግን እቲኣ ኣደ እንድሕር ዘይትሰርሕ ኮይና እሳ ኣለዋ ግን ስለ ዘይትሰርሕ ክትጥቀመሉ ይትኽእል እያ እቲ ኪንዳ ፍራይበትራክ። ብሓንሳብ እንድሕር ኣለኹም ግን እስኻ ጥራይ ትሰርሕ ኣለኻ፣ ኩሉ ናይ ኣደን ናትካን ኣብ ሓደ ይቁፅር፣ ከም ሓደ ኣካል ኢኻ። ኦኬ በቃ ደሓን ንኻልእ ዕድል ሃብ። Thank you ግን ስለ ኦኬ ኤኒወይ እንታይ ክብለካ ይደሊ፣ ክልተ ኣማራጭ ክህበካ እዮም። ንሕና ብድብድቡ እንዲና ነገርናካ። ካብዚ ንላዕሊ ምኽሪ እንድሕር ደሊኻ ወይ በራቱንግስተርሚን ሓፃር ኣብ ኣንቫልት ክትከይድ ትኽእል እያ። በራቱንግስተርሚን ደሊና ጀርመንን ትግርኛን ፅቡቅ ዝኽእል ሒዝካ ትኸይድ ሓደ ጥዑይ ጠበቃ። እንታይ እንተገበርና ይሓይሽ ኢልካ ፍርቂ ሰዓት ሰዓት ጥራይ እዩ ዝቆፅረልካ ማለት ስኒ ወላ ሓደ ክካትዓልካ የብሉን። ኣብ ከምኡ በራቱንግስተርሚን ኢልካ ትኸይድ ኣብ ክንዲ ብዚ ሕጂ ብድብድቡ እዩ እዚያ። ዳን ወይ ድማ ኣብቲ ወርክሾፕ መፂኻ ኣብኡ ከም ሕቶ ተመዝግቦ። እቲ ወርክሾፕ ክብለኩም ከለኹ ግን ኩላትኩም ሕቶኹም ክተመዝግብዎ ትኽእሉ እንዲኹም። ዴንማርክ ይብለካ ኣሎ፣ እዚ ኪድ ናብ ዴንማርክ ይብለካ ኣሎ። ግን እዚ ናይ ዴንማርክ እንታይ ድዩ? ሶሪ፣ እዚ ናይ ዴንማርክ ዋላ ምናልባት ያ ዴንማርክ ገለ እንዲዮም ዝብሉካ ብዙሓት ሰባት። ግን ምርዕዎ ዘልካ እንድሕር ደኣ ኣቲኻ ኣብዚ ሊዲግሊሽካይት ብሻይኒጎም ዝበሃል ኣሎ። ንሱ ተሓቶም ኢኻ። ሕጂ ኣብዚ ጀርመን ምስ መጻኻ በብርቱም ገብርዎ እዮም። ኣክሰፕት ክገብርዎ ድዮም ኣይክገብርዎን ዋላ ይነግሩኻ እዮም። ምክንያቱ ኣክሰፕት ክኸውን እውን ኣይክእልን እዩ። ምክንያቱ ምርዕዎ ኢልካ እንድሕር ደሂብካ ኦረዲ ኣብዚ ተመሪዕኻ ዴንማርክ ከይድካ ዝኾነ ክሳይ ክትገብር ትኽእል ኢኻ። ያ ኤግዛክትሊ ያ። ሕጂ ከማን ኣብዚ ሓውና ይፅሕፈልካ ኣሎ። Eheähnliche Zusammenleben zählt nur beim Amt wegen Bürgergeld, jedoch nicht bei der Steuerzahlung. እንታይ ዝብል ዘሎ? ከም ብሓንሳብ እንድሕር ነቢርካ እቲ ሓላፍነት ጥራይ ዘለካ እምበር ማለት እሳ ገንዘብ ከም ዘይትወሃብ እኹል ደሞዝ እንድሕር ኣለካ ብናትካ ንበሩ ክትበሃል ኢኹም። ኣብቲ ቀረፅ ግን ኣይትኸስብን ኢኻ። ክትከስር ኢኻ ጥራይ ብሓፂሩ ክሳራ ጥራይ እዩ። ተረዲኻኒ? እዚ ከዓ ስለምንታይ እዮም ከምኡ ገይሮሞ ይሕዋተይ? ሲንግል ክበዝሕ ኣይደሊን እዩ እቲ መንግስቲ። እቲ መንግስቲ ብሓፂሩ ኩላትካ ነናትካ ሓዳር ክትገብር እዩ ዝደሊ። ተረዲኹምኒ? ደስቬግን ሕጂ እቲ ሰብ ንገንዘብ ኢልካ ኣይኮንካን ትምርዓው፣ ግን እንታይ ይገብረካ ኣሎ? ሞቲቬት ይገብረካ ኣሎ። መርዓኻ ጌርካ ብሓንሳብ ኮንካ ከም ፋሚሊ ክትምስርት ፕርከ ነቲ ሕብረተሰብ ከማን ኣብ ኩሉ ረኣይዎ። ናትና ሕብረተሰብ ሕጂ ሲንግል ይበዝሕ ምሽቶ፣ ሲንግል ማማ፣ ሲንግል ፓፓ፣ ሲንግል ንበይኑ ዝነብር ይበዝሕ ኣብ ኩሉ ኣብ ሙሉእ ዓለም ከምኡ እዩ ዝኸይድ ዘሎ። እሳቶም ግን ብዝያዳ ፋሚሊ ንፋሚሊ እዮም ክሕግዙ ዝደልዩ። ፋሚሊ ብሓንሳብ ዘለዉ ንኣብነት ገዛ ክትገዝእ እንድሕር ደሊኻ ብሓንሳብ እንድሕር ኣለኻ ክንደይ ሓገዝ እዮም ዝህቡኻ። ንኣብነት ማለት ብዙሕ ትኸስበሉ ኣሎ። ኣብ ክንዲ ከምዚ ገሊኦም ኣሕዋትና ዝገብርዎ በበይንኻ እንዳተቐመጥካ ኖ ኖ ብሓንሳብ እንዳተቐመጥካ ናብ መንግስቲ ግን በበይንና ኢና ኢልካ ከምዚ ኣብ ሓንቲ ቪድዮ ከማን ሰሪሐ ኣለኹ ንገሊኦም ኣይትረዳኣቶምን እዚ ሰሚዐ ኣለኹ እዚኣ። ኖ ኣይ እዚ እኳ ከም ምርጫ ኣቤት ከም ምርጫ ጌርካ ዝውሰድ ገለ ኣይኮነን። እዚ ማለት እቲ በዚ ኣጋጣሚ ከማን ነዚ ኩሉ ዝሰምዕ ዘሎ ሰብ እንታይ እሞ ካብ ደቅኻ ካብ ክሳይካ ተፈላሊኻ ገለ መለ ትኸስቦ መክሰብስ ወላ ሓንቲ መተ ገንዘብ እምበር እቲ ኣብኡ ዓብዪ ክሳይ ትገብሮ ዘለኻ ዝፈጥሮ ዘሎ ጋግ ዘይምልላይ ገለ ኮይኑ ይስምዓና። ምናልባት ንግዚኡ ተጠቃሚ ክትከውን ትኽእል ኢኻ፣ ንነዊሕ ግን ከኸይደካ ኣይክእልን እዩ በሃሊ ኣነ። ማለት ኣብ ብዙሕ ሰብ ዝረአ እዩ እዚ። ወላ ሓንቲ ሰሚዐያ ዋላ እታ ስቕ ዝበልክያ ቪድዮ። ያ ትኽክል። ያ ሓቅኻ ሓቅኻ፣ ይቕሬታ ኮሊፈካ። ኣይ ፀገም የብሉን፣ ግን ንኻልኦት ከዓ ዕድል ንሃብ። ኖ ኖ፣ እዚ ኣገዳሲ እሞ እቲ በብሓደ እንዲና ንወድኦ ናይ ግድን። ሕጂ እዚኣ ኣገዳሲት ቴማ እንድያ። ብዙሓት ሰባት ደስ ኣይበለቶምን እቲኣ ቪድዮ፣ ንገሊኦም ደስ ኣይበለቶምን። ሃለውለው ዶ ገለ ኢሎሞ፣ ሃለውለው ኣይኮነን። ኣብዚ ክብለኩም ይደሊ፣ እዚ ንገብሮ ዘለና ከምኡ እቲኦም ከምኡ ትገብሩ ዘለኹም ዓብ ገበን እዩ፣ ከም ዓብ ገበን እዩ ዝቁፀር፣ ገበን ከዓ እዩ። ይቕሬታ፣ ኣነ ይኮንኩን ከዓ ከምኡ ዝብል ዘለኹ፣ እቲ መንግስቲ ንባዕሉ ብሓንሳብ እንድሕር ዘየለ፣ ሕጂ ንኣብነት ብሓንሳብ እንድሕር ዘየለኻ ናይ ብሓቂ ገገዛኻ ሒዝካ ባእሲ እንድሕር ኣለካ ካልእ ጉዳይ እዩ። እዚ በቃ ተፈላለኻ ኢኻ፣ እሳቶም ነቲኣ ኣደ ይሕግዝዋ ምስ ደቃ፣ እቲ ሰብኣይ ከዓ ስርሑ ገይሩ ናይ ደቁ ጥራይ ይኸፍል ገለ። እዚኦም ገሊኦም ግን ኮነ ኢሎም ዝገብርዎ፣ ድሕሪኡ ግን መመሊሶም ከዓ ዝወልዱ፣ ብሓንሳብ ከይሃለዉ ከመይ ገይሩ እቲ መንግስቲ ከኣምነና? ሓቂ ሓይሽ፣ ተረዲኻኒ? ተረዲኻኒ ኣባህላይ? እቲ ክስታይ ወይ ብሓንሳብ ኢኻ ወይ ተፈላለኻ ኢኻ። እዚኣ እያ ፅፍፍቲ። ኣነ ተረዲኒ ዋላ ሓንቲ ማለት ሩዲ፣ ዋላ ኣብቲ ቪድዮ ዝገበርኪ ከማን ተረዲ ኣነ ዋላ ሓንቲ። ምክንያቱ ምናልባት ንግዚኡ ኣይፈልጡናን ኣለዉ፣ ከምዚ ንኸስብ ኣለና ገለ ክብሉ ክእሉ እዮም እምበር ብለክ ኣለኹ፣ ተረዲኽኒ? ንሳቶም እንድሕር ደልዮሞ ዋላ ክቋፃፀሩካ እውን ይኽእሉ እዮም፣ ግን ሸለል ስለ ዝበልዎ ነቲ ኩሉ ሰብ ሸለል ኢሎም ኣለዉ። ምናልባት እቲ ሲስተም እንዳተፈለጠ ስለ ዝኸይድ ዘሎ ሕጂ ግን ጥንቃቐ ይሓትት እዩ። ዋላ እታ ዝበልክያ ቪድዮስ ንፅርቲ እያ ኣነ ከም ዝመስለኒ። መን ገበን ኢልዎ ኢልካ ትብል ዘለካ ክትመፅእ ትኽእል ኢኻ። እቲ መንግስቲ ገበን እዩ ፐርከ እንድሕር ኮነ ኢልካ ነቲአን 100 ድያ 200 ዝያዳ ክትወሃበን ንደቅኻ ኣብ ምንታይ ትእትው ኣለኻ? እቲኦም ደቅኻ ሕጂ ንኣብነት ኪንደርጋርተን እንድሕር ከይዶም ከመይ ቀኒኻ እንታይ ቮኽንኤንድ ጌርካ? እዎ ቮኽንኤንድ ምስ ባባን ማማን ከምዚ ጌርና ክብልዎም እዮም። ሕጂ ነቲ እቲኦም ቆለውዕ ግን ከዓ ክስታይ Lebensgemeinschaft nachgewiesen werden. Okay, sorry, ich habe mich falsch. Okay, ሕራይ ድሓን ኩሉ ከንብቦ ይክእል እየ፣ ሶሪ። Eheähnliche Lebensgemeinschaft können nachgewiesen werden. Ja, okay, genau. ተረዲእኒ ኣሎ። Danke, mein Schatz. Ja, ተረዲእኒ። ሕጂ እንታይ ደይ ክብለኩም ዝደሊ ኣሕዋተይ፣ እዚ ማለት ስኒ ምድንጋር እዩ ብሓፂሩ። እቲ መንግስቲ ስኒ ፈሊጥካ መትያ ነቲ ኣብ 100 ዝያዳ ክትመፃልካ እንድሕር ከምኡ ትገብር ኣለካ ገበን እዩ። እዚ ከዓ ኣብ ኩሉ ገበን እዩ፣ ኣብዚ ዓዲ ጥራይ ኣይኮነን። ኮነ ኢልካ ስለ ተታልሎም ዘለካ ምትላል ከዓኒ ክሳብ 5 ዓመት ክእስረካ ይኽእል እዩ። ኣለዉ ዝፈልጦም ከማን 8,000 5,000 ዝመፆም ብሰንኪ ብዝኾነ መገዲ ወፂ እቲ ጉዳይ። እዚ ከዓኒ ሓቢእካ ክትሓብኦ ኣይትኽእልን ኢኻ። እዚ ዘይናትካ ገንዘብ ምድላይ እዩ። እንድሕር ልክዕ ሓሲብናዮ ግን፣ እንድሕር ኩሉ ካልኩሌት ጌርናዮ እባ፣ ናይ ብሓቂ ተመሪዕኻ ብሕጋዊ ኩሉ ጌርካ ኢኻ ትኸስብ። እንድሕር ናይ ብሓቂ ኩሉ እቲ ሕግታት ትፈልጦ ኮንካ ዝያዳ ከማን መኣስ ኢኻ ትኸስብ። እቲኣ ሰበይቲ ከምኡ እንድሕር ተፈላለያ ከማን ዝያዳ እያ ትኸስብ። ሕጂ ኩሉ ክነግረኩም ኣብዚ ከይነውሓና፣ ግን ብሓፂሩ ዝያዳ ኢኻ ትኸስብ እንድሕር ተመሪዕኻ ብስነ ስርዓት ብሓንሳብ ኣለኻ። ካብቲ ቀረፅ ዲኻ፣ ካብቲ Kinderfreibetrag ዲኻ፣ ኩሉ ብሓንሳብ እንድሕር ኣለኻ ብሕጋዊ ኩሉ ግዜ ዝያዳ ኢኻ ትኸስብ። ከምኡታት ከዓ ነቲ ሓገዝ Fördergelder ንፋሚልየ ዝበሃል ኣሎ። ገዛ ክትገዝእ ዲኻ ደሊኻ ወይ ካልእ ዲኻ ደሊኻ፣ ብጣዕሚ ፅቡቅ እዩ። ብሓፂሩ ሕጂ እንታይ እዮም ዝደልዩ? ነቲ ሕብረተሰብ ከዓኒ ስቴብል ይገብሮ። ብርከ ሰብ ወዲ ሰብ በይኑ ክነብር እኳ ኣይተወለደን፣ ግን እቲ ክስታይ ናብ ምንታይ ዝኸይድ? ብዙሕ ሰብ ናብ በይኑ እዩ ዝነብር ዘሎ ምሽቶ። እቲ ስቴብል ይኸውን እቲ ሕብረተሰብ ዝያዳ። ስቴብል እንታይ ዝበሃል ብትግርኛ እሞ? እንታይ ይበሃል? ኣይትፈልጥዎን ኢኹም። ስቴብል ይኸውን እቲ ሕብረተሰብ። ነቲ ሕብረተሰብ ስኒ ፅቡቅ እዩ ፋሚሊ እንድሕር ዝያዳ ኣለዎ ኣብ ሓደ ሕብረተሰብ። ብርከ ሲንግል ማለት ቀሊል ኣይኮነን። በይንኻ ዲኻ ምስ ደቅኻ ዲኻ ሲንግል ትበሃል፣ ኩሉ ግዜ ኣሸጋሪ እዩ። እቲኦም ፋሚሊ ዘለዎም ዝያዳ ብርቱዓት እዮም ኣብ ሂወቶም። እዚ ከዓ ብክንደይ መፅናዕቲ እንድሕር ሰላም ኣለካ ኣብቲ ገዛ ማለት እዩ። ሰላም እንድሕር ዘይብልካ ኦፍኮርስ ፅቡቅ እዩ ክብለኩም ኣይክእልን እየ። ኣብቲ ሰላም ዘለዎ ገዛ ግን ፋሚሊ እዩ ዝበለፀን፣ እንድሕር ዕድልካ ኣፍቂዱ ከዓ ንእምበር ማለት ኩሉ ሰብ ፋሚሊ ዝደሊ ፋሚሊ ኣለዎ ከዓ ማለት ኣይኮነን። እዚ ብሓፈሻዊ እየ ዝደሊ ዝዛረብ ዘለኹ፣ ተረዲኹምኒ? ሓፍተይ ሓንሳብ ድልዱል ናብራ ምንባር እዩ ዝሕግዘካ ማለት እዩ። ኣቤት። ሶሪ፣ ግዜ ደብለይ ኮይነ ኣብ መንጎ ከምዚ ያ በቃ thank you ኣነ የቐንየለይ በቃ። Thank you ተሰኪብካ የቐንየለይ። ግን ኣገዳሲ ቶፒክ ስለ ዝኾነት እያ ኣናወሐያ ብርከ ብዙሕ ግዜ ያ genau danke mein Schatz ይሪኦ ኣለኹ ኩሉ። የቐንየለይ ሓወይ ቻው። ኦኬ እሺ መን ኢኻ ነርካ? ሶሪ ሓፍተናተይ ከኣተወኩም ዶ መንጎ ሽወያ ቁሩብ ግዜ ደብልና ኮይንኻ ከመይ ኣምሲኹም? ኦኬ ፅቡቅ ይሕፅር ኣብሎ እምበር እዚ ፍስሃየ ሕጂ ትማሊ ትሒዙ ክዛረብ ምስ ደለየ ወዲ ስዊስ ይዝክረካ እየ ትማሊ ኣቲኻ ነርካ። ሕጂ እስኻ ፍስሃየ ፕርከ ትማሊ ለይቲ ዓፂናያ። ናይ ወረቐት ጀርመን ከይትሓቱኒ እዚኣ ክብለካ ካልእ ሕቶ እንድሕር ኣለካ መርሓባ። ድሕሪ ሕጂ ከዓ ሕቶ ዘለኩም ኣብቲ ዩቲዩብ ኣመዝግብዎ ኢለኩም። ናይ ቪዛ ፎርፋረን እያ መፅያትኒ ሓንቲ ፖስታ ካብ ኣውሰንደር ቢሆደርሲ እሳ ክሓተክ ደልየ ብዙሕ ነገር ሓቶም ብዚ እቲ ብሻይኒ ጎን ገለሲ እሳ ክሓተክ ደልየ ሕፅር ዝበለት እያ። እንታይ እንታይ ይቕሬታ? ቪዛ ፎርፋረን ናይ ሰበይተይ ማለት እዩ መፅያትኒ። ኦኬ እዚ ሕቶ ናይ ወረቐት ኣብቲ ወርክሾፕ ኢና ንገብሮ ብሓፂሩ። ፕርከ እዚኢታት ቀዳማይ ነገር ኣነ ኤክስፐርት ኣይኮንኩን። እቲ ዝኽእሎ ይኽእሎ እንታይ ከም ዝኽእል ከዓ ነጊረኩም ኣለኹ ኣብ ክንደይ ቪድዮ። እቲ ናተይ ሓይሊ ዝያዳ እዚ ናይ ክንዲጉ ናይ ስራሕ ድዩ ናይ ገንዘብ ድዩ ናይ ከምኡታት ምሻለካ ብዙሕ ኣርእስቲ ኣሎ ኣነ ክሽፍኖ ዝኽእል ባዕለይ ተረዲእካኒ ብዘይ ስክፍታ ምኽሪ ክህበኩም ዝኽእል። ያ እዚ ንዝኒ ሕጂ ክብለካ ነዊሑ ግን እቲ ቪድዮታተይ ረኣዮ። እዚ ናይ ወረቐት ናይ መንግስቲ ናይ ፋሚሊን ሱዛምፊሩን ናይ ጠሪዞምና ዶ ገለ ዶ እዚኢታት ቀሊል ኣይኮነን ንዓይ። ስለዚ እዚ ናይ ፋሚሊን ሱዛምፊሩን እዩ ከምዚ ዝርዳእና ሓቀይ። እወ ያ። ኣሎራ ኣብኣ ትምዝገብ እንድሕር ደሊኻ ወይ በራቱንግስተርሚን ናትካ ጠበቓ ትሕዝ። በቃ እዚኣ እያ መልሲ ናተይ። ብርከ ቀሊል ኣይኮነን። ኣነ ብዚ ሕጅስኒ ከምዚ ሰሚዐ ነይረ ከምዚ ሓደ ኬስ ነይሩ ጥራይ እየ ዝብል ከምዚ ጭቡጥ ነገር ክህበኩም እየ ዝደሊ። ኣብዚ ኣነ ዝምልሶ ከዓኒ ያ ክስታይ ናይ ብሓቂ ከዓ ሓቂ ክኸውን ኣለዎ። ኣብዚ ከምዚኢታት ግን ክኣትው ኣይደልን እየ ርግፀኛ ዘይኮንኩ ወይ ብተመክሮ ጥራይ ከቢድ እዩ የሓወይ ማዕረይ ይቕሬታ። ድማ ድሕሪ ሕጂ በጃኹም ብርክ ንዓይ ከማን እንታይ ድዩ ቀሊል ከምዚ በብዓይነቱ ሕቶ ስለ ዝመፃኒ ብጣዕሚ የድክመካ እዚ ቲክቶክ ከምዚ ንዑ ይዕልሉ ምሳይ ቡን ስተዩ ይከውነን እዚ ናተይ ቲክቶክ። ስለዚ ድሕሪ ሕጂ እቲ ሕቶ ዘለኩም ከማን ኣብቲ ክስታይ እንድሕር ኣመዝጊብኩሞ ኣብቲ ዩቲዩብ ከዓ ሸር ክትብልዎ ኣለኩም። በቃ እሱ ከምኡ ዝገበረ ጥራይ እዩ ዝለዓለ ዝመፅእ። ሕጂ ሎመዓልቲ ሸለል ኢለኩም ኣለኹ። ትማሊ ከምዚኣ ትማሊ ከምኡ ኢለ ክንደይ ሰብ እዚኣ ቪድዮ ርእይዋ ኣሎ፣ ግን ማንም ሰብ ከምኡ ዝገበረ የለን። በቃ መሊሰ ከዓ ክደግመልኩም እየ ክሳብ ትቕበልዎ ወይ ኣይንቕበሎን ኢና በሉኒ። እዚኣ ከዓ ፅፍፍቲ ኣይደግሞን ሽዑ። ኦኬ ንስሩ ይቕሬታ እዚኣ ብዚኣ ich muss passen. Sorry, ich kann nicht antworten richtig. Gerne, gerne. ኣብ ካልእ ኣብ መፃኢ የራኽበና ሓወይ። Thank you ንዓኻ ከዓኒ። እስከ ፍሬንድስ ናተይ ዲኻ? ኣይፈልጠካን እየ ንዓኻ መስለኒ። ዶክ ዶክ ፍሬንድስ ኢኻ ነስሩ ምሽቶ? እወ ሶሪ እንድዒ ከም ኣይለለኹኻን ግን ድሕሪ ሕጂ ከለልየካ እየ። ሽምካ ኣይትቀይር እሺ። ኣይቅይር ኣይቅይር ናይ ሓፍተናተይ። የለልየኩም እየ እቲኦም። ጠባይኪ ገለ ናይ ብሓቂ ደስ ትብሊ። Thank you የቐንየልና። የቐንየለይ ንስሩ። ያ ኦኬ ኦኬ ፍስሃ ሕጂ ሽዑ ድሓር ኣዳም። ኦኬ በርከ ፍስሃ ትማሊ ትሒዙ እዩ ሓቀይ ወዲ ስዊስ ዘኪረካ ዶ? እወ እወ ሰላም ሰላም ከመይ? ያ ዘኪረካ ኩሉ ሰላም ሓወይ። ኦኬ እወ ትማሊ ኣትየ ነይረ ብዚ መደብኪ ኣጋጣሚ ግን ኣይሰለጠናን ቀልጢፉ። እዋ በዚሑ ሰብ በዚሑ ሰብ እወ I know። በዚሑ ሓንሳብ ተፀቢየ እሞ ደሓን ፅባሕ ክረኽባ ኢለ ከዓ ታሽሙ ገይረ ወፂኦ ማለት እዩ። ፅሒፈልካ እንደ ድሕሪኡ ርኢኻዮ ዶ? ፅሒፈልካ እኳ ፅባሕ ምፃ ኢለካ ዝክሮ ርኢኻዮ ዶ? እወ እወ መፂእኒ። የቐንየለይ እወ ርእየዮ። እንኳዕ ደሓን መፃኻ ወዲ ስዊስ። እንኳዕ ከዓ ንወዲ ስዊስ። ያ ኦኬ ሕራይ በል ንገረኒ። እንኳዕ ደሓን ፀናሕኩም። ናተይ ዝኾነ ኣብ ስዊዝ እንደ ዝነብር ዘይከኣል ዕዳ መፂእንስ እቲ ዕዳ ከዓ ክኸፍሎ ይከኣልኩን ተፀሊእኒ ማለት እዩ። ሕጂ ትማሊ እየ ካብዚ ኢንስታ ኣብዚ ታሽሙ ቲክቶክ ዘወር ክብል ከዓ ርእየኪ እሞ ሕጂስ ዝኾነ ነገር ሓሳብ ወይ ርእይቶ ገለ ዝኾነ ርእይቶ ሓሳብ ክትብልኒ ክትልግስለይ ሓሲበ ነይረ ማለት እዩ። እሺ ሕራይ ሓንሳብ ኣብዚ ታሕቲ ሓንቲ ትሓትት ኣላ እሞ ክንምልሰላ። እንዳንበብኩ እንዳተዛረብኩ እንድዩ እዚ ቲክቶክ ኣብዚ። ሕጂ ኣብዚ ናይ ጓለይ ኢትዮጵያ ኣላ ዶ ገለ ዶ ትብሊ ዘለኺ፣ ሓንቲ መልሲ እያ። ኣብቲ ወርክሾፕ ክትመፅእ ትኽእል ኢኺ፣ ኣብኡ ሕቶኺ ክተቕርብዮ ትኽእል ኢኺ። ቅድሚ ሕጂ ከማን ፅሒፍክለይ ነርክ እንድሕር ዘይተጋገኹ፣ ይዝክረኩም እየ ኩላትኩም። ኣነ ግን በብሓደ ክምልሰልኩም ኣይክእልን እየ። ኣይተሓዙለይ ነቲኦም ዘይምልሰልኩም፣ ፐርከ እቲ ግዜ ማራ እዩ ዝወስደለይ። ያ ብዙሕ ክስታይ ከዓ ማለት ኣይ በቃ ጠጠው ኣቢለ እየ ብዝተፈላለየ ምክንያት። ኣብቲ ቪድዮ ረኣይዎ፣ ትማሊ ገሊፀ እየ፣ ሕጂ ኣይገልፆን እየ መሊሰ። በቃ ኮመንት በብሓደ ኣይምልስ። እዚ ካልእ ሰብ እንድሕር መሊስልኩም መርሓባ፣ ኣነ ግን ግዜ የብለይን። በቃ ላይፍ ይኣትው ኣለኹ ብነፃ፣ እዚ ዩቲዩብ ብነፃ እዩ። ካብኡ ወፃኢ ግን ኣይ ዓቕመይን እዩ ክብለኩም ይደሊ። ክቡራት ይሕዋተይ ታፕታፕ ከዓ ግበሩ። ያ ዝሓውና ከማን ኣንበሳ ይፅሕፈለይ ኣሎ። ቴንክ ዩ ሓወይ ሞደራተር። ኣብዚ ግርም ሞደራተር ረኺበ ካብ ትማሊ ምሸት፣ ብጣዕሚ የመስግነካ። እንድሕር እስኻ ዘይጠዓመካ ግዜ ዘይብልካ ክሳብ መወዳእታ ምሳና ትተርፍ ኣንበሳ ከዓኒ፣ እቲ ናትካ ስልጣነ ንኻልእ ኣረክቦ፣ ባዕልኻ ምረፅ ንመን። ኦኬ፣ ንገረኒ ብዚ ታሕቲ ሽዑ። ብርክ ናብዚ ላዕሊ ምስ ኣምፃኹኻ ግን እኹል ፎሎዋ የብሉን። እዚ ኣንበሳ ታፕታፕ ግበሩ ዝብለኩም ዘሎ ኩላትኩም ፎሎ በልዎ እስከ በጃኹም። ካልእ መዓልቲ ምሳይ ኣብዚ ላዕሊ ክስቀል ድለየ ኣሎ። ብርክ ካብቲ ማለት ሒዙ ስፖርት ይገብረኒ ኣሎ። ኣነ ከዓ ፅቡቅ ዝገብረለይ ብጣዕሚ ዕፅፊ ክመልሰሉ እየ ዝደሊ። ሓቂ ሓይሽ እቲ ወርክሾፕ ዕለት 22 ወርሒ 10 እዩ፣ ኣብዚ ቀረባ ግዜ እዩ። ኤክሳክትሊ ክነግረኩም እየ እንታይ ዓይነት ሕቶ ክተቕርቡ ከም ትኽእሉ፣ ክንደይ ዋግኡ ከም ዝኾነ። ብነፃ ኣይኮነን፣ ጠበቃ ዝኣክል እየ ዝዕድም ዘለኹ። እቲ ሕቶታትኩም ኣብ ቀልጢፍኩም ክትሰዱለይ ኣለኩም። ኣነ ከዓኒ ምስቲኦም ጠበቃ መሊሱ ቆፀር ኣለኒ። ብትግርኛ ትሰዱለይ፣ ከመይ ኢኹም ትሰዱለይ ገለ ኩሉ ክገልፀልኩም እየ። ሽዑኡ ክነመዝግቦ ኢና። ሕራይ ኦኬ፣ ፍስሃየ ናባኻ ክምለስ እየ። እዚኣ ጥራይ ክምለሰላ ደልየ። ብዙሕ ግዜ እያ ትፅሕፈለይ እዚኣ ጓለይ ኣብ ኢትዮጵያ ኣላ ትብለኒ። ቅድሚ ሕጂ ስታድያ ካልእ ሰብ ከምኡ ልክዕ ፅሒፍለይ ኣሎ። ኤኒወይ ፍስሃ፣ እዚ ዕዳ ትብሎ ዘለኻ ከባቢ ክንደይ እሞ ንቅድም ክሓተካ ይፍቀደለይ ድዩ? ብዚ ከባቢ ጥራይ ንገረኒ። ይፍቀደኪ እወ። ማለት እስኒ ዕዳ ክንደይ ማለት እዩ? ማለት ያ ሽዑ ባዕለይ 12,800። ደሓን ኣይትሸገር፣ ኣይትሸገር። ማለት እስኒ ናይ ምንታይ ይኾነ? ንዓይ ሰዲዶምለይ ዘለው ኣብ መንግስቲ ኣብ ሶሻል ፀኒ ኣብ ሶሻል ነይረ ማለት እዩ። ኣብ ሶሻል ከለኹስ ናይ ቤተሰብ ገንዘብ ተቐቢለ ንዓኣቶም ከይሓበርክዎም፣ ብዘይ ምፍላጥ ሕጊ ስለ ዘይፈልጥ ንዓኣቶም ከይሓበርክዎም ናይ ቤተሰብ ገንዘብ ተቐቢለ ማለት እዩ። እንታይ እዮም ከም ህያብ ድዮም ሂቦምኻ እቲኦም? ትሕቲ መንግስቲ ከለኻስ እቲኦም ሰባት ሰዲዶምልካ ገንዘብ ሓቀይ? ክሕዘሎም እወ፣ ኣነ ንክሕዘሎም ሲ እቲ ገንዘብ ናባይ ሰዲዶምለይ ማለት እዩ፣ ገዛ ስለ ዝነበረኒ። ኣይዋ ኦኬ ኦኬ። ሕጂ እቲ ገንዘብ ስኒ ናባኻ ክዕቆብ እዮም ደልዮሞ ሓቀይ? እወ፣ ኣነ ክሕዘሎም ስጋብ እምበር ንዓኻ ህያብ ኣይሃቡኻን ሓቀይ? ህያብ ንዓይ ኣይኮነን፣ ጥራሕ ንሳቶም ኣብ ጉዕዞ ነይሮም፣ ጉዕዞኦም ስጋብ ዝሰልጦም ናባይ ሰዲዶሞ እቲ ገንዘብ ማለት እዩ። ኦኬ፣ እቲ ጉዕዞ ከዓ ከምዚ ስግረ ዶብ ገለ እዩ ነይሩ ሓቀይ? ስግረ ዶብ እወ፣ ከምኡ ኣብኡ እዮም ነይሮም እቶም ሰባት፣ እቶም እቲ ቤተሰብ ዝሰደዶ እቲ ገንዘቡስ ኣብ ጉዕዞ እዩ ነይሩ ማለት እዩ። ካብ ካልእ ሃገር እዩ ምሽዶ? ካብ ካልእ ሃገር እወ፣ ካብ እስራኤል ማለት እዩ። ኦኬ፣ ኣብ እስራኤል ከዓ ከቐምጥዎ ኣይክእሉን እዮም ሓቀይ? ክኸውን እወ፣ ናባኻ ክሰዶ እየ ገዛ ኣለኒ ስለ ዝበልክዎስ ናባኻ ክሰዶ እየ ኢልና ማለት እዩ፣ ናባይ ሰዲድዎ እቲ ገንዘብ። እወ፣ ሕጂ ኣይፈለጥካን ነርካ ከምዚኢታት ከም ዘይፍቀድ ምሽ ሓወይ? እወ፣ ኣነ ኣይፈለጥኩን። ከም ዝብለካ ከዓ ተፀሊእኒ ስለ ዝነበረ ዋላ ሓንቲ ማሕበራዊ ህይወት ናይዚ ዓዲ ፅቡቅ ገይረ ኣይተላበስክዎን። ቁርብ ማለት ሲ ፀገማት ነይሩ ማለት እዩ። ደሓን ፀገም የለን ሓወይ። እስኻ ገበን ኣይገበርካን፣ ንሰብ ክትሕግዝ ኢልካ ኣብዚ ሓውኻ ኣቲኻ ከምዚ ዝርዳእኒ ብዘይ ምፍላጥ ሓቀይ? ብዘይ ምፍላጥ እወ። ሕጂ ኣጋጣሚ ከምዚ ኣጋጢምና እቲ ገንዘብ ጠፊኡ፣ እቲ ዝመፀ ገንዘብ ማለት እዩ። ኣነ ከዓ ናብ ፖሊስ ከይደ ሓቢረ ከምዚ ከምዚ ኢሉ ገንዘብ ጠፊእኒ ገለ ምስ በልኮም፣ ንምንታይ ኣብ ትሕቲ መንግስቲ ከለኻስ ንምንታይ ገንዘብ ዘይትሕብር? ክንድዚ ገንዘብ መፂኡኒ ኣሎ ናይ ቤተሰብ ኢልካስ ንምንታይ ዘይትሕብረና ኢሎምኒ ማለት እዩ። ሓቁ እዩ፣ ሓቁ እዩ። ሕጂ እንታይ ድዩ መሲልካ፣ እስኻ ብዘይ ምፍላጥ እንዲኻ ጌርካ። ኖርማል ኣነ ከማን ልክዕ ከምዚኣ ቅድሚ ሕጂ ሓንቲ መሓዛይ ቀደም ሰብ ሰዲድላ ከምዚ ምሻለካ ከምኡ ልክዕ ከምዚ ሽዑ ክምሕል ነይርኒ ከም መርሚሮም እንታይ እዮም ዝመስሉ እሳቶም ብካልእ ክስታይስ እቶት ዘለካ እዩ ዝመስሎም። ሕጂ ጠበቓ ገለ ኸ ሓቲትካ ነርካ? ኣብዚ ኸማን የማኽሩኻ ኣለዉ ኣሕዋተይ። ጀርመን ይርዳእካ ድዩ? የማኽሩኻ ኣለዉ። ርኢኻ፣ እዚ ሕጂ ፅቡቕ ዝፈልጥ እዩ እዚ ሓውና። ሳምባዲ ኸማን ይፈልጦ እየ። ሰላም ሳምባዲ፣ ደስ ኢልኒ ብዚ ክረኽበካ። ካብቲኦም ብዋትስኣፕ ቀዳሞት ዘተራኸብኩ እሱ። ከምኡ ከዓ ሳቪት ከማን ኩላትኩም። ሶ ሕጂ እንታይ ክብለካ ደልየ፣ መረጋገፂ ክተብፅሓሎም ኣለካ ማለት ስኒ። እስኻ ሕጂ ገበን ኣይኮነን ናትካ፣ ንሰብ ክትሕግዝ ኢኻ፣ ብዘይ ምፍላጥ ኢኻ ከምኡ ጌርካ። ግን ብጠቕላላ እንታይ እዮም ዝብሉ፣ በቃ ኣብቲ ናትካ ኣካውንት እንድሕር ኮይኑ ናትካ ማለት እዩ። በቃ እዚ እዩ እቲ ናቶም ርድኢት። ግን ኣነ ከምዚ ዝመስለኒ ከም ስምረት ማለት እንድሕር ሓሲብ ካሎስኒ እቲኦም እስራኤል ብሽግሮም እዮም ከምኡ ዝገብሩ ዘለዉ። እቲ ሽግር ልክዕ እንድሕር ገሊፅካሉ፣ ጠበቓ ኣይሓዝካን ምሽ ዶ? ጠበቓ እንታይ ገይሮም ንመሲልኪ፣ ዳርጋ ሓሙሽተ መዓልቲ ዕድል ሂቦምኒ ማለት እዩ። ኣብዚ ሓሙሽተ መዓልቲ ኸ ጠበቓ ክደሊ ክሰልጠኒ ይከኣለን። ቆፀራ ገይረ ኣጋጣሚ ሓሙሽተ መዓልቲ ከይደን ድሕሪ ሓሙሽተ መዓልቲ ግን በቃ ዋላ ሓንቲ ክትሓተና መሰል የብልካን፣ ክትከፍለና ኣለካ ኢሎምኒ ማለት እዩ። እቲ ጠበቓ ከምኡ ኢልካ? እወ፣ እቲ ኣነ ጠበቓ ሓሙሽተ መዓልቲ ዕድል ሂቦምኒ ንሳቶም፣ ኣብ ሓሙሽተ መዓልቲ ጠበቓ ክትገብር ኣለካ ኢሎምኒ። እወ። ሕጂ ብቲ ሓሙሽተ መዓልቲ ከዓ ቆፀራ ክደዋውል፣ ጠበቓ ስጋብ ዝረክብ፣ ጠበቓ ከዓ ናይ ግድን ቆፀራ ከድልዮ እዩ። ክልተ ሰሙን ይኸውን፣ ሰለስተ ሰሙን፣ ኣብ ስዊስ ከምኡ እዩ። መፅእ ኢልካ ብህፁፅ ጠበቓ ክትረክብ ኣይትኽእልን ኢኻ ካብቲ ዓዲ ኣብዚ ዓዲ። እወ እወ። ሓሙሽተ መዓልቲ ከዓ ከይደን ማለት እዩ፣ ጠበቓ ካይረኸብኩ ድሕሩ ክትከፍለን ኣለካ ካይፈተኻ ኢሎምኒ ማለት እዩ። ኦኬ፣ ኣብዚኣ ከማኽረኩም ንኩላትኩም፣ እንድሕር እቲ ግዜ ዘይኣኽለኩም ኮይኑ ከማን እንታይ ክትገብሩ ኣለኩም? እግባይ። ኣነ እግባይ እየ ዝብሎ። ኣነ ጠበቓ የድልየኒ እዩ ኣብዚ ጉዳይ እዚ፣ ሓሙሽተ መዓልቲ ኣይኣኽለንን እዩ ኢልካ ቀልጢፍካ እንድሕር ፅሒፍካሎ፣ እቲኣ ሓሙሽተ መዓልቲ ባዕላ እያ ትድምሰስ ብናይ ጀርመን ሕጊ። ኣነ ግን ከምዚ ዝመስለኒ ኣብ ኩሉ ከምኡ እዩ። በርከ እቲ ክትማልኦ ዘይትኽእል ክግድዱኻ ኣይክእሉን እዮም። ተረዲኻኒ? ሕጂ ኣብ ከምኡ እስኻ ከማን እቲ ጀርመን ዲኹም ኣበይ ናይ ፍሬንች ዲኻ ትዛረብ? ጀርመን ኢኻ ትዛረብ? ኣበይ ናይ ስዊስ ኢኻ ዘለኻ ወይ ጥልያን? ኣብ ዙሪክ እየ ዘለኹ። ኣበይ? ኣብ ዙሪክ ኣለኹ። ኦ ዙሪክ፣ ኣሎራ ጀርመን ኢኻ። ኦኬ፣ ሕራይ። ሕጂ dann musst du einfach Widerspruch እዩ ዝበሃል። Ich leite einen Widerspruch ein. Ich habe noch keinen Anwalt gefunden, aber ich nehme dies, also ich werde gegen diese Sache vorgehen ኢልካ፣ also በዚ ስኒ ክካትዓኩም ይደሊ እየ ብሕጂ፣ ጠበቓ ግን ይደሊ ኣለኹ ክትብል ኣለካ። ሓደ። ካልኣይ ነገር ኣብ ጀርመን ወይ ኣብ ካልእ ዓድታት ከማን ከምኡታት ኣሎ። እንድሕር እኹል እቶት ዘይብልካ ትሕቲ መንግስቲ እንድሕር ኮይንካ፣ ጠበቓ ቪድዮ ከማን ሰሪሐ ኣለኹ። እቲኦም መንግስቲ ባዕሎም እዮም ዝኸፍሉልካ ጠበቓ። ፐርከ እዚ ከዓ ስለምንታይ እዮም ከምኡ ገይሮሞ? እቲ ድኻ ከማን ክስታይ ክገብር ኣለዎ፣ ክካታዕ ክኽእል ኣለዎ፣ ክማገት ክኽእል ኣለዎ። እቲ ሕግስ ንሃብታማት ጥራይ ኣይኮነን ተሰሪሑ። እዚ እዩ እቲ ሕጊ። ተረዲኻኒ? ሕጂ እንታይ ክትገብር ነይርካ እስኻ? ማለት ስኒ ሕጂ እቲአን ሓሙሽተ መዓልቲ ስለ ዝሓለፋ፣ I don't know፣ ዕድል ኣለካ ዶ ትብል ወይ ሓቲትካ ዶ ብካልእ ከማን? ኣነ ናይ ስዊስ ኣይፈልጦን እንድየ ፅቡቅ ገይረ፣ ግን ይመሳሰል እንዲ ኩሉ። ብኸምኡ እየ ከማን እቲ ቪድዮ ናተይ ስኒ ኩላትኩም ረኣይዎ፣ ኣብ ኩሉ ሃገር ዘለኹም እየ ዝብለኩም። ብርከ ይመሳሰል እዩ። እወ፣ ኣብቲ ጠበቓ ዝበልክኒ እንደገና ሓቲተ እዮም፣ ምክንያቱ መዓልቲ ሓፂርኒ፣ ኣብ ዝሰደድኩሞ ከዓ ክሰልጠኒ ይከኣለን ጠበቓ ክረክብ ስለ ዘይከኣልኩ፣ እንታይ ትሕግዙኒ ኢለዮም ማለት እዩ። ኦኬ፣ ግን ብፅሑፍ ዲኻ ኣቕሪብካዮ ወይ ብቴሌፎን ወይ ብኣካል? ብፅሑፍ እዩ ነይሩ። ብፅሑፍ ገይረ ከምኡ ገይረ ደብዳቤ ሰዲደሎም ፅሒፈ ማለት እዩ። እሞ ፅብቕቲ እዚኣ፣ ኣብቲአን ውሽጢ ሓሙሽተ መዓልቲ ዲኻ ከምኡ ጌርካ? እወ፣ ኣብታ መበል ኣብቲ ሓሙሽተ መዓልቲ ኣብታ መወዳእታ ፅሒፈሎም እታ ደብዳቤ ማለት እዩ። ኦኬ ኦኬ፣ እሞ ፅቡቅ እዩ፣ ፅቡቅ ጌርካ። እሞ ሕጂ ስኒ ኣነ ተኳዒስ፣ እንታይ ዝበሃል እሞ ተኸምቢሉ እምበር ኣይተኸዓወን ድዩ እንታይ ዝበሃል ብትግርኛ? ከምኡ ኮይኑ ይስማዓኒ ናትካ ሕጂ። እንድዒ፣ ዕድል ይህልወካ ይኸውን ይብል ኣነ፣ ተረዲእኻኒ? ዕድል ኣለካ ይብል ኣነ፣ ተረዲእኻኒ? ስለምንታይ እስኻ ኩሉ ፈቲንካ ኢኻ። ናይ መኣስ እዩ ዝኩሉ ባ? ናይ መኣስ እዩ? ክንደይ መዓልቲ ኢና ንዛረብ ዘለና? ቅድሚ ዓመት እዩ ኣጋጢምኒ እቲ ጉዳይ ማለት እዩ። መኣስ? ግን ቅድሚ ዓመት እዩ ነይሩ ይብሎ። ቅድሚ ዓመት እዩ ኣጋጢምኒ። ዓመት ገይሩ ዝኩሉ? ዓመት ገይሩ እቲ ጉዳይ፣ ዓመት ገይሩ። ግን ንሳቶም ከም ዝበልክኺ ፅሒፈሎም መበል ሓምሻይ መዓልቲ፣ ጠበቓ ክረክብ ስለ ዘይከኣልኩስ ናይ ግድን ዝኾነ ነገር ፍታሕ ክግበረኒ ከም ዘለዎ፣ ክሕገዝ ከም ዘለኒ ገለ ኢለ ሓቲተዮም ማለት እዩ። ክኸውን ኣይክእልን እዩ፣ ክትከፍለን ኣለካ፣ በቃ ካይፈተኻ ክትከፍለን ኣለካ ኢሎምኒ። ኣነ ከዓ ምክንያቱ ዝኾነ ነገር ፀገም ናይ ጥዕና ከዓ ስለ ዘጋጠመኒ ክኸፍሎ ኣይከኣልኩን። ሕጅስ ዝኾነ ወይ ኣይድያ ወይ ምኽሪ ኣነ እንታይ ይብል ኣብዚ ግን ሓሚምካ እንድሕር ነርካ ከማን ኩሉ ግዜ እዚ ጉዳይ ካልእ እዩ። ክስታይ ኣለዉ፣ ንኣብነት ሹልድነርበራቱንግ ዝበሃሉ ኣለዉ ኣብ ጀርመን። ተረዲእኻኒ? ንፁር ኣየለን እዚ ሽግር ይብለና ኣሎ። ድሓር ኣቲኻ ትኸውን፣ ንዓናስ ንፁር እዩ ዘሎ ሓውና እንድዒ ወይ ኣረድእዎ ኣብ ታሕቲ ዘሎ። ንዓይ ንፁር ኣለ። ፅቡቅ ትዛረብ ኣለኻ። እንታይ ክትገብር ኣለካ? ሹልድነርበራቱንግ ዝበሃሉ ኣለዉ። እንድሕር ካብ ዓቕምኻ ቪድዮ ከማን ሰሪሐ ነይረ። እቲ ኣብ ቪድዮ ሼር በልዋ ንሓገዝ ሓሲብ እያ ገለ ኢለ ግን ኣይትሰምዑን ኢኹም። ድሓን ሸለል ክብለኩም ሕሸኒ። ኤኒወይ ኣብኡ ልክዕ ገሊፀ ኣለኹ። ልዕሊ ሕጂ ኣይትሰርሕን ኢኻ ዘለኻ ኣብዚ እዋን እዚ ምሽቶ ሕጂ ሓቀይ? እወ፣ ብሰንኪ ጥዕና ክሰርሕ ኣይከኣልኩን፣ ኣይሰርሕን እየ ዘለኹ። ኦኬ፣ ብሰንኪ ኦኬ፣ ርኢኻ ሕጂ ንኣብነት እስኻ ስኒ ፍሉይ ክስታይ ኢኻ። ናትካ ኬስ ስኒ ካብ ዘለዎስ እንታይ ኢኻ እሞ ክትወስድ ከዓ ዝብል ሕጊ ኣሎ። ተረዲኻኒ? ካብ ዘለዎስ እንታይ ኢኻ እሞ ክትወስድ? በቃ እስኻ ስኒ ሕማምካ እዮም ዝውስኹልካ እምበር das ist aus einer Straftat und deshalb muss man es zurückzahlen. Ich denke aber nicht, dass er ኦኬ። ፅናሕ እሞ እዚኣ ሓወይ፣ ኣብዚ ሓደ ከባን የማኽርና ኣሎ። Das ist aus einer Straftat. Meinst du Straftat? ስለምንታይ Straftat? እሱ እኳ ነቲ ሰብ ክሕዘሉ ጥራይ እዩ ደልዩ ነይሩ። ኣዞ ክሕግዞ እዩ ደልዩ ነይሩ። ስለዚ ስኒ ከም ገበን ኣይኮነን። ንገበን ኢልካ ኣይኮንካን ክስታይ ጌርካ። እሳቶም እስከ ሶሻል ከሎ ገንዘብ ናር ካልእ ተቐቢሉ። ኦኬ፣ እወ፣ እወ። ሕጂ እንታይ ክብለካ ዝደሊ እንዳንበብኩ እንድየ ይቕሬታ። ብርከ እሱ ከማን ኣገዳሲ እዩ። ገሊኦም መን ይፈልጥ ፅቡቕ ምኽሪ ይህልዎም። ኣነ እንታይ ምስ ገበርኩ ኣብ ናትካ ቦታ? እንታይ ድዩ እቲ ኣሕዋተይ ከዓ እቲ ፀገም? እቲኦም ጠበቓታት እንታይ ዓይነት ጠበቓ ትወስድ እዩ? እቲ ጠበቓ ኩሉ ግዜ ንዓዱ እዩ፣ ንዓዶም እዮም ዝሓልዩ። እዚኣ ፍለጥዋ፣ ወሓጥዋ። ማለት እዚ ከምኡ እዩ። መብዛሕትኡ ግዜ ከም ወፃእተኛ ከማን ናብ ሓደ ጠበቓ ክትከይድ ከለኻ ናይ ካሕሳ ናይ ስራሕ ድዩ ናይ ገለ ኣብ ብዙሓት ኣስተብሂለ ኣለኹ። ከምዚ ንዓኻ ይስርሑልካ ኣለዎ ብወረቐት እምበር ናይ ብሓቂ ይካትዑልካ ኣለዎ ድዮም ካብ ብልቦም? ኣብ ክንደይ ቪድዮታት ኢለ ኣለኹ። ስለዚ ጠበቓ ክትመርፁ ከለኹም ከማን ክትጥንቀቁ ኣለኩም። ጠበቓ ክትሓቱ ከለኹም ከማን ንሓደ ጥራይ ኣይትሕተቱ። ተረዲኹምኒ? ከመይ ጌርካ ኣነ ሕጂ ኣብዚ መሊሰ ክገልፀልኩም እንታይ ክትጥንቀቕ ኣለካ ገለ ከቢድ እዩ። ግን እቲ ጠበቓ ሕጂ ስኒ ገሊኦም ጠበቓ ኣይግደሱልካን እዮም ኣብ ከምዚ። ስለምንታይ መሲልካ? እቲ ሽትራይትቪያት ዝበሃል ኣሎ። 12,000 ንጠበቓ ወላ ሓደ ን12,000 ሰሪሑ ብዙሕ ኣይከስብ ንሱ። ተረዲኻኒ? ካብቲ ብሚእታዊ ስለ ዝኽፈል ንኣብነት። ተረዲኻኒ? ሕጂ ወይ ብሰንኪ ውሑድ ስለ ዝኾነ ዋ 12,000 እሞ ይኽፈሎ እንታይ ገዲስኒ ገለ ዓይነት፣ ወይ ድማኒ ዋ ይኽፈሎ ዓድና እንድያ ትምግቦ ዘላ ገለ ኢሉ ምሻለካ በብዓይነቱ ሞቲቬሽን ክህልዎ ይኽእል እዩ። ስለዚ ሓደ ጠበቓ ጥራይ ዲኻ ሓቲትካ ወይ ካልኦት ከማን ሓቲትካ? ኣብ ክልተ ጠበቓ ሓቲተ። ኩላ ክልቲኦም ከምኡ ኢሎምኻ ማለት እዩ? እወ፣ ክልቲኦም ከምኡ ኢሎምኒ። ፅሒፍናሎም ደብዳቤ፣ ፅሒፎምኒ እዮም ምፅሓፍ። ግን ነቲ ዝፀሓፍዎ ክቕበልዎ ይከኣሉ ንሳቶም ማለት እዩ። ንሕና ኣይንቕበልን ኢና፣ ክትከፍሎ ኣለካ ካይፈተኻ ኢሎምኒ። እሞ ብናይ ሓኪም ከዓ ፈቲነ፣ ሓኪመይ እውን ከምዚ ከምዚ ሽግር ኣለዎ፣ ሰብዚ ከዓ ብምፍላጥ ኣይኮነን፣ ሕጊ ስለ ዘይፈልጥ እዩ ከምዚ መፂዎ፣ ናይ ጥዕና ፀገም እውን ኣለዎ ኢላ ኩሉ ነገር ከዓ ፅሒፋለይ ሓኪመይ ማለት እዩ። ብራቮ፣ ጉድኣክት ማለት እዩ። ፅቡቅ ጉድኣክት ይበሃል ማለት እዩ። ካልእ ኣካል ንዓኻ ክስታይ መርሚሩ ናትካ ኩነታት ዝገልፅ። እወ፣ ተረዲእኒ፣ ከም ጉድኣክት ማለት እያ። እስከ ፅናሕ ሞ ከንብቦ። እዚ wenn er vom Amt lebt, kann er sich einen Beratungsschein. Ja, genau, Beratungsschein. Ja, Schatz, ከምኡ እንደ ኢለዮ። እንታይ ድዩ መሲልካ? እስኻ Beratungsschein፣ እቲ ጠበቓ ከፊልካዮ ዲኻ ወይ ድማ መንግስቲ እዩ ከፊልልካ? ከፊለ፣ ባዕለይ ከፊለ፣ መንግስቲ ኣይከፍልን ኢልኒ፣ ባዕለይ ከፊለ። ኣታ እዚኦም ናትኩም ከዓ ከረርቲ እዮም። እዚኦም ስዊስ እኳ ኣነ ይፈትዎም። ሓደ መዓልቲ ንዓይ ዝገበሩኒ ባዕለይ ይፈልጦ። ናይ ክንደይ እታ 5 ኪሎ ሜተር ድየ 10 ኪሎ ሜተር ዝያዳ ዝዘወርኩ ኣብ ዓድኹም ኣይተኣምነንን። ኦልሞስት 200 መፂኒ። ዋ፣ ሓደ ዜሮ ድዮም ወሲኾምሉ ወይ እንታይ ኢለ? ኣብዚ ዓዲ ሓንቲ ዜሮ ኣጉድለላ። ተረዲኻኒ? ሽዑ ከዓ ኣብ ታሕቲ እንታይ ፅሒፎምለይ? ኣብ ውሽጢ ክንድዚ እንድሕር ዘይፀሓፍክዮ ክንድዚ እዩ ዝበዝሕ፣ ክንድዚ እዩ፣ ክንድዚ እዩ ኢሎም በቃ ኣፈራሪሖምኒ። ዋ፣ እንታይ እሞኒ ክኸፍሎ ነይርኒ። በርከ ካልኣይ ግዜ በቲኣ ማኪና ብስዊስ እንተዝሓልፍ እቲኣ ማኪና እዮም ዝዕሽግዋ። ሳይ ኣቲኣ ሕጎም ብጣዕሚ ብርቱዓት እዮም። ክስታይ እዮም፣ ኣኽረርቲ እዮም። ርእየዮም ኣለኹ። በቲኣ ናተይ እዚኣ ጥራያ ተመክሮ ናተይ። ግን ማለት ኣብዚ ዓዲ ሕጂ 20 ኦይሮ 30፣ ሕጂ ከማን ከቢሩ እምበር ቀደም 15 ኦይሮ ኢኻ ትኸፍል ናይ ከምዚአን ቁሩብ ኪሎ ሜተር። እቲአን 5 ኪሎ ሜተር ከማን ከም ዝያዳ ዝቆፅርካ ኣይቆፅርዎን እዮም። ከምዚ ሸለል እዮም ዝብልዎ፣ እቲኣ ሓሙሽተ ጥራይ እዮም ዝቆፅሩልካ። ኤኒወይ ሕጂ ኣኽረርቲ እዮም ከምዚ ዝርድኣኒ ናትኩም። ካልእ ኬስስ ከማን ሰሚዐ ኣለኹ ብሰንኪ እዚ ቲክቶክ። ኣነ ሓደ ክብለካ ዝደሊ ግን ሓወይ፣ ሕጂ እዚኦም ሹልድነርበራቱንግ ድለዮም። ስለምንታይ መሲልካ? እዚኦም ይበዝሕ ድዩ ኸ ዘሎ ባ? እዚኣ ከዓ ኣገዳሲት ሕቶ። ይበዝሕ ድዩ ዘሎ? ፕርከ ከምዚ ናተይ ናይ ማኪና ዝብለካ ዘለኹ፣ በቃ ወርሓዊ ክንዲ ዝውስኽ ወይ ገለ እንዲዮም ኢሎምኒ። ይበዝሕ ድዩ ዘሎ ወይ ጠጠው ኢሉ ኣሎ እቲ ዕዳጋ? ኣብ ዓመት 5 ፐርሰንት ወለድ ክወልድ ኢሎምኒ። 5 ፐርሰንት ማለት እዩ ኣብ ዓመት። ኦኬ፣ ያ፣ ኦኬ፣ ደሓን፣ ያ፣ ያ፣ aber ist auch viel, ist nicht wenig። እዚ ከማን ብዙሕ፣ ክሳይ ቀሊል ኣይኮነን። ክሳብ 11 ነጥቢ ገለ ይፍቀደሎም እዩ መንግስቲ። ኣነ ክሳይ፣ ኣብዚ ዓዲ ንኣብነት ይፈልጥዎ፣ ሓሙሽተ ደሓን እዩ፣ ማእኸላይ ክትብሎ ትኽእል ኢኻ፣ ደሓን እዩ። ግን ብዙሕ እዩ ንዓኻ፣ ዝኾነ ሳንቲም ክውስኽ ብዙሕ እዩ ንዓኻ። እቲ 12,000 ስለ ድሮ ብዙሕ ዝኾነ። ሕጂ ደሓን ሓወይ ኣይትሸገር እሞኒ፣ ልዕሊ ኩሉ ጥዕናኻ እንድዩ። የሸግረካ ይኸውን እዚኢታት። ወረቐትካ ገለ ከተበላሹ ድዩ ብሰንኪ እዚኢታት ወይ ከመይ ኣሎ እስኾኒ? ወቲ ወረቐት ግን እንዳ በትራይቡን እትዮምኒ፣ ገዛ ክረክብ ኣይክእልን እዩ ከምቲ ዝድለ። ዋላ ኣብቲ ስራሕ ከዓ ናይ ግድን በትራይቡን ኣብዚ ዓዲ ኩሉ እዮም ዝሓቱ። ካብዚ ስዊስ ብጣዕሚ ከቢድ ዓዲ እዩ። እግታ ናይ በትራይቡን ትበሃል ንሳስ ኩሉ ንኩሉ ነገር ተመሓድር ስለ ዝኾነት ገዛ ክትረክብ ኣይትኽእል፣ ስራሕ እውን ክትረክብ ኣይትኽእል። ከምዚ ዓይነት ሽግር ኣሎ ማለት እዩ። I know, I know። ከምዚ ናይ ብላክ ሊስት ኢኻ ትኣቱ። ብላክ ሊስት ይበሃል ኣብ ኢንተርናሽናል፣ ኣብ ናትና ከዓ ሹፋ ይበሃል ኣብ ናትና። ኣባኹም ከማን ከምኡ ዓይነት ኣሎ። ኣብ ኩሉ ብላክ ሊስት ይበሃል ኣሎ። ፐርከ እቲ ገበን ዝገበረስ መሊሱ ገበን ከይወስኽ፣ እቲ ዕዳ ዘለዎስ መሊሱ ንኻልእ ሰብ ዕዳ ከይልክሞ። ማለት ከምዚ ጠባይካ እዮም ዝወስድዎ። እዚ ስኒ መዳናገሪ እዩ ወይ ከምኡ ኢኻ ትምዝገብ ማለት እዩ። መቻለ ከም እሙን ዘይኮንካ። ኣብዚ ከማን ክንደይ ቪድዮ ሰሪሐ ኣለኹ፣ ኣይትርእይዎን ኣለኹም። እቲ ቪድዮ ረኣይዎ በብሓደ። ኣብ ዝመፀ ፕራይቨት ክላስ ክህብ ከቢድ እዩ ንዓይ። እስኻትኩም እቲ ኣፍልጦ እንድሕር ፀኒሕኩም ድሮ፣ ካልእ ሌቭል ክንዛረብ ንኽእል። ኦኬ፣ ሕጂ ሓወይ እንታይ ንገብር መሲልካ? እቲ እንድሕር እሱ ከፊልካ ኸኒ እቲ ወረቐትካ ክቕየር ድዩ? ከመይ እዩ? የቐኒየለይ፣ እዚ ፊዮሪ ኩሉ ትሰዱለይ ዘለኹም ግን ደሓን ኣይትሸገሩ። የቐኒየለይ። እንድሕር ዳ ከፊለዮ፣ እንድሕር ዳ ከፊልካዮ ኢሎምኒ፣ ዋላ ሓንቲ ክድምሰስ ናቲ ናይ በትራይቡን፣ ዋላ እቲ ወረቐት ከማን ክመሓየሽ እዩ። ገዛ ክትረክብ ትኽእል ኢኻ፣ ናይ ስራሕ ዕድል ኣሎ። ማለት ደሓን እዩ ማለት ህይወት ሽዑ ቅልል ክብል እዩ ማለት እዩ ኢሎም። ያ፣ ብኣኣ ሒዞምኻ ኣለዉ ሓወይ፣ ብኣኣ ሒዞምኻ ማለት እዩ። ከምዚ ያ፣ ወይ ክፈሎ ወይ ያ፣ ተረዲእኒ። ግን ደሓን፣ ክንደይ ሽዑ ሽዑ ድዩ ዝቕየር ወይ ድማ ድሕሪ 3 ዓመት? ኣብ ጀርመን ሕጂ ድሕሪ 3 ዓመት እዩ። እወ፣ ሕጂ ንስታቶም ምስ ከፈልካዮ ኢሎምኒ ድሕሪ ዓመትን 5 ወርሕን ኩሉ ክድምሰስ ይኽእል እዩ። ናይ መደምሰሲ ክትከፍል ኢኻ ናይ ግድን። ዕዳ ዝኣተወካ ናይ ግድን ናይ መደምሰሲ ኣሎ ምኽፋል ከፊልካ ከዓ። ኤክስትራ ክትከፍል ኢኻ? ከመይ ማለት እዩ መደምሰሲ? ኤክስትራ ናይቲ በትራይቡን ኣቲኻ ስለ ዘለኻ። ናይ ግድን በትራይቡን ስለ ኣቲኻ ዘለኻ ንሱ ነቲ ዕዳ ትኸፍሎ መደምሰሲ እዩ ከዓ ንዑ ክትከፍል ኢኻ ኢሎም። ክንደይ ትኸፍል መደምሰሲ ማለት እዩ ሓወይ? ዋይ፣ ናይዞም 500። ክንደይ? 500፣ 500 ከባቢ ማለት እዩ። ዋይ፣ ሽዑ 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 ክድምስስዎ መታን ምሽቶ? እወ፣ ሽዑ ንሽዑ ክድምስስዎ ከምዚ ጌርካ ክትከፍል ኢኻ ኢሎምኒ። ቁሩብ ሽግራት ኣሎ ከምዚ ማለት እዩ። ያ፣ 500 ከዓ ብልዕሊኡ ክውስኸልካ ማለት እዩ። ሕራይ ተረዲእኒ። ሓቂ ሓይሽ እዚኦም ስዊስ ይፈልጡ እዮም ከመይ ገንዘብ ከም ዝገብሩ። ናይ ብሓቂ ብዘይ ገንዘቦም እንዲዮም ሃብቲሞም ርጉማት። ኣነ ሓቂ ሓይሽ ኣይፈትዎም፣ ይቕሬታ። እቲ ናቶም ሂስትሪ ረኣዮ እሞ፣ ናይ ክንደይ ገንዘብ ሃብታማት ኣፍሪቃ እኳ እዮም። ጋዳፊ ረኣዮ፣ ኣሽሓት ሚልዮን። እሱ እዩ ብሰንኩ እዩ ከዓ እዚ ኩሉ ፅርግያን መስትያት ዝመስል ዘሎ። ሰላም ሰላም፣ ከመይ ምሲኹም ዝያዳ? ኩሉ ሰላም ሓወይ። ኦኬ፣ ያ፣ ፅቡቕ መደብ ሓቢብቲ፣ ተኸታታሊ ናትኪ። ግን ነዚ ሓውናስ ሓንቲ ሕቶ ክሓቶ ደልየ፣ ምናልባት ፈቃደኛ እንተ ደኣ ኮይኑ። ምናልባት ሓደ ሓውና ኣብ ጀርመን ከምዚ ናቱ ብልክዕ ኣጋጢምዎ ነይሩ እሞ፣ ቁሩብ፣ ሕጂ ምናልባት እቲ ገንዘብ ክሕዝዎ ከለዉ ብባንኪ እዩ መፂካ መስለኒ፣ እንተዘይተጋግየ። ኖ፣ ኖ፣ ብሰብ ገይሮም ሰይዶምለይ እምበር። ኦኬ፣ ሕጂ ብሰብ ኣብቲ ገንዘብ፣ ኣብ ገዛኻ ድዮም ረኺቦሞ ዋላ ብኸመይ? እዋ፣ ካብ ገዛ እቲ ገንዘብ ጠፊእንስ፣ ኣነ ከዓ እንዳ ፖሊስ ከይደ ሓቢረ ማለት፣ ከምዚ ኢለሲ ገንዘብ ጠፊእኒ ኢለዮም ማለት እዩ። እዋይ። ተረዲእካ? ሽዑ ንሳቶም ከዓ ንምንታይ ኣብ ትሕቲ መንግስቲ ከለኻስ ንምንታይ ገንዘብ ተቐቢልካ ኢሎም ንዋ። ማን ሕጊ ክፈልጥ ስለ ዘይከኣልኩ ናይ ጥዕና ፀገማት ናይ መን ኢሎምኻ ዶ? ናይ ምንታይ ኢሎምኻ ዶ? ናይ መን ኢሎምኒ? ከምዚ ናይ ቤተሰብ እዩ፣ ናይ ቤተሰብ እዩ። እቲ ገንዘብ ንዓይ ኣይሃበንን፣ ንክሕዘሉ ግን ናባይ ሰዲድዎ ኢለዮም ማለት እዩ። እዚ እንታይ ይበሃል መሲልካ? እዚ ፀሊም ስራሕ እዩ። ብጣዕሚ ሓደገኛ እዩ። ሕጂ ሓደ ብዚ እንታይ ኣሎ መሲልካ? ሓደ ብዚ ሓደ ሓውና 86 ሽሕ ድዩ 87 ሽሕ ክስታይ ይሰርሕ ነይሩ። ደሓን ፀሊም ስራሕ ስርሑ ብዘየገድስ ይሰርሕ ነይሩ። ተረዲኻኒ? ኣብ ባንሆፍ ተረኺቡ ምስቲ ገንዘብ 86 ሽሕ ኣከባቢ እዩ። ኣብ ባንሆፍ ፖሊስ ረኺቡ እሞ ፍስሓ ሓወይ። እቲ ወዲ ግን ብጣዕሚ ሹቕ ደይኮነ ባዕሉ ሶሪ ወዲ ሹቕ ደይኮነ እቲ ቆልዓ ብዕድመ ንእሽተይ እዩ። ባዕሉ ሹቕ እዩ። እንታይ ኢልዎም? ማሕበር ኣለዎም ናይ ደቂ ዓዱ። ኖ እዚ ማሕበር ናይ ደቂ ዓደይ ዓመታዊ ንገብሮ እዩ። ተረዲኻኒ? 86 ሽሕ ኤውሮ እዩ ዝብለካ ዘሎ። እቲ ወዲ ሓዋላ እዩ ዝሰርሕ። ኣብ ባንሆፍ ተረኺቡ እተን ገንዘብ ፖሊስ ተታሒዘን ዳርጋ ወርሒ ገለ ኮለል ኣቢሎሞ 1200 ናይ ጠበቓ ከፊሉ እተን ገንዘብ ኣብ ልጅቡ ተመሊሰን። ናትካ ግን ዋላ ሓንቲ ክስታይ ሃብካዮም ናይ መን እዩ ኢሎምኻ? ጽናሕ እሞ ይቕሬታ እሞኒ እንታይ እዮም ዝብሉ ዘለዉ ኣብ ታሕቲ? ከምዚ ኣይትዛረቡ። እንታይ ማለትኩም እዩ? ከምዚ ኣይትዛረቡ። እዚ ኣገዳሲ ኣርእስቲ እዩ። ጽቡቕ የማኽሮ ኣሎ። ከማን ብጣዕሚ የመስግነካ። እዚ ኩሉ ኣነ ንጹር ኣይነበረን። ኣነ ብባንክ ዝመጻእካ ልክዕ ክትነግረና ነይርካ። እዚ ሕጂ ካልእ ጉዳይ እዩ። እዚ ኣነ ተስፋ ነይርኒ ብካልእ ይሓስብ ጸኒሐ። እዚ ግን ብጣዕሚ ሓቅኻ ኢኻ፣ ጽቡቕ ሓቲትካዮ። እዚ ኣብ ታሕቲ ትጽሕፉ ዘለኹም ከዓኒ ኣይትዛረቡ ብዛዕባ ከምዚ፣ እንታይ ማለት እዩ? ምፂ ቤላ ኣብዚ ሕተት እሞኒ ናብዚ መፂ ሕተት ንገርና። ፐርከ ኣነ ከምዚ ቁርፅራፅ ክርድኣኒ ይክእል እዩ። ንዓና ማለት ክድዩ ኣብዚ ነፃ ኮይና ክንዛረብ ንኽእል ኢና። ፐርከ እዚ ቆልዓ እዚ እኳ ገበን ኣይገበረን። እዚ እኳ ብሰንኪ ዘይምፍላጥ እዩ። ግን ንመንግስቲ ክተእምኖ ሕጂ ካልእ ጉዳይ ኮይኑ ዘሎ። ብጣዕሚ የመስግነካ መን ሽሙ እዚ መወዳእታ ዝሓተትካዮ፣ ቀጽሎ ይብል ኣነ። እቲ ኣቤላ ግን ከምዚ ትዛረቡ ገለ ትብል ዘለኺ፣ እንታይ ደኣ ከመይ ጌርና ደኣ እቲ ሽግር ክንፈትሖ ከይተዛረብና? ስለዚ ደሓን እዞም ኔጌቲቭ ዝፅሕፉ ዝያዳ ኣነ ተዘየንበብክዮም እቲ ዝበለፀ ኮይኑ ይስምዓኒ። ምናልባት ግና ሓወይ ግን እንታይ ትገብር መሲልካ? ምናልባት ከም ሓገዝ ትደሊ እንድሕር ኮንካ ፈተውትና ብዝኾነ ኩሉ ፈታዊኻ ክኸውን ይኽእል እዩ። እቲ ሓገዝ ግን ሕጂ ንዕኡ እቲ ገንዘብ ተዘይተፀበኻዮ እቲ ዝበለፀ ኮይኑ ይስምዓኒ። ቀሊል ኣይኮነን። ኣብ ነብስኻ ዝኾነ ነገር ከየውርዱልካ እምበር እቲ ገንዘብ ብጣዕሚ ሓደገኛ እዩ። ከምዚ ትብሎ ዘለኻ እሞ ከዓ ዘይትሰርሕ እንድሕር ኮንካ እሞ ከዓ ብፀሊም እንድሕር መፂካ ዝኾነ ርቸቡታ ወይ ወረቐት እንድሕር ደይብልካ ብጣዕሚ ሓደገኛ እዩ። እሞ ከዓ ኣብ ስዊዝ እቶም ዝኸፍኡ ንሕና ጀርመን ኢና ክፉእ ንክፉኣት ንብሎም፣ እቶም ዝኸፍኡ ስዊዝ ምዃኖም ንፈልጦም ኢና። ጀርመን ሓያላት እዮም ማለት ብወረ ናቶም ትፈልጦም ኢኻ። ብሩኻት እዮም ጀርመን ሓቂ ሓይሽ እያ። ንሕና ኢና ኣብ ቅድሚኦም ከተወዳድሮም ከለኻ ግን ብሩኻት እዮም። ሚካኤልን ሸይጣን እዮም ክልቲኦም። ሚካኤልን ሸይጣን እዮም። ያ ሓቅኻ። ትፈልጦም ዘለኻ? ምሳኻ ኣለኹ። So ብከምዚ ክንሪኦ ኣለና። ንስኻ ብዝኾነ ዘይጠቅም ገንዘብ ጠፊኡ ኢልካ ብዝኾነ ነገር ኣይትእቶ። ዝያዳ መወዳእታ ደሓን ዕድል ሃብዮም። ቅድመይ ዝኣተው እንድሕር ኣለዉ ናተይ ናይ ውልቀይ ከዓ ሓንቲ ሕቶ ኣለሃኒ። ብድሕሪኦም ከዓ ሓንቲ ቅድመይ ዝኣተወ ኣላ ሓደ መስለኒ እዚ ኣዳም ዝብል ዘሎ። Thank you። ማይክ ንዓኹም። ኖ የቐንየልና ሓወይ። ናይዚ ፍስሃ ግን እንታይ ኢና እሞ ክንብሎ ሕጂ? ማለት እሱ 12 ሽሕ ዕዳ ኣለዎ፣ ከምዚ ዝተረዳኣኒ ፕላስ 500 ድማ 5 ካብ ሚእቲ ከዓ ይውስኽ ኣሎ። ስለዚ ስኒ ከምዚ መወዳእታ ክንገብረሉ መዕፀዊ እቲ ጉዳይ። ሕጂ ኣነ ከምዚ ዝርዳኣኒ ብሕጋዊ ዕድል የብልካን ፍስሃ፣ ፕርከ ኣብ ገዛኻ ነይሩ ቅድሚኡ ማለት ስኒ ኣይትሰርሕን ኢኻ። በየን ከም ዝመፅእ መገዲ ከተርእዮም ኣይትኽእልን ኢኻ። ብሓዋላ ተቐቢለዮ ንባዕሉ ከማን እኳ ኣይፍቀድን እዩ። እዚኦም ሓዋላ እኳ ያ እሱ ንባዕሉ ገበን እዩ እኳ ፕርከ ወፃኢ ካብቲ ባንክ ሲስተም እዮም። እዚኦም ዓዲ ግን ወይ እዚኦም ሙሉእ ሃገራት ዝኾነ ፀሊም ገንዘብ ክህልው ኣይደልዩን እዮም። ተረዲኻኒ ኣበሃህላይ? ኣብ ኩሉ እዚ ዘይፍቀድ ተረዲኻኒ? እዚ ምሕዋል ንባዕሉ ወፃኢ ካብ ባንክ ሲስተም እዩ። ናቶም ባንክ ፀሊም ባንክ ኣለዎም ማለት ኮን ብፀሊም ባንክ ኢኻ ተካይዶ ዘለኻ። ስለዚ ስኒ ብኩሉ በቲ ሕጂ እንታይ ተጋጊኻ? ትሕቲ መንግስቲ ከለኻ ገንዘብ ኣብ ገዛኻ ጌርካ ተቐቢልካ፣ ኣብ ገዛኻ እንድሕር ኣሎ ከዓ ከም ናትካ እዩ ዝቁፅር። ሓቀይ? ዝኾነ ገንዘብ ከዓ ትሕቲ መንግስቲ እንድሕር ኣለኻ ኣንኳይ ዘይናትካ ሒዝካ ከም ህያብ ሂብካ ከማን ክተመዝግቦ እዩ ዝብል እቲ ሕጊ ክትፈልጡ ዘለኩም። ጭራሽ ገንዘብ ክህልወካ የብሉ። ባዕልኻ ከዓ ተፈዲሕካ ምስ ተሰረቀ ከመይ እዩ ከተሰሪቁ ባ እዚኣ ክሓተካ? እንታይ ኣፍልጦ ኣለካ? እቲ ማለት ከመይ ገይሩ ካብ ገዛኻ ወፅዩ? ካብ ገዛ ክወፅእ ከሎ ኣጋጣሚታት ዝፈልጦም ሰባት ነይሮም ማለት እዩ። ምሳይ ኣብ ካምፕ ዝነበሩ እዮም። መፍትሕ ኣነ ከዓ ገዲፈዮ ከይደ ኣብቲ ገዝኦም። ንሶም ከዓ መፍትሕ ከፊቶም ንገዛይ ኣትዮም ወሲዶም ፈቲሾም ረኪቦሞ እቲ ገንዘብ ማለት እዩ። ከመይ ፈሊጦም ገንዘብ ከም ዝነበረካ? ያ ገናው እዚ ከማን ኣገዳሲ እዩ። ነዊሕ ዓመት ምሳይ ዳርጋ 4 ዓመት ኣብ ካምፕ ስለ ዝነበሩ እምነት ኣሕዲረ ኣነ ከምዚ ገለስ ገንዘብ ተቐቢለ ኣለኹ ኢለዮም ማለት እዩ። ንኣቶም ብዙሕ ዓይነት ክሳራ እዩ ኣብ ሂወተይ ተፈፂሙ ማለት እዩ። ሕጂ እንታይ ጌርካ መሲልካ? ነታ ነብስኻ ባዕላ ነታ ኣካልካ ባዕልኻ ኢኻ ተባኢስካያ። ፍስሓ ሓወይ፣ እቲ ብዝኾነ ግን ሓንቲ ነገር ክነግረካ፣ እዘን ገንዘብ እዚአን ኣብ ዝሓፀረ ግዜ ክኽፈል ኣለወን። ከምዚ ምስ ሕጊ ክረትዖም እየ ተመሊሶም ንሳቶም ረቲዖም ኣብ ካልእ ዕዳ ከየእትዉኻ፣ እቲ ዕዳ ከይተወሰኸ እተን ገንዘብ ንክኽፈላ ተቃለስ። ብምንታይ እዩ ዝኽፈል? ንታንቶ ዘቢዞ ህዝብና ትፈልጦ ኢኻ፣ ኢደ ኢድካ በሃሊ እዩ፣ ስለ ትከታተሎ ማለት እዩ። እዘን ገንዘብ እዚአን ግን ዓመት ክኸፍለን እየ፣ ድሕሪ 2 ዓመት ክኸፍለን እየ እንድሕር ትብል ኮንካ፣ ብጣዕሚ ኣሸጋሪ እዩ፣ ቀሊል ከይመስለካ። ሶ እስኻ ሕጂ ነዚ እንታይ ክገብር ደይኮንካ ዘለኻ፣ መዓስ ክኸፍለን ጥራይ ክትቃለስ ኣለካ። ያ ግን እንድሕር ስራሕ ዘይብሉ ጥዕንኡ እንድሕር ፅቡቅ ዘየለ 12,000 ቀሊል ኣይኮነን። ክንደይ ክንደይ? 12,000 ዝያዳ 12,000 ኣይኮነን፣ 100,000 የዋፅእ እዩ ህዝብና። ኢደ ኢድካ እንድሕር ኢሉ ማለት እዩ። ያ ሕጂ ግን ይኸፍሉኻ ድዮም? መናባበር ኣለካ ድዩ ኖርማል? እወ መነባበር ኣለኒ፣ ይኸፍሉን ኣለዉ። ግን ከም ዝብለኪ እቲ ወረቐት ኣብ ፀሊም እትዮሞ እቲ ገዛ ካብዛ ዓዲ ከም ድልየትካ ይርከብኒ ብስዊስ ብጣዕሚ ከቢድ እዩ። ገዛ የብልካን? ገዛ የብለይን። እወ ምስ ሰብ እየ ዝነብር፣ ምስ ሽዱሽተ ሰባት ማለት እዩ። ንሱ ፀገም ኣሎ። ዋላ ኣብቲ ናይ ስራሕ ዝኾነ ነገር ክትገብር እውን ኣይትኽእልን ኢኻ። በቲ ወረቐት ኩሉ ብፀሊም እትዮሞ እዮም። ንስታት ሽግር ኣሎ ማለት እዩ። ከምዚ ሕጂ ሰላም ኣሕዋት፣ ኣብዚኣ ንእሽተይ ንዛረብ ዶ ሓሳብ ክንህብ? ኣብ ናቱ ኣርእስቲ እንድሕር ኮይኑ እወ እዚኣ ኣገዳሲት ኣርእስቲ እያ። ነዚ ሓውና ከም ገለ ጌርና ከምዚ ማለት ገለ ክማላእ ደልዮ ኣለኹ። በርከ ጠበቃ ኣይሰርሕን እዩ፣ ኩሉ ኣይሰርሕን እዩ ንሪኦ ዘለና። ስለዚ ክሳብ መወዳእታ ክነማኽሮ ይደሊ ኣለኹ። ዝኾነ ሓሳብ ዘለኩም ፅቡቅ ትብልዎ እንታይ ክንገብር ንኽእል ንሕና ነዚ ሓውና ክብለኩም ይደሊ። ናብ ላዕሊ ምፁ፣ እዚ ጉዳይ ከዓ ክንዛረበሉ ኦኬ እዩ ኣብ ፓብሊክ ክብለኩም ይደሊ። ገበን ኣይኮነን ክትዛረበሉ ንሕና እኳ። ኦኬ ሕራይ ክተዛረብ ሓወይ። ኦኬ፣ ኣብዛ ናይ ዝሓውና ናይ ፍስሃ ሓሳብ ቅድሚ ሕጂ ኣጋጢማትኒ እንዳ ነይራ ንዓይ ተመሳሳሊ እዩ። ኣነ ኣብ ጀርመን ስለ ዘለኹ እዩ እምበር እቲ ገንዘብ እዩ ብኸመይ መፂኡ ዝፈላለ ደኣ እምበር። ሕጂ ንሕና ኣብዚ ናይ ኮሮና ግዜ ዝነበሮ መፂና ነይሩ ካብ ናይ ስራሕ ቦነስ ተባሂሉ 1,500 መፂና ብውልቀይ ማለት እዩ። ሕጂ ኣብ ናይ እቲኦም ናይ መንግስቲ ከዓ ናይ ሓገዝ ከዓ ናይ ገዛ ሓገዝ ከዓ ይሕግዙኒ ነይሮም ማለት እዩ። ሕጂ ኣብዚኣ እንታይ ሽግር ኣምፂኦም ንሳቶም? ኣብ ዝሓለፈ ሲ መፂካ ነይሩ ዝያዳ ናይ ቦነስ ናይ ኮሮና ክንድዚ ክትመልስ ኣለካ ኢሎም ሰዲዶምለይ ማለት እዩ። ሕጂ እቲአን ኣብቲ ኖርማል መፂካ እተን ድሕግዙኒ ነበሩ እሶም 180 እየን ነተን ገዛ ድሕግዙኒ ነበሩ። ግን መቃቂሎም ሕጂ ኣብ ናተይ ኣብ ናይ ሰበይተይ ኣብ ናይ ወደይ መቃቂሎም ዳርጋ 2,500 ኣምፂኦመን። ኣብቲ ግዜ ሕጂ ናብኡ ከድካ ንጆብ ሰንተር ተርሚን ገለ ኣይፍቀድን እዩ ነይሩ ኣቲኻ ክስታይ ክትገብር ማለት እዩ። እቲ ኮሮና ግዜ ስለ ዝነበረ ካብኣም ናይ መጠረሽታ ግን ተርሚን ሂቦምኒ ከይደ ካብታ 180 ዝሰዱለይ ነበሩ ተቆራፂ 110 ገይረ ክኽፈል ከም ዘለዎ ገይረ ማለት እዩ። ሕጂ ኣብታ ሸዓ ዝረኸብክዎ ወዲ ኣብታ ናይ ጆብ ሰንተር ምሳይ ክሳይ ክሌር ዝገበሮ ሓድሽ እዩ ነይሩ ሽዑ ካብ ሽትጋርድ ዝመፀ። ኣልምሂም ከመይ ገይርዎ ኣይተረዳኣንን። ሕጂ ኣብታ ዝሰዱለይ ረኽኖን ግን ኩሉ ሻዕ ግን እታ 110 ከም ትኸይድ ከም ደላ ግን ትፀሓፍ እያ። ሕጂ ኩሉ ግዜ ደብዳቤ ይመፀኒ ማለት እዩ። ሕጂ እቲ ደብዳቤ ዝመፀኒ ዘሎ ካበይ? ካብ ካሰ እዩ። ካብ የሕሊፎሞ ናብቲ ናይ ሰንን ካሰ ማለት እዩ። ሕጂ መልሲ ከዓ ይህበሎም ነይረ፣ ኣነ ክንዲዚ ይኸፍል ኣለኹ ዝብል ከዓኒ ፅሒፈ ከዓ ይሰደሎም ነይረ። ሕጂ ኣብ ናይ መወዳእቱ ግን እንታይ ገይሮሞ? ናይ ሰበይተይ ናብ ሾፋ ሓሊፎም። እቲ ናተይ ከዓ ናይ ወደይን ከዓ እንደለዎ ቀፂሉ። ኣልሚም ኣብ ናይ መወዳእቱ ከምዚ ምስ ኮነ ሽዑ ናበይ ከይደ? ናብዞም ሹል ብራተል ዝበሃሉ ናብኣቶም ከይደ። እወ፣ እዚኦም ዕዳ ዘማኽሩኻ ብዛዕባ ዕዳ። ሹልድና በራቱንግ፣ ዕዳ ምኽሪ ናይ ዕዳ እዩ። ሹልድና በራቱንግ፣ ኮንሳልተንት ፎር ዴብትስ፣ ዴብትስ እንድሕር ኣለካ። እወ፣ ዴብትስ፣ ያ። ሕጂ ናብኦም ምስ ከድኩ፣ ሕጂ እዚኣ ናብኦም ክኸይድ ከለኹ ግን ካብቲ ናይ ሾፋ ምስ ሓለፍዎ ናይ ባንክ ምስ መፀት እንታይ ኢላ? ካብቲ ናተይ ባንክ ብኢድ ዋንነኖም ዘሎ ገንዘብ ንክወስዱ ማለት እዩ። ሸዓ ቀጥታ ናብኣቶም ምስ ከድኩ እቲ ድከፍሎ ነበርኩ ኩሉ ሕጂ ጌጋ ኮይኑ ፀኒሑ። ከመይ ጌጋ? እቲ ዝመፀኒ ነበረ ኩሉ ደብዳቤታት ካብቶም ናይ ካሰ ማለት እዩ ዝመፀኒ ነይሩ። እቲኦም ጆብ ሰንተር ከዓኒ እቲ 110 ይቆርፅዎ ኣለዉ፣ ኣበይ ይኣቱ ኣሎ ግን ኣይፍለጥን ነይሩ። ናብኡ የመሓላልፍዎን ነይሮም ናብቲ ናይ ካሰ። ሕጂ ብኸምኡ ግን ብቐጥታ ሕጂ እቶም ሽኩራቱ እንታይ ገይሮሞ? ሶሪ ብራዘር፣ ኣብቲ እንታይ ኣሎ መሲልካ? ኣብቲ ትኸፍለሉ ፈርቢንዱንግስፌክ ዝበሃል ኣሎ። ሶሪ ሲስተር። ኦኬ፣ ጠጠው ክብል። ታፕ ታፕ ግበሩ። ይቕሬታ፣ ክስታይ ትኸውን ኣላ ኮኔክሽን። ተዛረብ ሕራይ፣ ይቕሬታ። ጠጠው ክብል ዳ መመይ ብዝሓውና ከይቆርፀ እምበረይ፣ ኣብ ትኸፍለሉ ዝኾነ ነገር ንዓኻ ከይትጋገ እንድሕር ሕጂ ኣብ ዝኾነ ፈርቢንዱንግስፌክ ዝበሃል ኣሎ። ናትካ ጉሩን ትኸፍለሉ ዘለኻ ምኽንያት እንታይ እዩ? ተረዲካኒ? ንምንታይ ኢኻ ትኸፍል ዘለኻ? እቲ ኩነታትሲ እንታይ ዓይነት ትኸፍለሉ ዘለኻ ጉሩንስ እንታይ እዩ? ስለዚ ከምኡ ስለ ዘሎ እዛ ሓፍትና፣ እዛ ሓውና እውን ንዓኻ ቆሪፀካ ኣይከውን፣ ነዛ ሓፍትና ስለ ዘኽብራ እውን ኣነ ምእንታይ ኢለ ጠጠው ክብል እየ። ሶሪ፣ ቆሪፀካ ኣይከውን ሓወይ፣ ቀፅል። ናይ ፀገም የለን። እቲኣ ጉሩንድ ንትኸፍላ ዘለኻ ዝያዳ መፂካ ምስቲ ንሕና ድሃብናካን እቲ ናይ ደሞዝካን ናይቲ ናይ ኮሮና ቦነስ ዝመፀ 1500 ካብቲ ዝግባኣካስ ንላዕሊ ከይዱ። እዚኣ እያ እታ ክስታይ ናቶም ጉሩንድ ማለት እዩ። እወ፣ ግን ሕጂ ሓወይ፣ እንታይ ደየ ደልየ ዘለኹ ካባኻ፣ ምዚ፣ ይቕሬታ፣ ፅቡቕ እንዲ ኩሉ ክትነግረና ከምዚ፣ ግን ምዚ ጉዳይ ስኒ ይመሳሰል ዲኻ ትብሎ ዘለኻ? ሓቀይ? እወ፣ ሕጂ ኣብታ ናይ መወዳእታ ደሓን ክነዓፅዋ እሱ ይኸይድ ናብቶም ሹት ባተር ከይዱ እቲ ዋላ ብታክሲ ክኽፈል ከም ዘለዎ ብ50 ድያ ብ20 ይገብራ ምሽ፣ ሕጂ እቲ ናቱ ደው ይብል ኣሎ። ክነግረካ፣ ሹልድና በቃቱን ግን እዚ እንታይ ድዩ ኣሸጋሪ? ሹልድና በቃቱን ናይ ብሓቂ ዕዳ ፍሉጥ እንድሕር ኮይኑ እዮም ዝሕግዙኻ። ኣነ ከማን መጀመርያ እኳ ኩሉ ንፁር ኣይነበረን። እንቋዕ ከማን እዚ ሰላም ፅቡቅ ጌርካ ሓተትካዮ። እዚ ቆልዓ ብኩሉ እዩ ተበዲሉ። በቲ ንሰብ ክሕግዝ ኢሉ እዩ ኣብዚ ኩሉ ኣትዩ። ንሰብ ክሕግዝ ኢሉ ኣትዩ። በቲ የዕሩኽቱ ዓሚፆሞ ማለት እዩ። ማለት እንታይ ዝበሃል፣ ኣታሊሎሞ፣ የዕሩኽቱ ሰሪቆሞ። በቲ ብግርህና ናቱ ብንህፅና ከዓኒ ናብ መንግስቲ ከይዱ ባዕሉ ነጊርዎም። ማለት ስኒ፣ እሱ ሕጂ ስኒ እንታይ እዩ ተፀቢ ነይሩ? መንግስቲ ክሕግዞ። ለካ መንግስቲ ግን መሊሳ ኣብ ዘይጉዳዩ እትያቶ፣ ኣብ ጠንቂ ኣትዩ። ባዕሉ እኳ እዩ ኣብዚ ጉዳይ ኣትዩ። እዚ ናትካን ናቱን ፍልልይ ግን ቀንዲ እንታይ እዩ? ናትካ ከም ፍሉጥ እዩ፣ ፃዕዳ ገንዘብ እዩ። ናይዚ ሓውና ግን ፀሊም ገንዘብ እዩ። ስለዚ ብዛዕባ ክልተ ኣርእስቲ ኢና ንዛረብ ዘለና ሓወይ። እስኻ ይመሳሰል ይመስለካ እምበር እሱ ናቱ ሕጂ ከም ገበን እዩ ዝቁፀር ዘሎ ብዓይኒ መንግስቲ። ገበን እንድሕር ኮይኑ ከዓ ሹልድና በራቱን ክሕግዙኻ ኣይክእሉን እዮም። ሹልድና በራቱን ንፁር እንድሕር ኮይኑ እዩ። ተረዲኻኒ? እቲ ዕዳ ናትካ ናይ ቴሌፎን፣ ናይ ገዛ ወይ ናይ መንግስቲ እንድሕር ኮይኑ ንፁር እዩ። ተረዲኻኒ? ፃዕዳ ዕዳ እዩ እዚ። ተረዲኻኒ? ናይዚ ሓውና ግን ፃዕዳ ዕዳ ኣይኮነን። እሱ እዩ እቲ ፍልልይ ዓብይ። ስለዚ ስኒ እዚ እንታይ እዩ፣ እዚ wir verwechseln hier Bananen mit Birnen ይበሃል። ምሻለካ ከምዚ፣ ክልተ ኣርእስቲ ኢና ንዛረብ ዘለና። እዚኣ ክረዳእካ። እቲኣ ነጥቢ ናተይ ተረዲኣትካ ሓወይ? እያ፣ ተረዲኣትኒ። ግን ሕጂ ናተይ እንታይ ዳታ ኣብታ ዘለኻዮ ምላልክና ከዓ ኣብታ ዘለኻዮ ምላልክቶ ኣነ ተመስገን እየ። ኦኬ፣ ጽናሕ እሞ ተረዲእኻና ሓወይ፣ ቅድም ይሓቶ ኣለኹ እሞኒ ድሕሪኡ ንስኻ ትዛረብ። ይቕሬታ ሓወይ፣ ትቐይሕ ዘለኻ። ተረዲኣትካ እቲኣ ፍልልይ ሓወይ? ጽቡቕ Äpfel mit Birnen፣ እወ፣ Äpfel mit Birnen verwechseln wir። ሓቅኻ፣ danke። ትግርን Äpfel mit Birnen እዩ ዝበሃል፣ ክልተ ክስታይ። ሰላም ሰላም፣ ክንዛረብ ዶ? ይቕሬታ። ሓንሳብ እሞ ይሓቶ ኣለኹ፣ ይቕሬታ፣ ድሕሪኡ ትቐይሕ፣ ሽዑ ድሕሪኡ እስኺ። ቀዲመየ፣ ንዑ ቀዲመየ ሓቢብቲ። ንመን? ኦኬ፣ ሕራይ እሞ ንዑ ጥራይ ክሓቶ እሞኒ ሽዑ ትዛረቢ፣ እሺ? ኦኬ። ተረዲእኻ ነቲ ፍልልዩ ሓወይ? እወ፣ ተረዲአኪ ኣለኹ። ሕጂ እቲኣ ጻዕዳ እያ፣ እቲኣ ኸኣ ብጸሊም ዝተበለት እያ። ሕጂ ግን እንታይ ትኸውን ኣላ? እቲኣ ዕዳ ቀጻሊት እያ ግን ደላ። ኣብ ዓመት ድያ ኣብ 3 ወርሒ እንዳወሰኸት ትኸይድ ኣላ። እታ ዕዳ ናቱ ማለት እያ። ወይ እቲ ጠበቓ ሒዙ ደው ከብሎ ወይ ከዓ ክካታዕ ኣየበለን ኣሎ። ግን ሕጂ እንታይ እያ ትኸውን ደላ? እታ ዕዳ ትቕጽል እያ ደላ። እቲ ናቱ ከዓ ዘይከፈልካዮ ተባሂሉ ከዓ ዝያዳ ክስታይ እንዳኾነ ይኸይድ ኣሎ። ሕጂ ግን እቲኦም Schuldberater እንታይ ይገብሩሉ? ብታክሲ ብክስታይ ክኸፍላ ዘለዎ እዩ ትኸውን እሞ እቲ ክስታይ ደው ይብለሉ። ብ50 ድያ ብ20 እንዳኸደት እቲ ሓገዝ ሓቲቱ ከዓ ኩሉ ይሕዋቱ ኢና፣ ኩሉ ሰብ ሓገዝ ሓቲቱ እውን ነቲ ዕዳ እውን ክኸፍሎ ክእል። ግን ሕጂ ካብ ዝያዳ እንዳኸደ፣ ኩሉ ግዜ ትሕር ደየቢልካዮ፣ ደው ትሕር ደየቢልካዮ ወይ ከዓ ትሕር ደይ ተሰማማዕ ኢኻ ኣሎ ብሓደ ክስታይ እንዳበለ እዩ ዝኸይድ ኩሉ ግዜ እንዳወሰኸ። ብራቮ፣ እዚኣን ዓባይ ነጥቢ እያ። እዚ ከዓ እንታይ ይበሃል ክነግረኩም፣ ኣብ ጀርመን ዘለኹም ኣብ ኩሉ ከማን ይመሳሰል እዩ። እቲኣ ቃል ብጀርመን እየ ክነግረኩም፣ Mahnstopp ማለት እዩ። Mahnstopp ክትብል ከለኻ ግን እንታይ እዩ፣ ብሕልፊ ኣብ ከምዚ ኢንካሶ ገለ እንድሕር ኣቲኻ መጠንቀቕታ እዮም ዘይሰዱልካ እምበር ካልኣይ መጠንቀቕታ ክፈል ገለ ኣይሰዱልካን እዮም። ተረዲእኻኒ? ሕጂ ንኣብነት ገና ኣብቲ ንኣብነት ናይ ስትሮም ኣይከፈልካን፣ ናይ ኤሌክትሪክ ወይ ናይ ቴሌፎን መስኦም ከሎ እቲ ዕዳ Mahnstopp እንድሕር ጌርካ ከምዚ ንስኻ ትብሎ ዘለኻ ገና መጀመርያ፣ ኦኬ፣ ሕራይ። Ja, okay, warte mal ganz kurz፣ ኣብ ታሕቲ ትብሉ ዘለኹም። ሓፍትና እንግሊሽ ዶ ክትዛረብ ዘለኻ ወላ ዶች? ጽናሕ እሞ ብትግርኛ ይዛረብ ኣሎ። Mahnstopp እንታይ ማለት እዩ? Mahnstopp ማለት እቲ መጠንቀቕታ ኣይሰዱኻን እዮም። ሓንሳብ ግዜ ሃቡኒ መፍትሒ ይረኽበሉ ኣለኹ። መታን እቲ ዕዳ ናትካ ጠጠው ክብል Mahnstopp ይበሃል እዚ። ሕራይ ተረዲኻ? ብጀርመን ማለት እዩ? ያ፣ ብጀርመን እዩ Mahnstopp። Mahnstopp ስኒ Mahnung ማለት መጠንቀቕታ ማለት እዩ። Mahnung፣ ያ፣ ካብቲ መጠንቀቕታ ስኒ ሓንሳብ ጠጠው በሉ፣ ተዓቀቡኒ፣ ዓቕሊ ግበሩ ኢኻ ትብሎም። ሕጂ መጀመርያ ኢኻ ግን ከምኡ ትብሎም ዘለካ። ሕጂ ኣብዚ ግን እቲ ዕዳ ስለ ድሮ ከምዚ ናብ ኢንካሶ ስለ ዝተሳገረ Mahnstopp ኣይሕግዘካን እዩ ሓወይ። እዚ ኩሉ ትብሎ ዘለካ ልክዕ እንድዩ፣ ግን ፍልልይ ኣለዎ። Abmahnung፣ Abmahnung ወላ Mahnstopp? Nein, Abmahnung ኣብ ስራሕ እዩ፣ መጠንቀቕታ። መጠንቀቕታ እዩ Abmahnung። Abmahnung ሕጂ እንድሕር ኣብ ስራሕ ተጋጊኻ 10 ግዜ ደንጊኻ ትመጽእ ኮንካ Abmahnung ይህቡኻ። እሞ እታ ስቶፕ ሲ ይጥቀሙላ ድዮም ጀርመን ኢለ ኣነስ። Of course, ስቶፕ ኢንተርናሽናል እንድያ። ስቶፕ ደኣኒ ኣብ ኩሉ ቻይና ከማን ይጥቀሙላ ይኾኑ። Anyway፣ ሕጂ Mahnstopp እያ ትበሃል እዚኣ። Mahnstopp እንታይ እያ? ገና ኮሎ ገና ግን ኣብ ምሻለካ እቲ መጀመርያ መጠንቀቕታ ክሰዱልካ ከለዎ ጥራይ ዝሰርሕ ኣሕዋተይ። ኣብ ከምዚ ኢንካሶ እንድሕር ከይዱ ግን ጠጠው ክተብሎ ከቢድ እዩ። ፐርከ መወዳእታ ደረጃ እሱ ሕጂ ርግፀኛ እየ ድሮ ከም ገበነኛ ኣብ ክስታይ ኢኻ ኣቲኻ ዘለኻ፣ ኣብ እንታይ እዮም ዝበሃሉ? Wie heißen die? ረሲዐዮ ሕጂ። ጽናሕ እሞ። ብመንግስቲ ዝመጻካ ምሽ ኣለካ? እቲ ብመንግስቲ ዝመጻካ መወዳእታ ዝሓቱኻ ማለት እዩ። ተረዲኻና? ኣብኡ እንድሕር ኮንካ ወይ ኣብ ኢንካሶ እንድሕር ኮንካ ጠጠው ክተብሎ ኣይትኽእልን ኢኻ። እቲ ሓሙሽተ ጽናሕ እሞ እዚኣ ሓፍትና ክትዛረብ እያ ድሕሪኡ። ነዊሕ ትጽበያ ኣላ። እዚኣ ጥራይ መን እዩ ዝዛረብ ዘሎ? ሳይለንት ግበርያ። ሳይለንት ግበርያ ወይ ከዓ ሳይለንት እዛ ናይ ሓውና ግን ኣብ ኩሉ ሰብ እያ መፅያ ነይራ እዛ ከምኣ መቕፃዕቲ። ሰላም ሰላም፣ ትዛረብ ዶ? ዝሓወና ካልእ ኣርእስቲ ጥራይ ከይኸውን ናይዚ ወዲ ክንውድኦ ኣለና ሎሚ ምሸት። ናይዚ ወዲ እዩ፣ ናይዚ ወዲ እዩ፣ ናይ ዝሓውና እዩ። መጀመርያ ክብሪ ሓወይ ኣጆኻ፣ ኩሉ ግዜ ነዚ ገንዘብ እዚ እስኻ ብህይወት እንተደይትህሉ ብጥዕና እንተደይትህሉ ኣይምምፃእን። እዚ ገንዘብ እዚ ኣምፂኻዮ እምበር ኣየምፃእካን። ንመጀመርያ ንስኻ ጥዕናኻ ክትሕሉ ኣለካ። ኣጆኻ ማሲ ገንዘብን ሓጢኣትን ተኣካቢ ይብሉ ስድራና። የሕዋትካ ስለ ዘለና ከዓ ምእንቲ ርእሱ ቲክቶክ ነለ ርኢኻ ኢኻ ናይ ሓንቲ ሓፍትና ኣብ ዝቐረባ ግዜ ብሓደ መዓልቲ ገንዘብ ዕዳ ኣለኒ ኢላ ከፊላ። እዚ ክትዛረቦ ዝፀናሕካ ከዓ ብጣዕሚ ማለት ይስምዖ እዩ ንኩሉ ሰብ። ዘይድንግፀልካ ኣይኮነን ማለት ከምዛ ክትብላ ዝፀናሕካ ግልፂ ኮይንካ ተዛሪብካ እንድሕር ኣቢልካ ከም ዝኽፈል ሹር እየ። ኤርትራውስ ንሓውስ ስቕ ኢሉ ዝርኢ ሰብ ኣይኮነን። ግን ዳሕራይ ክተኣክብ እቲ ገንዘብ ብኸመይ ትኸፍሎ እንታይ ዲኻ ተእምኖም ንዕኡ ጥራይ እዚ ትሓስብ ኣለካ እምበር በዚ ኣይትጨነቕ። ብገዛ ድዩ ብገለ ድማ ኣብ ዓዲ ሰብ ኢኻ ዘለኻ። ንቕድም ስትረስ ከይትገብር ጥዕናኻ ክትሕሉ ኣለካ ክብለካ ይፈቱ። ኣጆኻ። ብራቮ። ሓንሳብ ሚዩት ገይረኩም ይቕሬታ ክስታይ ስለ ዝገበረ። ብጣዕሚ ፅቡቅ ተዛሪብኪ፣ ልክዕ ክስታይ ጌርኪ፣ የቐንየልና። ግን ኣብዚ ግዜ ከይወሰደ ሕጂ ከምዚ ክነግረና ዝፀንሐ ግልፂ ኮይኑ ነቲ ህዝቢ እሞ ይንገሮም። ኣብ ሆኸን ኣምበስቲ እንተኮይኑ ፅቡቅ ኩሉ ሰብ ስለ ዝመፅእ ማለት እዩ። ሽዑ ክኽፈለሉ እዩ። ንስኻ ግን ኣብ ማስ ሜድያ ክሳብ ዝሃለኻ ብዙሕ ሰብ ነናቱ ክዛረበካ ክእል እንድዩ። እማ ጥዕናኻ ትሕሉ ኣለካ። ኣጆኻ ንምንታይ ኢልካ ከተለቂሕካ እንታይ ትገብር ከምፂኻ ከምዚ ብዙሕ ሕቶታት ካባይ ጀሚርካስ ነናህና ማስ ምሻ ብስምዒት ዋላ ብምግራም ክዛረብ ይኽእል እዩ ሰብ። እዚ ቁሩብ ጥዕናኻ እንዳሓለኻ ማለት ክስታይ እንዳገበርካ ዋላ ሓንቲ ንኩሉ ሰብ ዘጋጥሞ ደይ ኩሉ ሰብ ስቕ ኢሉ እምበር ኣብ ገዝኡ እኮ ዝተፈላለየ ሽግር ኣሎ። ኣነ ሕጂስ ማለት ከም ናትካ እኳ ኣይኮነን ናይ ገዛ ናይ ካልሶ ነይሩ ተመልሰስ ክሓታ ነዛ ሓፍተይ ኢለ እየ ሓሲበ ነይረ፣ ግን ካልእ መዓልቲ ሓታ። ሕጂ ግን ኣጆኻ ክብለካ ይፈቱ። እዚኣ ክብል ኢለ እየ፣ ቃለይ ክህብ ኢለ እየ። እወ ክንሕግዘካ ይብሉ ኣለዉ ኩላቶም። ትሪኦ ኣለኻ ወይ ብሩኻት ኣሕዋትና ትሪኦም ኣለኻ። እዚ ከዓ ናይ ናትና ብጣዕሚ የመስግነኩም ኣሕዋተይ ኣብዚ ታሕቲ ዘለኹም። 12,000 ከዓኒ ኣብ ኩላትና ብዙሕ ኣይኮነን፣ ሓቅኹም ኢኹም። ክስታይ ኦኬ፣ ናባያ መስለኒ። ሰላም ሰላም። ናባያ ሪኢቶ። ኩሉ ሓወይ ኩሉ በቃ ትዛረብ ስኻ ትዛረብ ደሓን። ኦኬ፣ ሰላም መጀመርያ ማለት እዩ ኩላትኩም ማለት እዩ። እዛ ሓውና ኸ ኣይትጨነቕ፣ ኣብ ጎንኻ ኣለና ክሕግዘካ። ብፍላይ ኣብ ጀርመን ተለኻ ኣብ ጀርመን ኣለኹ ኣነ ክሕግዘካ እየ። ኣይትጨነቕ፣ ዝኾነ ስትረስ ኣይትግበር፣ ኖርማል እዩ። ተረዲኻኒ? እዛ ገነት ሓውትና ከዓ ሳላ ዝተዛረበታ እዚ ኩሉ ጉፋን ደውፅኦ ዋፅኦምላ ሱቕ እዩ ዝኸፈ። ከምዚ ኢልካ ምዝራብካ ብጣዕሚ የቐንየልና ማለት እዩ። ኣነ ሚት ገብረ። የቐንየለይ ሓወይ፣ ኩልኻ ትብል ዘለኻ ብጣዕሚ የመስግነካ። ከምኡ ከዓ ንሓፍትና ክብርቲ ያ ብጣዕሚ ደስ ይብል። 12,000 ብናይ ስዊስ ድዩ ባ ይሓትኻ ኣለዉ፣ ብናይ ስዊስ ድዩ ብናይ ዩሮ? እወ ብናይ ስዊስ ማለት። ኦኬ፣ ኣነ ክዛረብ ንእሽተይ ሕጂ። ኦኬ ሕራይ፣ ናይዚ ኣርእስቲ ግን ይኹን በጃኹም፣ ካልእ ኣርእስቲ። እወ ናይዚ ኣርእስቲ እዩ፣ ናይዚ ኣርእስቲ እዩ። ኣገዳሲ እዩ። ብዙሓት ዕዳ ናይ ዕዳ ከማን ብዙሓት እዮም ዝፅሕፉለይ ባይ ዘ ወይ። ስለዚ ሕጉስቲ እየ እዚኣ ናይ ዕዳ እያ እዚኣ ሎም ምሸት ዕዳ ዘለዎ። ሽግር ዘለዎ ኣይኮነን፣ ሽግር ዘለዎ ኣይኮነን። ቅድም ንዓኺ ብፍላይ ኣብ ጀርመን ስለ ትነብሪ ንዓ ቀዳምነት ከመስግነኪ ይደሊ። ምክንያቱ ኣብ ጀርመን ዘለና ዝኾነ ነገር ኢንፎርሜሽን ድዩ ዝኾነ ነገር ድዩ ስለ ተመሓላልፍና ቀዳምነት ከመስግነኪ ይደሊ። ብድሕሪኡ ከ ዝሓውና ከዓኒ ኣብ ዝኾነ ነገር ኩላትና የሕዋት ኢና። ከም ዝበልክዮ እንተ ሰብ ሓደ ወፂኡ ዝኾነ ነገር መንእሰያት ኢና ንሕና፣ ኩላትና ፀፀገም ኣለና። በጉዳይካ ኣለካ ኩላትካ ማለት እዚ ኣለ ሓውና ዝብሎ እውን ናቱ ንዓኻ ንክሕግዝ ኢሉ እቲ ናቱ ሲስተም ዝነበረ ንክነግረካ ፀኒሑ እምበረይ ኣብ መንጎ ከዓ ኣትየ ፀኒሐ። ኦኬ ንዓኻ ግን ኤርፋሩ ናቱ ወይ ከዓ ከምዚ ተመክሮ ናቱ ክነግረካ ፀኒሑ። ግን ካብኡ ናብኡ ከዓኒ ኣብ ስዊዝን ኣብ ጀርመን ይፈላለ ይኸውን እቲ ሕግታት ነናትና ዘለና እዮም። ተረዲካና ሓወይ? ሕጂ ግን ኩላትካ ኣሕዋትካ ኣብ ጎንኻ ኢኻ፣ ኣብ ጎንኻ ኢና ዘለና። ንስኻ ከዓኒ ዝኾነ ነገር እንታይ ትገብር የብልካን። እንተ ዝኾነ ነገር ኣብ መወዳእታ ሰዓት ኮይና ከዓኒ ኣሕዋትካ ኣብ መንጎና ኣለና። ኣጆኻ ኣይትሕመቕ ንስኻ፣ ዝኾነ ነገር ስትረስ ዝበሃል ኣይትግበር። ሶ ታንኪዩ፣ የመስግነኩም ኣሕዋተይ ኩላትኩም ኣብ ዝሰምዑኒ ዘለኹም። የቐንየለይ ግዜ ዝሃብኩምኒ። ንስኻ ከዓ ሓፍትና ከዓ ታንኪዩ፣ ብጣዕሚ የመስግነኪ። ማለት እዩ። ጎፋንድሚ ገለ ኣውፅሉ ትፈልጡ ማለት እዩ። ብጣዕሚ እየ ዘመስግነካ፣ የቐንየለይ። ጎፋንድሚ ገለ መውፅሉ ንሓግዞ። ፅባሕ እውን ነብስና እዚኣ። እዚኣ ፅብቕቲ ሓሳብ የሕዋተይ። ኣነ ከዓኒ እንታይ ምስ በልኩ፣ ዝኾነ ኣብዚ ታሕቲ ፅቡቕ ክስታይ፣ ዝኾነ ጎፋንሚ ከፊቱ ዝፈልጥ ወይ ተመክሮ ዘለዎ ኣብዚ ክስታይ እንተዝገብር ፅቡቕ ነይሩ። ኣነ ግን ካብ ጎፋንሚ እቲኣ ሓንቲ ክንፍትና እየ ዝደሊ። ካልእ ኣላ ሽዑ ሓንቲ ይቆርፁልካን እዮም ካብ ናትካ። ሰለስተ ድየ ኣርባዕተ ቪድዮ ሰሪሐ ኣለኹ። ጎፋንሚ ካብቲ ዝኸበረ እዩ ኣሕዋተይ። ብጀካ ጎፋንሚስ ብዙሕ ኣማራጭ ኣሎ። ድማ ያ እንድሕር ካባኹም ኣብዚ ዘለኹም ወይ ድሓር እዚኣ ቪድዮ ኣብ ዩቲዩብ ክሰቕላ እየ። ዝኾነ ሰብ እዚኣ ቪድዮ ዝሰምዓ ፅቡቕ እንግሊዝ ዝኽእል፣ ኣነ ኩሉ ከማልኦ ስለ ዘይክእል ኣብዚ እዋን እዚ ከማን ከቢድ እዩ ንዓይ፣ ኩሉ ፀቢብኒ ኣሎ እቲ ስራሕ ገለ። እንድሕር ተኻኢሉ ኣነ ግን ክተሓባበሮ እየ። እቲ ሰብ ከምኡ ምሳይ ኮይኑ ዝኾነ ክንከፍት ነዚ ሓውና ምሳይ ኮይኑ ዝሕግዘኒ፣ ተረዲእኹምኒ? ፍስሃየ ከዓንሽ ስኻ ከማን ስልክኻ ስደደለይ እሞኒ ሽዑ ማለት ክሳይ ገለ ምስ ካልእ ወይ ስኻ ትፈልጦ ሰብ እንድሕር ኣሎ ዝኾነ ክስታይ ክንከፍተልካ ማለት እዩ። እምበር እዚ ብሹልና በራቱ ማይ ጽናሕ ሞ ይቕሬታ፣ ሓንሳብ ሚዩት ግበርዎ ሞ ሓንሳብ እዚኣ ጥራይ ክውዳእ፣ ድሕሪኡ ንስኻትኩም ተራ ናትኩም እዩ። በረኸት ሓወይ፣ ሕጂ እንታይ እየ ክብለኩም ደልየ፣ ብዙሕ ኢና ተማሂርና ናይዚ ሓውና። ቀዳማይ ነገር ንሰብ ክሕግዝ ኢሉ ኣብ ዘይጉዳዩ ኣትዩ። ካልኣይ ነገር ንዕሩኽቱ ኣሚኑ ኣብ ዘይጉዳዩ ኣትዩ። ሳልሳይ ብግርህንኡ ናብ ፖሊስ ከይዱ። ሕጅስ በቃ እዚ ቆልዓ ስኒ ብሰንኪ ዘይምፍላጥ እዩ ዝኩሉ በፂሑ። ኣነ እንታይ ምስ በልኩ፣ እንግሊዝ ፅቡቅ ዝኽእል ምሳይ ኮንታክት ይግበር፣ ነዚ ሓውና ብሓንሳብ ኮይና ምሳይ ኮይኑ ዝኾነ ንኸፍተሉ። Und dann ጎፋንሚ ኮና ንኸፍት፣ ከም ጎፋንሚ ካልእ ክንደይ ኣማራጭ ኣሎ፣ ሳንቲም ዘይቆርፁልካ፣ እሳ ክንፍትና ይብል ኣነ። ፍቃደኛ እንድሕር ኮንካ ፍስሃ ማለት እዩ። ያ ፅቡቅ ሓሳብ እዩ። ብጣዕሚ የመስግነኩም ኩላትኩም ኣብዚ ዘለኹም ንሓግዞ ዝበልኩም ብጣዕሚ የመስግነኩም። እስኻ ከማን ክስታይ ኮንካ ተሓጒስካ ወይ ቀሲንካ ክትሓድር ተስፋ ይገብር ካብ ሎሚ ንኔው። ፐርከ ንጥዕናኻ ከማን እኳ እዚ ኩሉ ሽግር ያ ፅቡቅ ኣይኮነን ብሓፂሩ ያ። ብጣዕሚ እንታይ እየ ክሓተኪ ደሊኹ ምርቲ ሓፍትና፣ እንድሕር ብእንግሊሽ ጌርክስ፣ ይቕሬታ ሓወይ፣ ብእንግሊሽ እንድሕር ጌርክስ ማለት ኩሉ ሰብ እንግሊሽ ርድኦ ኣይኮነን ማለት ነቲ እንግሊሽን ትግርኛን ማለት እየ። ፅቡቅ ኣለኺ። ኖ ኖ፣ ተጋግየ። ፅቡቅ ኣሪምክኒ፣ ግራzie። እንግሊሽን ትግርኛን ማለት እየ። Auch ja, auch ማለት ካብ ጆብ ሰንተር ንወስድ ሰባት ስለ ዘለና ነዚኦም ካብ ጆብ ሰንተር ንወስድ ከ ከመይ እዩ ክንከፍል ከለና ብከምኡ ከም ትብለናስ ንሕና ኣይፈለጥናዮን እንዲና እቲ ሲስተም፣ ጎፋንድሚ ጥራይ ኢና ንፈልጥ። ሕጂ ነቲ ማለት ዘይሰርሕ ሰብ ኣሎ ካብ መንግስቲ ዝቕበል፣ ሕጂስ ንዑ ክኸፍል ከሎ ከመይ እዩ እሱ ኣይረአን ድዩ ሪባድ ድዩ? Ach so, eigentlich እንድሕር ኖርማል ንኣብነት ከም ሓገዝ እኳ 10 ቅርሺ ድዩ ገለ ክትህቢ ይፍቀደልኪ እዩ፣ ወይ ክሳብ 10 ካብ 100 ካብቲ ትወሃቦ፣ ከም መፅሓፍ ቅዱስ ከማን 10 ካብ 100 ንድኻ ሃብ እንድዩ ዝብለካ። ኣብዚ ሕጊ ከማን ኣብዚ ዓዲ ኣሎ። እንታይ እዩ ዘሰክፎ ማለት ብጎፋንሚ እንድሕር እንታይ ዝበል ፔይፓል ጌርኪ ኖርማል ብኢሜይል ናትኪ ፔይፓል ትኸፍትያ፣ ብፔይፓል ክትከፍቲ ትኽእል ኢኺ። ወይ ድማ ብክሬዲት ካርድ ኣይህልወክን እዩ ካብ ጆብ ሰንተር እንድሕር ኮንኪ። Aber ኖርማል እዚኦም ናይ ኣሕዋትና ሕጂ ብዙሕ ግዜ ይሰምዕ በዚ ብኢድ ንኢድ ይህቡ፣ ከምዚ ብምሕዋል ይህቡ። ግን ኣነ ከምዚ ዝመስለኒ ሓቂ ክብለኪ ናይ ግድን ኣይኮነን ከምኡ። ውሱን ገንዘብ እንድሕር ኮይኑስ ከም ሓገዝ ኢልኪ ክትህቢ ይፍቀደልኪ እዩ። ተረዲኽኒ? ንሰብ ማለት እስኺ ካብ ጆብ ሰንተር እንዳነበርኪ ከማንስኒ ካብቲ እንጀራኺ እንድሕር ክትመቕሊ ደሊኺ 10 ድያ 30 ቅርሺ ድያ ይፍቀደልኪ፣ ፀገም ኣይገብርን እዩ። Ja, genau. Es gibt nur Problem bei እንድሕር ገንዘብ መፂኪ እዩ ኣሸጋሪ እምበር እስኺ ደኣ ኣነ ክትህቢ ወይ ዕዳ እንድሕር ኣብ ካልእ ሰብ ኣለኪ። ሕጂ ንኣብነት ገሊኦም ምሽ ተለቅሖም ገንዘብ ኖ ኖ ኖ ኖ ብናተይ ኮንቶ ክሰደልኪ ይክእልኒ ይብሉኻ። ዋ ስለምንታይ ሂበካ እንደ ኖ ኖ ካብ ጆብ ሰንተር እየ። ዋ እሞ እንታይ ፀገም ኣሎ? ክትህበኒ ይፍቀደሉ እዩ። ፐርከ ያ ዕድኡ እንድዩ፣ ተረዲኻኒ? ንኣብነት ግን እቲ ሰብናስኒ ኣብ ከምኡ ከማን ጌጋ ርድኢት ኣሎ። ግን ቅድሚ ኩሉ ከዓ እንታይ ክሓቶ ደልየ ዝሓውና፣ ፐርከ ኣነ እንታይ በሃሊት እየ ኣሕዋተይ ክንሕግዞ ላ ኣብኡ ከለኺ ክምልኣልክ ማለት እዩ። እዛ ናይ ጆብ ሰንተር ዝበለታ ሓውትና ማለት ተረዲኽኒ? ካብ ጆብ ሰንተር ክትሕውል ትኽእል ኢኻ። ናብ ኣካውንትኻ እንድሕር ሰደሞ ካብ ኣምፂኻ ይብሎም ክሓትኹ ዝኽእሉ እምበር ክሰድድ ኖርማል እዩ። ኦኬ፣ ኣነ ወላ ሓንቲ ዋላ ኣረዲኦኹም ንለኹም ዋላ ዝተወሰነ ገንዘብ ከም ዝስደድ ይፈልጥ እየ። ግን ኣነ ሓፈሻዊ ኣብ ማስ ሜድያ ስለ ዘለናስ ንኩሉ ሰብ ግልፂ ንክኾነሉ ኢለ እየ ማለት ፔፓል auch ፔፓል ዋላ ኣለኒ፣ ግን ኩሉ ሰብ ስለ ዝፈርሕ ሓንሳብ ክውዳእልካ መሓይቢ፣ ኩሉ ሰብ ስለ ዝፈርሕ እቲ ነቲ ኩሉ ሰብ ናፃ ኮይኑ ንክሕግዝ ማለት እየ እምበር ኣነ ከም ዝተወሰነ ሰልዲ ከም ዝሰድድ ይፈልጥ እየ፣ ዋላ ፔፓል እውን ኣለኒ። ግን ሓፈሻዊ ኩሉ ሰብ ምእንቲ ግልፂ ኮይኑ ክበርሃሉ ኢለ ኣብ ታሕቲ ዘሎ ሰብ ንሕና እውን ኣለና ኣብዚ ማለት ነንሕድና ክንፈልጦ ስለ ዝደለኹ እየ። ኦኬ ኦኬ። ግን ቅድሚ ኩሉ ከዓኒ ኣሕዋተይ ወዲእኻ እስኻ ክትምልሰላ ትደሊ ተረዲእ ድኻ ወዳ ኣነ ና ወላ ስታይ እንዶ ሕጂ ንኣብነት ኣብ ኣፍሪቃ ተቐበልቲ ተልሞ ወይ ንኣፍሪቃ ክሰድሉ ዝኽእሉ ሰባት ተልዮምካ ኖርማል እኮ ኣብኡ ዘሎ ሰብ ዝፈልጦም፣ ንሱ ዝፈልጦም ገብሮ ማለት እዩ ወኪል። ስለምንታይ ኣፍሪቃ? ስለምንታይ ናብ ኣፍሪቃ ክንሰዶ? ናይ ማለት ኣባህላይ ተረዲኽኒ ዶ? ሕጂ እንድሕር ሳሲ ዘይፈልጥዎ ሰባት ተልዮም ከመይ ከም ዝሕወል ወኪል ናቶም ምሻሎ ሕጂ ናብቲ ኣካውንት ዘእትውሉ እሱ። ንኣፍሪቃስ ኮለል እዩ ካልኣይ ተቆራረፅ እያ ዝበለ። ክንደይ ገንዘብ ኢና ነጥፍእ ኸ ንክንሕውል ሓወይ? ብጥርሑ ድዮም ሓወላ ኸ ዝሰርሑ? ናይዛ ሓፍትና ተረዲአ ኣለኹ። ኣባህላ እቲ ሓሳባ ፅብቕቲ እያ። ማለት እሲ ካብ ጆብ ሰንተር ክንሰድድ ወይ ከዓ ክንቅበል ስኒ እቲ ሰብ ፍርሒ ስለ ዘሎ ኣሎ ብዙሕ ዋላ ካባይ ጀሚርካ ሲ ዘይፈልጦ ሰብ ኣሎ። ማለት ስኒ ኣብ ጆብ ሰንተር ተሃሊኻ ንክትሰድድ ወይ ንክትቅበል ሲ ሽግር ክመፀኒ እዩ ዝብሉ ኣለዎ። ግን ፅብቕቲ ነጥቢ እያ። ሕጂ ከምዛ ዝበለታ ሓፍትና ንክትሰድድ ደሓን እዩ፣ ፀገም የብሉን። ኩሉ ሕጂ ዘሎ ሰማዒ ከዓ ይሰምዕ ኣሎ፣ ይርዳእ ማለት እዩ። እቲ ዘይፈለጠ ዝፀንሐ ፅብቕቲ ነጥቢ ልዒላ ማለት እዩ። ኣልሙሂም ሕጂ ፀገም ስለ ዘይብሉ ንክትሰድድ ትኽእል ኢኻ። ካብቲ ሚእታዊ ፀገም የብሉን። ክንሕግዝ ከዓኒ ንኽእል ኢና፣ ወላ ኣብ ጆብ ሰንተር ንህሉ እቶም ንሰርሕ ማለት እዩ። ፅብቕቲ ሓሳብ ናይዛ ሓፍትና። ኣብኡ ንእሽተይ ክምላልኩም ክስታይ ዋላ ቴሌፎን ከማን ከምዚ ምሳሌ በብዝጥዕሞ ክሕግዝ ሰብ ዋላ ቴሌፎን ወኪላት ገይሮም ከማን በብዘለዎ እንተተገይሩ ከዓ ጥቃ ፅቡቅ ነይሩ ኤክስትራ ማለት እዩ። እንታይ ቴሌፎን ንምንታይ? ያ ኣነ ዋላ ከምኡ እየ ዝቕበለሉ ሰብ ንኣብነት ሕጂ እዚኣ ምሻ ኣለኺ ቴሌፎን እስኺ ሕጂ ሽክላዊ ማለት ባዕልኺ ነብስኺ ትኽእሊ ትኾኒ። ሕጂ ንስኺ ንዓኸ ንህበኪ፣ ንስኺ ድማ ንዕኡ እቲ ትራንስፈር ትገብርሉ ማለት እዩ። ብኸመይ ትኸፍልዎ ሽዑ እስኹም ዲስካስ ትገብሩ። ወኪል ናይ ጀርመን እንድሕር እስኺ ኮይንኪ ንዓኸ ኣነ ብፔፓል ድየ ዝሰደልኪ ወይ ብባንክ ድየ ዝሰደልኪ፣ ቴሌፎን ካብ ብቴሌፎን ዝሰድድ ብቴሌፎን ዋላ ገለገለ ሰባት ኣለዉ ብባንክ ኦቨርቫይዚንግ ክገብር ኣይክእለን እየ ዝብሉ ኣለዉ። ንዑ ኢሎም ሽፓርካሰ ከይድና ኦቨርቫይዚንግ ክንገብር ኢሎም ዝፈርሑ ሰብ ኣለዉ። ሕጂ ንዓኺ ናብቲ ባንክ ክድና ንሰደልኪ ወይ እውን ከመይ ኢና ክንገብረልኪ ብረሲድ ዲና ንልእኸልኪ ማለት ፐርሽድንን ኣይድያ ክኸውን ማለት እዩ። ኦኬ፣ ተረዲእና ሕጂ ሕራይ። ኦኬ፣ ኣይሸፈሽታን። ኦኬ፣ ከምቲ ካልኦት ዝገብርዎ እዚኣ ናይ ኣፍሪቃ ከዓኒ ሓወይ ኮሊፍናካ ይቕሬታ ብዙሕ ኣይተረዳኣትንን። ፐርከ ኩሉ ግዜ ሓዋላ እንድሕር ኣብ መንጎ እቲና ከማን ስኒ እሱ ከማን 10 ካብ 100 ክበልዕ እዩ ሓቀይ። እወ ናይ ሕጂ ናይ ኣፍሪቃ ክብለኪ ተጋግየ እንደ ናይዚ ዓዲ ይብላ ኣለኹ ኢለ እኮ ሶሪ ተረዲኽኒ። ኣፍሪቃ ካልእ። ኦኬ፣ ኣነ ገሪመኒ። ናይ ተጋግየ ኣነ ተጋግየ። ሕጂ ንኣብነት ኣነ ፍራንክፈርት ኣከባቢ ኣለኹ ተረዲኽኒ። ተረዲእኒ ድሓን እሱ ተረዲእኒ ከምዚ ሓፍትና ዝበለቶ እዩ ተረዲእኒ። ፋስረክ ድሓን ብዙሕ ክስታይ እወ ከየናውሖ። ግን ሓንቲ ካልእ ክብለኩም ዝደሊ ከዓ ኣብቲ ቪድዮ እንደ ገሊፀዮ ፕራይቨት ክላስ እንዲኹም ትፈትው ንስኻትኩም ግን ከዓ እንታይ ኣሎ ከዓኒ ኖርማል ኣብ ዝኾነ ዓዲ ዝምዕቡላት ሃገር ኣነ እኳ ሓቂ ክብለኩም ኩሉ ግዜ ከምዚ ብፍርቂ ኣብ ሕብረተሰብና ብዙሓት እዮም ከምኡ ዘለዉ። በቲ ሓደ ሸነኽ ከዓ ብዙሓት ሕሙማት ኣለዉ። ሕጂ እንታይ በሃሊት እየ፣ ምሕጋዝ ኩሉ ግዜ ፅቡቕ እንድዩ፣ ግን ብዝከኣል መጠን ከዓ እቲ ኣማራጭ ኣብቲ ዓዲ ዘሎ ኩሉ ክትፍትኖ በሃሊት እየ። ሕጂ ምስዚ ጥዕናኻ ገለ ከማን ቀሊል ኣይኮነን፣ ይርድኣኒ እዩ፣ ንዓኻ ስትረስ እዩ ናብትን ናብትን ክትከይድ። ግን ፕራይቨት ኢንሶልቨንት ዝበሃል ከ ኣሎ፣ ፕሪቫት ኢንሶልቨንት ዝበሃል ኣሎ። ኣብቲ ቪድዮታተይ ጠቒሰዮ ኣለኹ። ኣብዚ ከማን ሓደ ንፉዕ ሓውና ክፅሕፍ ፀኒሑ። እንታይ ማለት እዩ እዚ? ልዕሊ ዓቕምኻ እንድሕር ኮይኑ ስኒ በቃ ኣነ እዚ ገንዘብ እዚ ክኸፍሎ ኣይክእልን እየ ኢልካ ፕራይቨት ኢንሶልቨንት ከዓኒ ስቕ ኢልካ ኣይኮንካን ከምኡ ትገብር። መሊሱ እቲ መንግስቲ እዩ ክስታይ ዝገብረካ። መሊሱ እቲ መንግስቲ ኣሃ እቲኦም ኣምትገሪሽት እዮም ሽዕኡ ዘፍቅዱልካ ናይ ብሓቂ ክትከፍል ኣይትኽእልን ዲኻ ኢሎም። ተረዲእካኒ? ግን ኣብ ከምዚ ክዛረብ ከለኹ ዝበለፀ እቲ ጠበቓ እንዲዮም ገፅ ከሊኦምኻ እምበር ሓደ ጥዑይ ጠበቓ ዘማኽረካ እንተንረክብ ዝበለፀ ነይሩ። ኣለዉ ፀዓዱ ኣነ ኣብ ስዊስ ዝፈልጦም፣ ክሓትት ክፍትን እየ እሞኒ ግን ብዙሕ ተስፋ ክህበካ ኣይክእልን እየ። ፐርከ ቁሩባት እዮም ከምዚኢታት ጠበቓ ክረኽቡልካ ገለ። ተረዲእካኒ? ግን ቴሌፎንካ ስደደለይ እሞኒ ዓመት ገይሩ ኢልካኒ ኣለኻ ድሮ። ስለዚ ክነናውሖ ከዓ በቲ ሓደ ወገን ኣይንደሊን ኢና። ፐርከ ገዛ ከማን ትደሊኻ፣ ወረቐትካ ክትፀራረይ ትደሊኻ። ስለዚ ብዝኾነ መገዲ ግን ክንፈትሖ ኢና ብሓንሳብ። ካልኣይቲ ሓሳብ ከዓ ኣብዚ ክብል ዝደለኹ እቲ ቪድዮታተይ ስለ ዘይትርእይዎ መሊሰ ኣብዚ ኩሉ ክደግሞ ኣለኒ። ንዓኹም ከዛርበኩም ከማን ኣይክእልን እየ ማለት እዩ። ስለዚ ደግሞ ዘለኹ እቲ ቪድዮታተይ ግን ክጠቕሶ ከለኹ እቲ ቪድዮ ከማን ክትርእይዎ ኣለኩም። በርካ ሓደ ክልተ ነገር እየ ዝጠቅስ። እንታይ ቪድዮ ኣላ ኣብኣ ከዓ ኣነ ሓንቲ ክነግረኩም ኣሕዋተይ፣ እቲኦም ካልኦት ዕዳ ዘለኩም በርከ ሕጂ በብዓይነቶም እንድሕር መፂኦም ናብዚ ስኒ ክንደይ ጎፋንድሚ ኢና ክንከፍት። እዚ ከማን ቀሊል ኣይኮነን። ኣነ ስኒ ሪያሊስቲክ እየ ዝሪኦ፣ ተረዲኹምኒ? ሓደ ሓደ በሉ ዝትድግፍዎ እስከ መታን ኣነ ሰብ ዝወርድ እንድሕር ኣሎ ከዓ ንገሩኒ፣ በርከ ኣብዚ ታሕቲ ይፅበዩ ኣለዉ። ይቕሬታ፣ ይድምስስዎ። እንታይ ንሓደ ሓደ ክንገብር ኣይተረዳእትና፣ እንታይ ሕቶ? ትድግፍዎ ዲኹም እዚ? በርከ እዚ ዝብለኩም ዘለኹ ትድግፍዎ ዲኹም? ምሳይ ኣለኹም ዲኹም ክብል እየ። በርከ እቲ ጎፋንድሚ ስኒ ቀላል እያ ክንከፍታ፣ ግን ኩሉ ፈቲናዮ ዲና? ዝኾነ ሰብ ዝመፅእ ኣነ እንታይ ባህሊት እየ፣ ቅድም እቲ ዘሎ ሕጋዊ መገዲ ሹልድነርበራቱንግ ድዩ፣ እዚ ፕሪቫት ኢንሶልቨንስ መወዳእታ ድዩ ገለስኒ ክትፍትን ኣለዎ ባህሊት እየ፣ ተረዲኽኒ? ወይ ጠበቃ ድዩ? በርከ ከቢድ እዩ ንዓና ከም ሕብረተሰብ ስኒ፣ በቲ ሕሙማት ኣለዉ፣ በቲ ከዓኒ ብዘይ ምፍላጥ ኣብ ዕዳ ዝኣተዉ ኣለዉ። ስለዚ ናብ ካሪታስ እንታይ ይብል ኣነ ከዓ መሲልክሞ፣ ይቕሬታ ፅናሕ እሞ ክብለካ እየ። ነዚ ኮለን ክብል ዝወዲ ከዓ ምስ ዝደለዎ ስትረስ እንታይ የጋጥሞም ፈልጥ ኣለና። እቲ ሰልዲ ተዋፂኡሉ ክኸፍሎ ፀገም የብሉን እንድሕር ኮይኑ ማለት፣ እስኺ ከም ኣብ ኤውሮጳ ዘለኺ ትፈልጥዮ ማለት እዩ። ካብ ኣምፂኻዮ ከይብልዎ ዳሕራይ እውን ዝተዋፅኣሉ እንድሕር ደይብልዎ ኮይኖም ኣነ በዛ ነብሰይ ይዋፅኣሉ ኢለ ሓስብ። ምክንያቱ ስትረስ እንዳሃለዎ ኮለል ክብል፣ ገሊኦም ተስፋ ክብዎ፣ ገሊኦም ክስታይ ብልዎ። ጠበቃ እውን ካብ ኣምፂኡ ከፍሎ ክብል እዩ። እቲ ቋንቋ እውን ፅቡቅ ገይሩ ይመልኮ ድዩ፣ ናይ ኩሎም ርድኦ ድዩ? ኣነ ካብ ስትረስ ዝገብር ነዋፅኣሉ ይብል፣ እንድሕር ንክኽፈል ፀገም ዘይብሉ ኮይኑ ዘይሓስቦ ኮይኖም ማለት እዩ። ያ፣ ናይ ብሓቂ ፅቡቅ ትመልሲ። ኦኬ፣ ቴንክ ዩ። ኣብዚኣ ዕድል ሃብኒ እሞ ዝያዳ ሓደ እንታይ እያ መሲልኩም ኣብዚኣ ሲ፣ ጠበቃ ሲ ነዚ ገንዘብ ዝበሃል ዘሎ ሲ ብፀሊም እዩ ገዝኡ ፀኒሑ ወይ ድማ ብጌጋ መንገዲ ዝመፀ እዩ። ዋላ እሱ ከማን እቲ ገንዘብ እቶም ፖሊስ ኣብ ገዝኡ ክንዲ ዝኣክል ገዛ ገንዘብ እንድሕር ፀኒሑ፣ እዚ ገንዘብ እዚ ነዚ ሓውና ብምንታይ እዮም ሒዞሞ ዘለዉ? ኣብ ካልእ ስራሕ ከም ዝወፈረ ጥራይ እዮም ሒዞሞ ዘለዉ። እዚኣ ክንፈልጣ ዘለና። ሕጂ ጠበቃ ምግባር ደይኮነ፣ ጠበቃ ከጣብቁኻ እምበር ጠበቃ ክገብሩልካ ኣይክእሉን እዮም ዋላ ሓንቲ። በርከ ፀሊም ስራሕ እዩ፣ ቀሊል ኣይኮነን። ስለዚ እታ እንኮ ኣማራፂት እንታይ እያ? እታ እንኮ ኣማራፂት እንታይ እያ? ከምዘን ምሕዋትና ዝብልዎ ዘለዉ፣ እተን ገንዘብ ብኸመይ ይኽፈላ እስኻ ሕሰበን፣ ምስ በዓል ዝሓፍትና ተራዳዳ። ከምቲ ኣቐዲመ ዝበልኩኻ ህዝብና ኣሽምባይዶ ነዚ ካልእ ደዋፂ እዩ፣ ኩሉ ግዜ ብዚ ማስ ሜድያ ስለ ንሪኦ ማለት እዩ። ብኸመይ እዩ ክዋፃእ እቶም ኣፍልጦ ዘለኩም ንዓኻትኩም እዩ ዝምልከት። እቲ ናይ ምውፃእኻ ልዕሊ ኣብዚ ጥራይ ሲ ልዕሊ 120 ሰባት ኣለና። 10 ዲና 20 እንድሕር ኣውፂእና እንታይ ዓይነት ገንዘብ ምዃኑ ንኩሉ ነገር ንፁር እዩ። በርከ 20 ዩሮ ኣነን ፍስሃን ዲና ዋላ ኣነን ኣዳምን ሲ 10 ደቂቃ ኣይተወስደልናን እያ ከነጥፋ። ከመይ ጌርና ንትክአን ወይ ድማ ከመይ ጌርና ነዘን ዕዳ እዚአን ንኸፍለን፣ ኣከፋፍላ ከ ከመይ ኢና ክንገብሮ ኣብኡ ንዛረብ እምበር፣ ሕጂ ኣብዚ ናይ ጠበቃን ካልእን እዚ ዕሽነት እዩ። ጠበቃ ነዚ ገንዘብ እዚ ሒዝካ ቤት ፍርዲ ኣቲኻ ክዕወት እየ እንድሕር ትሓስብ ኮንካ እዚ ዕሽነት እዩ። ሓደ እቲ ናትካ ዝዓበየ ጌጋ ማዕረ ክንድዚ ጭንቂ ሒዝካ ወይ ድማ ክንድዚ ፀገም ሒዝካ ዓመት ክትድቅስ ከለካ ናይ ብሓቂ ኢኻ መተርኣስ ኣግዲፍካ። መተርኣስ ክልተ ይጠቕሙ። በቲ ሓደ ድቃስ ወስደካ፣ በቲ ሓደ ከዓ ክሳድካ ዋዕፂፅ ክሓድር። ስለዚ ነብስኻ ከዓ ሕኽኽ ከተብላ፣ ነብስኻ ክትነቅፍ መተርኣስ ኣግዲፍካ ኢኻ ዓመት ሙሉእ። ካብ ሕጂ ግን ከይድገም እየ ድብል ኣነ ከም ሓውኻ። ሕጂ ክንዛረበሉ ዝግባኣና ግን እዘን ዕዳ ከመይ ገይረን ይሸፈና ኣይኮነን። ናይ ጠበቃን ገለን ትሓስብ እንድሕር ኮንካ ግን ኣጣቢቆም ጥራይ እዮም ከጥፍኡኻ ዝኽእሉ፣ ዋላ ሓንቲ ትዕወትና። ቴንክ ዩ፣ ማይክ ንዓኹም። ኦኬ፣ ያ፣ ፅቡቅ ኣለኻ፣ ፅቡቅ ኣለኻ። እዚ ሓውና ጠበቃ ዝበሎ ጠበቃ ኣይድልየካን። ጠበቃ ንባዕሎም ንገንዘቦም ክብሉ ሸንኮለል ከብሉኻ እምበር ኣይድልየካን እዩ። ንሕና ካብ ኣብ መስተ ነጥፍኦ ዘለና ኢደ ኢድና ኢልካ ንሕግዘካ። ኣነ በዛ ነብሰይ ክሕግዘካ እየ። ወላ 50 ዩሮ ክሕግዘካ እየ፣ ናይ ነብሰይ ማለት እዩ። ተረዲኻኒ? ጠበቃ ኣይድልየካን እዩ። ንስኻ እተን ገንዘቦም ሃቦም። ንድሕሪ ሕጂ ግን ተማሃር። ዓመት ሙሉእ ከምዚ ሓውና ዝበለካ የጋጥም እዩ፣ ግን እንታይ መገበር? ያ፣ ብጣዕሚ የቐንየለይ ኣሕዋተይ፣ ኩሉ ይሰምዓኩም ኣለኹ። የቐንየለይ፣ ብጣዕሚ እየ ዘመስግነኩም። ብሰንኪ ጥዕና ምኽንያት እዩ ከዓ እቲ ዓመት ሙሉእ ደቂሰ እምበር፣ እወ ሓቅኻትኩም ኢኹም፣ ስጋብ ሕጂ ክፀንሕ ኣይግበኣንን እዩ። ግን ብሰንኪ ጥዕና ምኽንያት ከዓ ብኸምኡ ሽግር እዩ ማለት እዩ። ሰላም ሰላም። ፈሊጥክኒ ደለኹ ዋና ገዛ ኣነ ዓቕሊ እየ። ከመይ ኣምሲኹም? ሰላም፣ እንታይ ደ ኮይነ ኣብዚ ስኒ ገለ ቀይርያ? ኦኬ፣ ሕጂ ክሪአኩም ኣለኹ። ዋይ፣ እቲ ፅሕፈት ጥራይ ክሪኦ ፀኒሐ፣ ሶሪ። ሰላም ኣሕዋት፣ ከመይ ኣምሲኹም? ሰላም። ሰላም ሓወይ፣ ኣለሌካ ወ ኣለሌካ ቀዳማይ ካብ ቲክቶክ ፋሚሊ። ታንክ። ኣነ እኮ ሕጂ ሰምዓኩም ፀኒሐ በዚ። እሞ ንዛረብ እቶም ቅድም ዳተና ዋላ ንሕልፋ? ኣርስኩ ድያ ብዝያዳ ከዓ ክሕዘኩም ማለት እዩ። ፅቡቅ እዩ ነዚ ትብሎ ዘለኹም፣ ንዝሓወና ተባብዖ ዘለኹም ፅቡቅ እዩ። ግና ብዝያዳ ከዓ ተደግሙላ ፅቡቅ ነይሩ። ምክንያቱ ሲ ንሕግዞ ተኮይንና ከዓ ኣብ ከባቢና ዘለዉ ዕርክትና እንድያ ዋላ ገለ ጌርና ሲ ያ ክንሕግዝ ድልዋት ኢና ማለት እዩ። ዋላ በዚ ብናተይ ዘለዉ ብዙሓት ሓደሽቲ እንድዮም መፅኦም ካባኹም ይሕፅር ኣቢሉ ፅቡቅ ዘረድኦም ብትግርኛ ሓዲኹም ኣረድኡ። ሓንቲ ከዓ ክብል ዝደሊ ኣብዚ ጉዳይ ናይ ጎፋንሚ ገለ በጃኹም እዚኣ ቪድዮ እዚኣ ትርእይዋ ምሳይ ኮንታክት ግበሩ። ከመይ ጌርና ብትግርኛን ብእንግሊስን ክንከፍት ንኽእል ነዚ ሓውና በይነይ ክገብሮ ኣይክእልን እየ። ኣብቲ ኮመንት ሕደጉለይ ወይ ብውሽጢ ፀሓፉለይ መን እዩ ክሕግዘኒ ዝኽእል ኣብ ከምዚ ማለት ሓደ ሰብ ጥራይ ክገብሮ ይክእልን እዩ እዚ ከምዚ ጉዳይ። ካልኣይ ሳልሳይ ራብዓይ የድልየና እዩ ወይ ስኻ ፍስሃየ ትነግረኒ። ሓንሳብ ኣብኡ ከለኺ ማለት እዩ ንከተማ ኣውፂሉ ነይሩ ሓደ ወዲ ንከተማ ፍረንድስ ክትኾን ሸር በልሉ። ኣነ ይፈልጦም እየ በብሓደ እዚኦም ኣሕዋተይ እስኻትኩም ይቕሬታ ግን ሕጂ ይሕፅር ኣቢልኩም ኣብ ውሽጢ ቁሩብ ደቃይቕ ነዚ በረኸት ሓውና ሕጂ ዝመፀ ካልኦት ከዓ ብዙሓት ሓደሽቲ ስለ ዘለዉ ይሕፅር ኣቢልኩም ናይዚ ሓውና ግለፅሉ ኣብ ምንታይ ብዘይ ሽግር ብዘይ ምፍላጥ ኣትዩ ያ። መን ክነግሮ ይደሊ? ክወርድ ዝደለኻ ይውረድ፣ ኣብ ካልኦት ኣለዉ ታሕቲ። ያ ክወርድ ዝደለኻ። ኣዳም ኣለኻ ዶ? ኣለኹ። እሞ ነዚ ሓውና ሕራይ ከምዛ ትብላ ሓፅር ኣቢልካ በሎ። ሰላም። ኦኬ። ይሕፅር ኣቢልኩም ሓዲኹም ንገሩልና በጃኹም። ብጣዕሚ ፅቡቅ እዩ። ሓሲብክ እንታይ ብቀዳምነት ክንፈልጥ ንኽእል ዶ? ኣጆና ብጣዕሚ ንፍዕቲ ሰብ ኢኺ፣ ይከታተለኪ እየ ኩሉ ነገራት። Thank you. ማለት ሕግዝ እምበር ንሰብ ከተኽፍኢ ወይ ከዓ ንሰብ ዝኾነ ነገር ታሕት ክተብል ርእየኪ ይፈልጥኒ። ሕጂ ዘጋጢሙ ዘሎ ከዓ ናይ ሓባር ሽግር እዩ ዝመስል። ኦረዲ እዋ። ጽቡቅ ነይሩ። እንታይ ኣጋጢሙ ገለ መብርሒ ገለ ይፍቀድ? Yes, yes. ኦኬ፣ እሞ ኣነ ክገልፀልኩም እየ። ሕራይ የቐንየለይ ሓወይ ማዕረይ። ነግረካ ኣነ ደዓኒ ትግርኛ ከብደክ ትኾን ኣነ ነግረካ። ኦኬ፣ እስኺ እሞ ንገርና። እወ ኣነ ቅርብቲ እየ፣ ስኻትኩም ከማን ክትዛረቡ ይደሊ እየ። ኦኬ፣ እቲ ሓውና ፍስሃ ዝበሃል ገንዘብ ኣብ ገዝኡ ነይሩ። ከምዚ ኩላና ሓበሻ ንሰርሖ ማለት ብበዓል ብፀሊም ድዩ ብገለ ደኣ እኮ ገንዘብ ነይሩ። ሕጂ የዕሩኽቱ ፈተውቱ ኣብቲ ገዛ ብእምነት ዘቐመጦ ከዓ ሰሪቖሞ ድዮም መስለኒ። ኣብ ይሰማዕኮና ፍርቁም እየ እኳ ድየ። ሰሪቖሞ። ሕጂ እሱ ከዓ ምሻሎ ኣብኣ ማለት ናብ ፖሊስ ከይዱ ከዓ እሱስ ከምዚ ምክንያት ገይሩ ከምዚ ኮይነ ሰሊ ሰሪቖም ንምስ በለ እቶም ፖሊስ ከዓ ተሰቢጦሞ ኣብ ዕዳ ኣትዮሞ ኣብ ፀሊም ድታ ኣትዮሞ። ሕጂ እሱ ከዓ ጥዕና እውን የብሉን። ድማ እቲ ገንዘብ 12,000 ድዩ ገለ ተደይተጋገ ብዓብዩ ከዓ ካብቲ 12,000 ዝበዝሕ ከዓ ስትረስ ገይሩ ኣሎ። ሕጂ እሱ ካባና እንታይ ይደሊ ኣሎ? ሓገዝ ኢደ ኢዳ ኢልና ንሓግዞ። ሕጂ ብኸመይ ይኸፍሎ እንታይ እዩ ጎፋውንድሚ ነውፅኣሉ ትብል ኣላ እዛ ሓፍትና። ከምኡ እዩ ደሎ እቲ ሓሳብ ማለት እዩ። እቲኣ ጎፋውንድሚ ከዓ እንታይ ክብለኪ ደልየ ሓቢብቲ ብእንግሊሽ እንድሕር ጌርናዮ ሓንሳብ ክእርመኪ ዶ? ሓንሳብ ክእርመኪ። እዚአን ዝሓለፋ ነጥብታት ቁሩብ ክስታይ ጌጋ ነይረን። ፐርክ ድሓር ኢኻ ኣቲኺ ማለት እዩ። ሓንሳብ እዚኣ ጥራይ ሽዑ ትሓትኒ። እዚ ሓውና ካብ እስራኤል ሓዉ ዘሎ ባዕሉ ምሻሎ ባዕሉ ዘይገልፃ ንምንታይ? ሶሪ ይቕሬታ ኮሊፈት ባዕሉ ሲ ሕፅር ቢሉ እታ ዝነበረቶ እታ ህይወቱ እዛ ዘላ ሲ ንምንታይ ዘይገልፃ እሱ? እሱ ብኣካል እንድሕር ሓቲተ እኳ ናይ መን ኣሎ ኢለ። ኦኬ ሕራይ ዝበለፀ ደኣ ያ ይቕሬታ ኣሎ እሱ ስለ ዝኾንክ እየ ስለ ብላዕሊ ዘሎ ዝፍሳህ እሱ ይመስለኒ። ኣይ ቲንክ ጌጋ ክላለ እምበር ኦሪጂናል እወ እሱ ናትካ ኣስማዓና እስከ ይሕፅር ባዕሉ ክደግመሎም ክኽእል ኣለዎ ባዕሉና። ብራቮ ብራቮ ሓቅኻ ሓቲተ እየ። እወ ኣሕዋተይ ኣነ እንታይ የጋጢምኒ መሲልኩም? ኣብ ሶሻል ኣብ ትሕቲ መንግስቲ እየ ዝነብር፣ ኣይሰርሕን እየ ብጥዕና ምክንያት ማለት እዩ። ሕጂ ኣብ ብጥዕና ምክንያት ኣብ ሶሻል እንዳነበርኩ ከለኹ ናይ ቤተሰብ ገንዘብ ከዓ ሕዘልና ገዛ ስለ ዘለካስ ሕዘልና ምሳኻ ይፅንሓ ኢሎም ናባይ ሰይዶምለይ ገንዘብ ናቶም ማለት እዩ። እቶም ቤተሰብ ድሕሪኡ እቶም ቤተሰብ ሒዘሎም እቲ ገንዘብ ኣብ ገዛይ ከሎ ከዓ እቲ ገንዘብ ጠፊኡኒ ኣጋጣሚ ዝፈልጦም ሰባት ሰሪቖሞ እቲ ገንዘብ ማለት እዩ። ኣነ ከዓ ናብ እንዳ ፖሊስ ከይደ ከምዚ ከምዚ ከም ዝበሉ ሰባት መፍትሒ ኣብቲ ገዛ ገዲፈሎም ከምዚ ኢሎም ከዓ ንገዛይ ኣትዮም ወሲዶሞ እቲ ገንዘብ። ገለ መለ ገለ ኢሎም። ንምንታይ ኣብ ትሕቲ መንግስቲ ከለኻስ ንምንታይ ገንዘብ ተቐቢልካ ናይ ካልእ ሰብ ኢሎምኒ። ዋ እሞ ኣነ ሕጊ ክፈልጥ ኣይከኣልኩን፣ ክሕብረኩም ኣይከኣልኩን፣ ሕጊ ይፈልጥን እየ። ናይ ጥዕና እውን ፀገም ኣለኒ፣ ከምዚ ሽግራት ስለ ዘለኒ ብከምዚ ምክንያት ክሕብር ኣይከኣልኩን ኢለዮም ማለት እዩ። እሞ ንሕና ኣይንፈልጥን ኢና፣ ከምዚ ከምዚ ጌርካ 12,800 ናይ ግድን ክትመልሰልና ኣለካ። ምክንያቱ ኣብ ትሕቲ መንግስቲ ከለካ ገንዘብ ስለ ተቐበልካ ንሕና ንኸፍለካ ስለ ዘለና ገንዘብ እዚ ንሕና ከዓ ገንዘብና ከዓ ናይ ዓመት ሙሉእ ገንዘብ እዚ ገንዘብ እዚ ንዓኻ መፂካ ክኸውን ይኽእል እዩ። ብኸመይ ክነረጋግፅ ንኽእል? ንዓኻ መፂካ ስለ ክኸውን ዝኽእል መረጋገፂ ስለ ዘይብልካ ናይ ግድን ክንድዚ ክትከፍለና ኣለካ ኢሎም ማለት እዩ። ጭንቀት ገይሮምለይ። ኣነ ከዓ ሓሚመ ኣለኹ፣ ናይ ጥዕና ፀገም ኣለኒ። ከምዚ ይመስል እቲ ጉዳይ ማለት እዩ። ከም ገበን ከም ዝቆፀርዎ ከዓኒ ብርከ መረጋገፂ ከም ዘይብልካ und ከም ናትካ ገንዘብ እዮም ዝቆፅርዎ ሓቂ። እወ ንሳቶም በቃ ንዓኻ ይመፂካ ናባኻ ይመፂካ ኢሎም። ከመይ ጌርኩም ከምኡ ክትብሉ ትኽእሉ? ኣነ ከምኡ እንተዝኸውን ነይረስ ናባኹም ኣይምመፃኹን፣ ናብ እንዳ ፖሊስ ኣይምጠራዕኹን። ገንዘብ ናተይ ተዝኸውን ነይሩሲ ናተይ ገንዘብ ከምዚ ከምዚ ኮይነ ኢለስ ናብ እንዳ ፖሊስ መፂስ ኣይምጠራዕኹን ነይረ። ስለዚ ከምዚ ኢለ ናይ ቤተሰብ ኣነ ንቤተሰብ ክተሓባበር ክብል እየ ሒዘዮ እቲ ገንዘብ። እዚ ግን ከምዚ ኣብ ኢደይ ኣጋጢምኒ ኢለዮም። ከምዚታት ይመስል ማለት እዩ። ግን ፍስሃ ሓቢቢ ኣብዚኣ ክሓተካ ሓንቲ እቲኣ ገንዘብ ዝመፀትካ ሲ ብባንኪ ድያ ብባንኪ ድዮም ሰዲዶምልካ ኣብ እስራኤል ወላ? እምበር ሓደ ነይሩ ኣጋጣሚ ሆላንድ ዝመፅእ ሰብ ነይሩ፣ ብኡ ገይሮም ሰዲዶሞ እቲ ገንዘብ ማለት እዩ። ኦኬ፣ እዚኣ እያ ሕጂ እምበር ብባንኪ መፅያ ነይራ ዶ ትኸውን? ምስ ሓገዘትካ ነይራ እታ ኮንቶ ኣውስጋ ኣውፂኻ መረጋገፂ መርትዖ ምስ ተረኸበ ነይሩ ግን። ፅቡቅ ትሕቶ ሓቲትካ። ኮላታ ካብ እስራኤል ትመፅእ ከላ እውን እቲ ዝሰደደ ሰብ ብባንኪ ውፅኢ ድዩ ሰዲድዎስ ዋላ ካብ ጅቡ? ኣነ ቅድሚ ሕጂ ከም ርእይቶ ናተይ ማለት እዩ፣ ኣነ ንባዕለይ ኣብ ሆላንድ እየ ዝቕመጥ፣ ግን ቅድሚ ሕጂ ከምኡ ገንዘብ መፂኒ ነይሩ፣ ናይ ሕዘልና ዝበለ ናይ ብራዘረይ ማለት እዩ እስራኤል ዝቕመጥ። እሱ ከውፀን ከሎ ተን ገንዘብ ካብ ባንኪ ኣውፅኡ ረሲት ዘለዎ ናይ ባንኪ ገይሩ ሂብኒ፣ ነቲ ሰብ ሂብዎ። እታ ረሲት ምስኣ ልክዕ መፅያ ኣብኣ ተጠቕሊላ ማለት እዩ። እታ ረሲት ከምኣ ኢላ መፅያ ከምታ ብባንኪ ዝወፀታ ኣብዛ ገዛ ቀሚጠ እያ። ዝኾነ ዲፌክት ወይ ዝኾነ ፀገም እንተጋጢሙ ነታ ረሲት ምስኣ ልክዕ ከም ቁፅሪ ገንዘብ ገይረ ቀሚጠ ኣብኣ ማለት እዩ። ኣነ ዝኾነ ይጋጠመንን ኣሎ ዋላ ሓንቲ ፀገም የብሉን ማለት እየ። ግን እቲ ኣብነት እየ ዘምፅኦ ዘለኹ እምበር ዘጋጠመን ነገር የለን። እታ ፋክቱር ግን እቲ ብራዘረይ ከውፃእ ከሎ እቲ ሓወይ ግን ምስታ ናይ ሕሳብ ባንክ ውፅኡ እታ ቦንቸ ወይ ከዓ እታ ፋክቱር ናይታ ወረቐት ምስኣ መፅያትኒ ማለት እዩ። እታ ውሳያ ሕጂ ነዚኣ እዚኣ ፅብቕቲ ሕጂ። እሳ እንድሕር መፅያቶ ኮይና ምናልባት እታ ወረቐት ከዓ ምስኣ ደኣ ከይሰርቅዋ እምበር እታ ወረቐት ተልይዋ ጠበቓ እንተገይሩ ክስማዕ ይኽእል እዩ። እሳ እንድሕር ዘይብሉ ኮይና ግን ጠበቓ ተገይሩ ንክሳራ እምበር ትርጉም የብሉን። መሊሽካ ናብ ፀሊም ሊስት ምእታው እዩ። እሳ እያ እኮኒ ሕጂ ምክንያቱ ወላ እቲኦም ዓዲ እኮ ከም ወላ ብፀሊም ዘምፅኦ እዮም ሕጂ ሓሲቦሞ ዘለዉ። ብኸመይ መፂዎ ገለ ኣይኮነን፣ ብፀሊም እዩ እትይዎ ኣብ ገዝኡ ዘቐመጦ እያ። እዚኣ እዮም ኣብ ርእሶም ሒዞማ ዘለዉ። ሓቅኻ። እሶም ዝሓስቦ ዘለዉ ሕጂ ብፀሊም ስምስርና ኣብ ዝደለናዮ ናይ ድለላ ዓመት ስለ ዘሎ ዝደለናዮ ናይ ድላሎ ስለ ዘሎ ዝበዝሕ ደሊሉ ሰብ እዚ ፀሊም ዝሰርሕ እዩ፣ ብላክ ማርኬት ዝሰርሕ እዩ ወይ ባንክ ህልዎም ወይ ገለ ህልዎም ኢሎም እዮም ጠርጢሮሞ። ኣብ ከምኡ እዮም ክእትዎ። እወ፣ ክኣምኑ ይከኣሉን ማለት እዩ። ያ፣ ግን ኣነ ክስታይ ሓንቲ ከማን ንርስዖ ዘለና ስኒ 12,000 ናይ ካልእ ሰብ ስለ ዝተሰረቐልካ ኣክቹሊ 24,000 እዩ ዕዳ ዘለካ። ወይ ከመይ ተቐቢልዎ እቲ እስራኤል ዘሎ ባ እዚኣ ከዓኒ እዚኣስ ሓሲብኩምላ ዶኒ? ከም ሓሳብ እየ ዝሓተካ ዘለኹ። ከመይ ተቐቢልዎ ተጠፊኡ ክትብሎ ከለኻ ነቲ ዋና ገንዘብ ዋና? ከምዚ ኣጋጢምኒ ኢለዮ። እዋ ብጣዕሚ ክኣምነኒ ይከኣለን። ተባኢስና ምስኡ እውን ተበታቲኽና ኢና፣ ምብትታኽ መፅዩ። ኣነ ግን ፈትየ ኣይኮንኩን። ኣጋጣሚታት ሰረቕቲ ሰባት ከዓ ረኺቦምኒ። እቲ ገንዘብ ተሰሪቑ ማለት እዩ። ምስቲ ናይ ጥዕና ፀገም ዘለኒ ከዓ ንሱ ከዓ ኩሉ ግምት ከእትዎ ከም ዘለዎ እውን ኩሉ ኣረዲኦ እዩ። ዋላ ሓንቲ ተበታቲኽና ኢና፣ ዋላ ሓንቲ ኣማራፂ የብለይን። ግን እንታይ እሞ ማለት እንታይ እሞ ክገብሮ እየ? ኣነ ፈትየ ኣይኮንኩን። ከሲርካ፣ ብኩሉ ከሲርካ ማለት እያ። ብኩሉ ክሳራ ኮይኑ ኣነ ንፅቡቅ እየ ሓሲበ እቲ ጉዳይ፣ ንፅቡቅ ሓሲበ እየ ከምኡ ገይረዮ። ብኩሉ ነገራት ከዓ ሽግራት ኣጋጢሙ ማለት እዩ። ያ ተረዲእኒ ሓወይ። ሰላማት ኣሕዋት፣ ከመይ ኣምሰኹም? ገለ ኣብፂሕካዮም ዶ? ሕጂ ከሲስካዮም ዶ ነቲ መወዳት? እወ፣ እቶም ዝሰረቑኒ ከሲሰዮም። ሕጂ እንታይ ኢሎም ንሳቶም? ጭብጢ ከዓ የብለይ፣ ምክንያቱ ኣብ ስራሕ ከሎ ኣብ ወፂኦ ከለኹ እዮም እታሽሙ ገይሮምኒ ማለት ንሳቶም። ክንደይ ጭብጢ እዮም ያ? ከምዚ ናይ ኣብ ትሕቲ ግማንዲ ኮንካ ኣብ ሶሻል ኮንካ ሲ ትሰርሖ ኣሎ ዝኾነ እንታሽሙ ማለት እዩ። እቲ መንግስቲ ዝኸፍለካ ትኮይኑ ሶሻልስ ኣብኡ ኣሎ ሳክት ኖርማል ትሰርሓሉ ስራሕ ማለት እዩ። ሕጂ ኣብኡ ምስ ኮድኩ እዮም ንሳቶም ወሲዶም እቲ ገንዘብ ማለት እዩ። ከሲሰዮም፣ ዋላ ሓንቲ ግን ክረትዖም ኣይከኣልኩም። ኦኬ፣ ሕጂ ሲ ገንዘብ ከም ዘለካ ብኸመይ ይፈሊጦ? ወይስ ነጊርካዮም ነርካ ናይ ሓወይ ተቐቢለ ገለ ኢልካ? ነጊረዮም ነይረ፣ ምክንያቱ ምሳይ እዮም ነይሮም ኣብ ካምቢ፣ ጥዑያት ሰባት እዮም ነይሮም። ሰረቕቲ ንሳቶም ጠባዮም ሓቢኦም ስለ ዝፀንሑ ግን ሽግር ኮይኑ ማለት እዩ። ያ፣ ምሳኻ ኣለኹ። እዚ የጋጥም እዩ ሓወይ፣ ኣባኻ ጥራይ ኣይኮነን። የጋጥም እያ፣ ናይ ነጋጥም የጋጥም እዩ። ትጨነቕ ጥራይ። ክንደይ ከይስ እፈልጥ እየ። ኣብ ከምዚ ስኒ ሓውኻ እንድዒ ሻደ ብጣዕሚ የሕዝን። የጋጥም። ኤርትራውያን ድን ካብ እዞም ኣወዳት እዞም ይቕሬታ፣ ሰባት ኣብዚኣ ኤርትራውያን ክሓተኩም ዶ? ኤርትራውያን እዮም። እወ፣ ኤርትራውያን እዮም። ከመይ ጋሕ ኢሎም ሕደር ወዲ ደቂ ከልቢ። ናይ ትፃረፍ ሓቢቢ። ናይ ንዑ ኣይኮንኩን ኣነ ነቶም ሰረቐ እየ። ያ፣ ብሓፈሻኡ ምርድዳእ በስ እቲ እንታይ ክግበር ኣለዎ ገለ መለ ኣብዚ ነጥብታት ንዛረብ እምበር። እወ፣ ሎሚ ግን ግዜ ይስምዓካ እያ፣ ምክሕሓድ ካብ እንድኮን ሓውካ ዘሎ። ክትሰርቕ ብጣዕሚ ይስምዓካ እምበር። እንታይ ክብለኩም ደለ መሲለኩም? ተረዲእኒ ኣሎ፣ ሓቅኻ ኢኻ፣ የሕርቕ እዩ፣ ሓቅኻ ኢኻ። ከምዚ ስኒ ደምካ እዩ ጠጠው ዘብል፣ ሓቅኻ ኢኻ ግን። የሕርቐካ እዩ ብዘይቀል ዓለም፣ ግን ብፅሑፍ ጌርኩም ኣብቲ ኣስታይ ተትገብርያ ፅቡቕ ነይሩ። ካልኣይ ከዓ እዚ ወሪዶ ዘሎ ሓውና ቀሊል ኣይኮነን። ኣጆኻ ግን ንስኻ በርትዕ። ኩሉ ግዜ ንፅቡቕካ እዩ፣ ተረዲኻኒ? ግን እቲ ዝዓበየ ነገር ንዓኻ ኣምላኽ እንድሕር ጥዕና ሂብካ፣ ቀዳማይነት ናትካ ጥዕና እዩ ዘገድሰና። ንስኻ ከዓ ኣጆኻ ደሓን እዩ፣ ብዙሕ ኣይተገድሰሉ። ያ፣ ሰብ ከዓ ወዲቑ ከይወደቐ ኣይመሃርኒ። ኩሉ ፅቡቕካ እዩ ኣጆኻ። ንሕና ግን እንታይ ንግበር ኣሕዋት? ምክንያቱ ኣብዚ ዘለና ሸውዓተ ሸሞንተ ኣለና። ያ፣ ሓወይ፣ ገለ ኣብዚኣ ንግበር። ግን ኣነ ብዛዕባ ሓንቲ ንሓግዞ፣ በቃ ካብቲ ሽግር ዘሎ ሕጅስ ናውፃዮ። ተረዲኹም? እስኻትኩም ሓደ ካባኹም ሰባት ኣብዚኣ ጉዳይ ክኣቱ ምሳይ ዝደሊ ክሓተኩም ይደሊ መሊሰ። እዚኦም ሓደሽቲ ዝመፃኹም እንግሊዝን ትግርኛን ዝኽእል ወይ ሓዲኡ ዝኽእል ፅቡቕ፣ በቃ ሽዑ ከምዚ ጎፋንድሚ ዲና ገለ ክንከፍተሉ እናን ገንዘብ ክንእክበሉ፣ ካብዚ ጉዳይ ክነውፃሉ፣ ሞራል ክንህቦ። ከምዚ ዝረኣየኒ ዘሎ እንድዒ ብኩሉ ከቢድ ኮይኑ ይስምዓኒ። ናይዚ ሓውና ጠበቓ ፈቲኑ እዩ፣ ናብ መንግስቲ ከይዱ እዩ፣ ሓግዙኒ ኢሉ እዩ፣ ከረድኦም ፈቲኑ እዩ፣ ግን መርትዒ ስለ ዘይብሉ እዩ እዚ ጉዳይ። ሓቀይ ሕጂ ስቴይ ስትሮንግ ዲኺ? እስኺ ሓንሳብ ተዛረቢ እሞ ድሕሪኡ ከዓ ማይ ወዘባ። ያ፣ ኣነስ እንታይ ክሓተካ ደልየ ሓወይ መሲልካ፣ እቲ ገንዘብ ሲ ሕራይ እስከ ይዋፃእ። እንድሕር እቲ ገንዘብ ኣብ ኢድካ በፂሑ ግን ብገደደ ሕቶ እዩ ክመፀካ። ካበይ ኣምፂኻዮ ክብሉካ እዮም ሶሻል። እንታይ ዝብል መልሲ ክትቦም ኢኻ ሓሲብካ ዘለኻ? ኤጌን ንመን ኢኻ ክትከፍሎ? ነቲ ዘለቃሓካ ዲኻ ወይስ ንሶሻል ኢኻ ግድን ክትመልሰሎም ዘለካ ቀዳምነት ማለት እዩ? እወ፣ ገንዘብ ንሶሻል እንዲ ክመልሰሎም። ሓሚመ ከም ዘለኹ እውን ብሓኪመይ እውን ወረቐት ተፃሒፍኒ ኣሎ፣ ናብቲ ፅሒፍ ሃለይ ሓኪመይ። ሰብዚ ዓብዪ ሃስያ ወሪዱ ኣሎ፣ እንደገና ሓሚሙ ናይ ጥዕና ፀገም ኣለዎ፣ ስለዚ ክኸፍለኩም ኣይክእልን እዩ፣ ክመሓር ከም ዘለዎ ኢላ ፅሒፋ ኣለይ እቲ ሓኪም ናተይ ማለት እዩ። ኤርትራዊት እያ ንሳ፣ ኣብ ዙሪክ እዩ፣ ኤርትራዊት እያ። ግን ንሳቶም ከዓ እሞ ንሕና ዋላ ሓንቲ ክንገብር ኣይንኽእልን ኢና፣ ኣማራፂ እዚ ዋላ ሓንቲ ክንገብሮ ኣይንኽእልን ኢና ኢሎም ንሳቶም መሊሶምላ። ሕጂ ኣነ እቲ ናይ ሕክምና ወረቐት መሰነይታን ሰብ ከም ዝሓገዘንን ገይረ እውን ክፍትን ይኽእል እየ ማለት እዩ። ምስ ዝፈልጡ ሰባት ክዘራረብ ማለት እዩ። ፅቡቅ ኣለኻ እንዶ ክነግረካ ሓወይ፣ መጀመርታ ኣነ ኣብ ስዊዝ እየ ዘለኹ። ልክዕ ከምዚ ናትካ ተመሳሳሊ ሽግር ኣጋጢምኒ ይፈልጥ እዩ። ማዕረ ክንዲ ናትካ እዩ ዘይበዝሐት ገንዘብ እምበር፣ 5,000 ካብ ሰብ ተቐቢለ መኪና ስለ ዝተምሃርኩሉ፣ ሶሻል ከለኻ ካብ ሰብ ክትቅበል ገንዘብ ኣይፍቀድን እዩ። ስለዚ ከዓ ሶሻል ምለስ እዮ ኢሎምኒ ማለት እዩ። ልክዕ ከምዛ ናትካ እያ። ሕጂ ግን እንታይ እዮም ዝብሉኻ? ካብቲ ድህቡኻ ገንዘብ 40 ፐርሰንት ወይ 30 ፐርሰንት እንዳቆረፁ እዮም ዝመልስዎ እቲ ገንዘቦም። ናይ ግድን ኩሉ ኣምፃዮ ኣይብሉኻን እዮም። እንድሕር ኩሉ ኣነስ ክኸፍሎ እየ ክገላገል እየ ዝደሊ ኢልካ ከዓ ካልኣይ ሕቶ ክመፀካ እዩ። ካበይ ኣምፂኻዮ? ካብ ሰብ ተሓጊዘ። ግን ኣብ ትሕቲ ሶሻል ከለኻ ብካልእ ሰብ ትሕገዝ ስለ ዝነበርካ ኢሎም ከዓ ፕላስ እዩ ክኸውን እቲ ገንዘብ፣ ፕሉስ እዩ ክኸውን። ተረዲእካ ኣሎ? ኤጌን ክትቅፃዕ ኢኻ። እዚታት ክንሓተሉ ይግብኣና። ሓቅኺ፣ ብራቮ። ቀሊል ኣይኮነን። ኣነ ስለ ዝፈልጣ፣ እታ ናትካ ዝወረደትካ ስለ ዝፈልጣ፣ ባዕለይ ኣብ ነብሰይ ስለ ዝፈልጣ እየ ከምኡ ዝብለካ ዘለኹ። ናይ ግድን ክትከፍሎ ኢኻ፣ እዚ ርግፀኛ እየ ኣነ። ፈሪምካሎም ዲኻ ኣይፈረምካሎምን ኣይፈለጥኩን። ክንደይ ፐርሰንት ትኸፍል ክትፍርመሎም ኢኻ፣ ባዕሎም ክነግሩኻ እዮም። ኩሉ ብሓንሳእ ክትከፍሎ ግን ኣይትኽእልን ኢኻ። ካብታ ዝህቡኻ እዮም ክቆርፅዎ ባዕሎም። ተረዲካኒ? ሕጂ ያ እንታይ እዩ ኣብዚ ዓዲ፣ በዚ ናይዚ ዓዲ ክነግረኪ፣ ይቕሬታ፣ ኣብዚ ዓዲ ሕጂ ንኣብነት እቲ ሰብ ተለቂሐ ኢሉ ከምዚ ኩንትራት ክገብር ክሬዲት፣ ከም ክሬዲት ብነፃ ወለድ ካብ ሰብ ዝተለቃሕካዮ ብኸምኡ ፀገም ዘምፅእ ኣይመስለንን። ሰብ ከም ህያብ ክንድዚ ገንዘብ እንድሕር ሂብካ ግን ክምዝገብ ኣለዎ። እቲ ህያብ ከዓኒ ኣሎ በብዓይነቱ ደረጃ። እወ፣ ተረዲኤ ከለኹ ናይ ለቃሕ ወረቐት ክህልወካ ኣለዎ። ደሓን ናይ ለቃሕ ውዕል ተሊካ ክሰምዑኻ ይኽእሉ እዮም። ግን ኤገይን እንታይ ዝብል ሕቶ ክመፀካ እዩ? እስኻ ናይ ጥዕና ፀገም ኣለካ፣ ክትሰርሕ ኣሸጋሪ እዩ፣ በቲ ሕጂ ዘለኻዮ ድበለትካ ዶክተርካ ማለት እዩ። መኣስ ደኣ ክትመልሰሎም ኢኻ? ኣብቲ ውዕልከ መኣስ ንክትመልሰሎም ኢኻ ክትፈራረም? እዚ እውን ክትሓስበሉ ኣለካ። እሶም እንታይ እዮም ክብሉኻ? ኦኬ፣ ተለቂሕካ ኣምፂኻልና ንሪኦ ኣለና፣ ንዕለት ክንድዚ ክትመልሶ ይብል ኣሎ። ናዚ ሰብ እዚ ኸ ብልክዕ ዲኻ ኣብዚ ዕለት እዚ ክትመልሰሎም? ብልክዕ ዲኻ ንስኻ ክትሰርሕ ትኽእል? ክሓቱኻ እዮም። እዚ እውን መልሲ የድልዮ እዩ። ያ፣ ኣብዛ ናይ ሓፍተይ ኣነ ክምልኣ፣ እታ ዓንተወይ ኣየወዳእኹምንን እምበር፣ ኣብቲ ናይ ሹርትብራተር ኢለዮ፣ ሕጂ እታ ናይ ሓንቲ 400 ብሓንሳብ ክኸፍለን ኢለዮ። ክወፅእ እቲኣ ናተይ ከዓኒ ብወርሓዊ ማለት እዩ። ሕጂ እንታይ ኢልኒ ንሱ መኺርኒ፣ ኖ ኢልኒ። ብሓንሳብ እንተኸፊልካዮ ኣለካ ክብሉኻ እዮም። ኣብዚ ዓዲ ኩሉ ግዜ ከምዚታት ከጋጥመካ ከሎ ኣከፋፍላ ጌርካ ኢኻ ክትከፍሎ ዘለካ ኢልኒ። ሕጂ እዚኣ ሓፍትና ዘለዓለታ ነጥቢ ዓባይ ነጥቢ እያ። ምክንያቱ ሕጂ እዚ ዝኣክል ገንዘብ ብሓንሳብ ከምዚ ኢሉ ክኽፈል ከሎሲ እቲ ገንዘብ ፀገም የብሉን ይዋፃእ። ግን እሱ ሕጂ ካብታ ድኸፍልዎ 405 ብደየገድስ ካብተን ድኸፍልዎ ገይሩ ወላ 200 ድያ 300 ገይሩ ክኽፈላ ከም ዘለወን ይገብር። ያ፣ ኣለ ሓው፣ ኣሊ ትብል ኣለኻ። እንታይ ድዩ መሲልካ፣ እቲ ክንደይ ክቁረፅ ኣለዎ ወይ ከዓ ክንደይ እዩ ደኣኽሎ ንዑ ባዕሎም እዮም ድትምንዎ ብፐርሰንተጅ። እስኻ ኣይኮንካን ኣነ ክንዲ ክኸፍለኩም እየ፣ ከክንዲ ዝግበሩለይ ኣይትብሎም ኢኻ ንሶሻል። ባዕሎም ቆሪፆም እዮም ዝህቡኻ። ኣነ ክነግረኪ እቲ ሕጊ ናይ ጀርመን፣ በቲ ናይ ጀርመን ክነግረኩም ይመሳሰል እዩ፣ ግን ኣብ ኩሉ እንታይ እዮም ዝብሉ ኩሉ ግዜ ካብ መንግስቲ ክትነብር ከለኻ ካብቲ ናይ መንግስቲ ትወሃቦ ከባቢ 10 ካብ ሚእቲ ንዕዳኻ መሸፈኒ እዩ። ካብኡ ንላዕሊ ክሓቱኻ ኣይፍቀደሎምን እዩ። ድማ ማለትኒ ኩሉ ምሽ ይፍትሽዎ ክንደይ ገዛ ክራይካ ገለ ኩሉ ካብቲ ናይ መግብኻ ጥራይስኒ 10 ካብ ሚእቲ ኢኻ ክትህብ ዝፍቀደልካ። ተረዲኻኒ? እቲ ኣታዊ ዘሎ ኣብቲ ገዛ። ስለዚ ስኒ ሕጂ ንኣብነት እንድሕር ናይ 500 ጥራይ ትቕበል ኮይንካ ናይ መንግስቲ ክንደየን 510 ገለ እየን ዘለዋ ኣብዚ እዋን እዚ ከምቲ ዝፈልጦ፣ እስኻ ሕጂ 200 ስኒ ንዕዳይ መኽፈሊ ኢሎም ኣይግድዱኻን እዮም። 10 ካብ ሚእቲ እያ ብሓፂሩ ኣብዚ ዓዲ። እሺ? እወ፣ ያ፣ ንዓይ ካብዛ ዝበልኩኹም ንዓይ እታ ኣጋጢማት ነበረት 40 ፐርሰንት ካብቲ ናተይ ዝህቡኒ እዮም ኢሎምኒ ንዓይ። ዋው፣ 40 ኣብዚ ፐርሰንት ዓዲ ከምኡ ኣይኮነን። ዝህቡኒ እዮም ዝቆርፅዎ። ኣብ ዝሓለፈ ወርሒ እየ ጀሚረ፣ ስቲል ሕጂ እየ ጀሚረ፣ ገና ብሕጂ እየ ክቕፅሎ። ግን ከምኡ ገደብ ስለ ዘለዎ ማዕረ ክንድኡ ቲፍ ትኸይድ ኣይኮን። ምናልባት ተዋፂኣ እዛ ገንዘብ ኣነ ከም ናተይ ርእይቶ ማለት እዩ፣ ነቲ ሒዝካሉ ዝነበርካ ፍቕሪ ክትምስርት እንተትመሊስካሉ እዚ ሓደ ባይታ እዩ። ግን እዚ ክስታይ እዩ፣ ብጣዕሚ ጥንቃቐ ክሓተካ እዩ ምስዚ ዘለኻዮ ኩነታት ማለት እዩ። ክደማመረካስ የብሉን። ዝኾነ መንገዲ ሶም ክፈልጡ ወይ ዝኾነ ነገር ክዕዘቡስ የብሎምን። ሕጂ እስኻ ኣብቲ ሶም ዝብሉኻ ፈቲኻ ጸሊካ ኦኬ ጥራሕ ኢኻ ትብል ዘለካ። ባዕሎም ገደብ ክገብሩሉ እዮም እቲ ገንዘብ ዘድልየካ ክህቡኻ እዮም ዘድልየካ። ግን ምናልባት ካብቲ ዝህቡኻ ምስ ቆረጽዎ ንዓይ ይውሕደኒ እዩ፣ ብዓዲ ስድራ ክጽገም ይኽእል እየ ከምዚ ትብል ተኾንካ፣ ኮሚን ትፈልጦም ተኾንካ ኮሚን ክትከይድ ትኽእል ኢኻ። ኮሚን ይሕግዙኻ እዮም። የሕዋተይ እንታይ ንገብር መሲልኩም? እዚኣ ቪድዮ፣ ይቕሬታ፣ እዚኣ ቪድዮ ትርእይዋ ዘለኹም፣ እዚኣ ጥራይ ክብለኩም፣ እዚኣ ቪድዮ ትርእይዋ ዘለኹም ደቂ ስዊስ ኣፍልጦ ብዝያዳ ዘለኩም ኣብዚ ጉዳይ ኩላትኩም ነዚ ሓውና ተራኸብዎ ኢኹም። ኣብዚ ዘሎ ፎሎ በልዎ። ፍስሃ፣ እንታይ ኢኻ? ፍስሃ ኢኻ ሽምካ ምሽ ኣብዚ? እወ። ሕጂ ኣነ ከምኡ ይሓተኩም ማለት እዩ። ንሕና ሕጂ ኩሉ ኣብዚ ክንውድኦ ኣይንኽእልን ኢና። እስኺ ሓፍትና ከኣ ኣብ ስዊስ ዘለኺ ምስኡ ኮንታክት እንተትገብሪ ከማን ደስ ምስ በለኒ። በርከ ከቢድ እዩ ከምዚ ዝረአ ማለት እዚኣ ሓሳብ ኣገዳሲት እንድያ። ካበይ ኣምፂኻዮ ደኣ እዚ ኩሉ ገንዘብ ክትበሃል ከማን ንፍዕ ጽቡቕ ኣለኺ ብጣዕሚ። ኣብዚ ዓዲ ከማን ከምኡ እዩ ክተመዝግቦ ኣለካ። ትሕቲ መንግስቲ እንድሕር ኣለኻ በቃ ናፅነት የብልካን ማለት እዩ ብጠቕላላ። ስለዚ የቐንየለይ ክብለክ ይደሊ ንዓኻ ከማን። ገንዘብ ከያንሁማን። ሰላም። ኦኬ፣ የቐንየለይ። ያ። ኧረ ንእሽተይ ኣብዚኣ ሓሳብ ክንህብ ኣነ ወዲ ጸጋ። ድሕሪኡ መዋእል፣ ድሕሪኻ መዋእል ሕራይ። ሕራይ ሰላም ኩልኻትኩም ኣሕዋት። ብመጀመርያ ከመይ ውዒልኩም ኩልኹም? ተገዲሽኩም ነዚ ሓውና ከዓ ነዚ ሽግሩ ንምቅላል ትፅዕሩ ዘለኹም ከዓ ምስጋና ግቡእ እዩ። እዚ ከዓ እቲ ስልጡን ባህልና መለለይና እዩ። ሓውና ከዓ ኣጆኻ ኣይትሸገር፣ ካልእ ኮይኑ ከማን እንኳዕ ኣይመፀ። ገንዘብ ከዓ ተተካይ እዩ። እቲ ዝዓበየ ጥዕናኻን ህይወትካን ከመይ ጌርካ ተኣልየሉ፣ ኣብቲ ንቡር ህይወትካ ብጥዕናኻ እውን ምሉእ ጥዕና ወኒንካ ኣሎ ትኸይድ ከዓ እሱ እዩ ተገዳሲ። ንኹሉ ሰብ ነፍሲ ወከፍ ሓላፍነት ዋላ እታ ናይ ኩባያ ሻሂ ዝሰትያ ንዓኻ ኣበርክቶ እንተገይሩ እቲ ናትካ ሽግር ኣብ ኩሉ ፋሕ ኢሉ ቀሊል እዩ። ንዓኻ ግን ተደራሪቡ ጾር ክኾነካ ባህርያዊ እዩ። ከምዚ ኩሉ ናቱ ናይ ኩልና ርእይቶ ዝሰምዖ ዝጸናሕኹ፣ ሽግር ከይመጸካ በካፋፍላ ወይ ሕቶ ክመጸካ፣ ኣቐዲመ ግን እንታይ ምሓተትኩኻ፣ ክፈሎ ኣምጻዮ ድዮም ኢሎምኻ፣ ኣብቲ ብላክ ሊስት ኸ እትዮምኻ ድዮም ዘለዉ? ሓደ ዝሎ፣ ካልኣይ ከኣ ንዕኡ ነቲ ሕጊ ወይ ከም ተሓኪምካ ንመሰል ከምኡ እውን ኣፍልጦ ዘለዎም ብቑዓት ሰባት ኣብቲ ሃገር እውን ክህልዉ ስለ ዝኾኑ፣ ኣነ እዚ ዕዳ እዚ ከተልቅቑለይ ይደሊ ኣለኹ። ኣሕዋተይ እውን ሓግዙኒ ኢለ ኩላቶም፣ ዋላ ኣብ ቸርች ከይደ ድየ፣ ኣብ መጋባእያ ወፅየ ድየ፣ ሓገዝ ሓቲተ ዕዳይ ክኸፍል ተኾይነ እውን፣ ዋላ ንሳቶም እውን ፍቓድ ተሂቦምኻ፣ እሶም ዝፈልጥዎ እውን፣ ዋላ እቲ ሓገዝ ሰብ ክገብረልካ እውን ድግበር ምኽንያት ኣማኸርቲ እውን እንተትገብር ፅቡቕ። ኣነ ከም ናተይ ርእይቶ፣ ምኽንያቱስ ካብ እንተስ እንተስ ኢልና ያ፣ ሓቅኻ፣ እሱ እንድየ ክንሓትት ኣለና። ብራቮ፣ እሱ እኳ ነው የቃለይ። ያ፣ ፅቡቕ ኣለኻ። ሕጂ ካብ እንደስ እንደስ ኢልና ኩላህና ነናትና ርእይቶ ገርና ተፈራረቂ፣ ነቲ ሰብ እውን ድንጋፂኡን ስምዒታቱን ገሩ እውን ነቲ ክግበር ዝግብኦ ስራሕ እውን ዕንቅፋት ንኸይከውን፣ እቲ ክግበር ዝግብኦ ዋላ እቶም ኣምፃዮ ክፈለና ዝብሉኻ ዘለዉ ኣካላት እውን ብኣፍልጦ ንስኻ ፀገም ከም ዘለካ፣ እዚ ሽግር እዚ ከዓ እሳቶም ብናቶም ክኽፈሎም ስለ ዝሓተቱኻ ከዓ ክትከፍሎም ተኾንካ ከዓ እስኻ ከም ደየብልካ፣ እንተ ገዲዱ ከዓ ካብ ኣሕዋተይ ድየ፣ ካብ ቤተክርስትያን፣ ካብ ገበርቲ ሰናይ ድየ፣ ከምኡ የዋፅኦም እኮ። ከምዚ ፀገም ኣለና ኢልካስ ኣይኮነን ዶ ንሓስኻ ፀገም ከም ዝጋጢምካስ ሓደ ስነ ጥበባዊ ምረፁኒ ወይ ሓደ ፖለቲከኛ እውን ምረፁኒ ክብልሲ ናይ ሓገዝ ኣካውንት ከፊቱ ይዝርግሑ እዮም። ብኸመይ ይመፅእ ኣሎ እቲ ገንዘብ ግን ንሳቶም ዋላ ፍሉጦ ይሃልዎም። እቲ ሰብ ድሕግዘካ እውን ብኣፍልጦ ዕዳኻ ትሽፍን፣ ዕዳኻ ከፊልካ ከዓ ካብ ፀሊም፣ ካብቲ ብላክ ሊስት ዝበሃል ትወፀሉ መገዲ እውን ቅልጡፍ ምንዳእ እዩ። ካልእ ሽግራት ስኽፍታታት ከይገበርካ ብኣፍልጦ ብቕንዕና። ካልኣይ ከዓ ነዚ ሓውና ከምኡ ዘጋጠመ ብእምነት ዳሃበካ እውን ንዑ ፈሊጡ ንሱ እውን ክትከኣሉ ይግባእ እዩ ኩላህና። ቀዳማይ ነገር ነቶም መንግስትን ናብ ህይወትካ እውን ዓብዪ በሰላ ዝፈጥሩልካ ዘለዉ ንዓቶም ናቶም ክሽፈን ኣለዎ። ካብኡ ዝሓለፈ ከዓ እቲ ሓውና እውን እቲ ሓውኻ እቲ እምነትካ ክምለሰልካ፣ እቲ ፍቕሪ እውን ኣብ ህይወቱ ክምለስ፣ ንስኻ ተጥዒኻ እውን ዋላ ነቲ ሓውና እውን ቀስ ኢልካ ብመዓልቲ ክትከፍሎ ስለ ትኽእል፣ ቀዳምነት ግን እዘን ናይዛ መንግስቲ ዕዳ ዘለዋ ምስ ህይወትካን ምስ ወረቐትካን ኣብ ኩሉ ናብራኻ እውን ኣብ ስራሕኻ እውን ዕንቅፋት ስለ ዝኾና፣ ኣነ ከም ናተይ ርእይቶ ብዙሕ ሰብ ኣብዚ ኣብ ደየድሊ እውን ንወድቕ ኣለና። ኤርትራውያን ክንበሃር ግባኣና፣ ሓበሬታ ክንለዋወጥ ግባኣና፣ ኣብ ነንሕድሕድና እውን ክንመያየጥን ከምዚ ዝኣመሰለ እውን ክፉት ዝኾነ ዘተ ገርና እውን ተመኩሮና እንዳካፈልና ክንከይድ ግባኣና። ብዙሕ ሰብ እዩ ኣብ ዘየድሊ ዕዳ ድኣቱ፣ ቢዝነስ ዶ ወይ ከምዚ ገረ ተለቂሐ ፅባሕ ክመልሶ እየ ገለ ደ እንዳበልካ፣ እንታይ ክብሉን እዮም? ዋላ እውን ዕዳ ክንድዚ መዓልቲ ዕድል ሂብናካ ኣለና ክፈልና ብልካ፣ ካብኣ እንተሓሊፍካ ከዓ ወሲኻ እንዳወለደት እያ መስል ብፐርሰንት እንዳደየበ እንዳደየበ ኣብ ዕዳ ሽዑ ከይተረድኦም ብ100 ቅርሺ 100,000 ዝበፅሑ ሰባት ንርኢ ኣለና። ሕጂ ካብዚ ከዓ ንቆጠብ፣ ንመሃር፣ ንረዳእ፣ ንመኮር። ሕጂ እቲ ዝግበር ሓገዝ ሓብትና ሒዝክዮ ኣለኺ፣ ኣፍልጦ ዘለዎም ሰባት ረኺብኪ ከም ዝበልክዮ፣ ንስኻ ከዓ ናብ ህዝቢ ክትቀርብ ከለኻ ንፁር ዝኾነ ጸገምካ ብግሉጽ ከም ትኸፍቶ ዘለኻ ክትሕገዘሉ ትኽእል መገዲ ኸዓ ጻዕዳ ብጻዕዳ መጺኻ ነቶም ሓገዝ ዝደልዩ ክፈለና ድብልካ ዕዳ ድብልካ ዘለዉ ከዓ ብኣፍልጦ እውን ጸገም ዘለዎ ኣይኮነን። ቀቅርሺ ድዩ ዋላ 10 ድዩ መ100 ድዩ ሰብ ኩሉ ነናቱ በርክቶ ክገብር እዩ። ሽዑ እዚ ጻፊፍካ ምጻእ ከይተሰከፍካ ከይተሸገርካ ሽግርካ ኣብ ኩልና ፋሕ ተኢሉ ክቃለል ስለ ዝኾነ ኣነ በዚኣ እታ ዘረባ ይዓጹ። ቴንክ ዩ እዞም ኣሕዋተይ። ኣጆኻ ዝሓውና። ቴንክ ዩ ወዲ ጸጋይ፣ ብዙሕ ጽቡቕ ተዛሪብካ፣ ኩሉ ጽቡቕ ተዛሪብካ። ኣነ ግን ኣብዚኣ መሊሰ ክደግመልኩም ዝኽእል፣ ኣነ በይነይ ክገብሮ ኣይክእልን። ነዚ ኣነን ፍስሃን ኣይንኽእሎን ኢና በይንና። ስለዚ ከምቲ ዝበልኩኹም ክሕግዙና ዝኽእሉ ብኣፍልጦ ድዩ ብዝኾነ ያ ጎፋንሚ ምኽፋት ድዩ ሽሽ ትብል ኣላ ሓወይ። መዋእል ሓንሳብ ንዓኻ ክህበካ እየ። መዋእል ሚክሮፎን ንዓኻ እያ። ጽንሕ ኢለ just a second እዚኣ ጥራይ ክውድኣ። እስኻትኩም ኣብዚ እዚኣ ቪድዮ ትርእይዋ ኣብ ዩቲዩብ ክገብራ እየ ጽባሕ ንኮ። ፕሊዝ እስኻትኩም ኮንታክት ግበሩኒ። ኮንታክት ክትገብሩኒ ከለኹም ተራኸብኒ፣ እዚ እዩ ቴሌፎነይ ጥራይ ዘይኮነ ወይ ሃይ በልኒ ዘይኮነ፣ ናይ ፍስሃ ጉዳይ ክተሓባበረኪ ደልየ ኢልኩም ግልፂ ኮይንኩም እሳ እንድሕር ፅሒፍኩምለይ ኮንታክት ክገብረኩም እየ። ፐርከ ብዙሓት ሰባት ተመለስኒ ባ ስለ ዝብሉኒ ኣይፈልጥን እየ እንታይ እዩ እቲ ጉዳይ። ስለዚ ናይ ፍስሃ ጉዳይ ወዲ ስዊስ ብኸመይ እየ ዝራኸበኪ ዘለኹ ተራኸብኒ ባ። ንዕኡ ከዓ ዳይሬክት ክትፅሕፉሉ ትኽእሉ። ሽዑ ከምዚ ግሩፕ ፈጢርና ዝበለፀ ኣብ ካልኣይ ግዜ ከዓ መሊፅና ምሳኹም ንዛረብ ኣብዚ ዘለኹም እንታይ እዩ ዝበለፀ መገዲ። ፐርከ ንሕና ኣዋፂናሉ ንዑ ከዓ መዐንቀፊ ከይኮኖ ከምዚ ሓፍትና ዝበለቶ ኩሉ ተጠንቂቕና ክንገብሮ ኣለና። ወይ ድማ ሓደ ካልእ ሓሳብ ዘሎ ከማን ኣብ ሓደ ንዕቅቦ ምሽ ሽዑ ንኣብነት ኣነ ድየ ወይ ካልእ ሰብ በብ100 ክስታይ እሱ ከም ዝኸፍሎ ምሽ ኣለኩም። ብዙሕ መገዲ ኣሎ። ኤኒወይ ኣብዚ ኣይኮንኩን በብሓደ ዝብለኩም። ሓሳባት ዘለኩም ከዓ ኣብቲ ኮመንት ናይ ዩቲዩብ ሕደጉለይ። እዚኣ ኣብኡ ክሰቕላ እየ። መዋእል ሚክሮፎን ንዓኻ እያ። የቐንየለይ። ስማዕ ኣሎ? የስ፣ ግን ሽሽ ትብል ኣለኻ። ኣብ ደገ ኣለኻ? ኣብ መገዲ ኣሎ ኮይነ። ኦኬ፣ ደሓን፣ ሕራይ፣ ደሓን፣ ሕጂ፣ ያ፣ ሰምዓካ ኣለኹ። ኦኬ፣ ኦኬ። እንታይ ድየ ክብል ደለ? ናተይ ርእይቶ ማለት እዩ። ይቕሬታ፣ ጽናሕ እሞ፣ እዚ ሰኒት ቀጻሊ ካብ መጀመርያ ይእትውኒ ይብለኒ ኣሎ፣ ግን ጽሒፈልካ እኳ፣ ፎሎዋ የብልካን። ፎሎው ንበሃሃል ኩላትና፣ ካብቲ ማለት ሒዙ። ይቕሬታ፣ ክእትወካ ኣይክእልን እየ፣ መወዳእታ። ይቕሬታ፣ ወደይ፣ ንስኻ ተዛረብ። ኦኬ፣ ክቕጽሎ? ያ። ኦኬ፣ ታንክ ዩ። እንታይ ድዩ? ኣነ እኮ ሕጂ ኦልሬዲ ሕጂ እየ መፅየ። የስ። ሕጂ ኣትየ ማለት እዩ፣ ግን ምስ ሰማዕኽዋ ስኒ እቲ ተኣሽሙ ክሳይ ጌርና እዚ ዛረብ ኢለ ማለት እዩ። ሕጂ፣ የስ። ኣነስ እንታይ ኣበልኩ ናተይ ርእይቶ ምስ እታ ናይታ ኣቐዲማ ትዛረብ ነበረት ጓል ምስኣ ቁርብተይ ይሰማማዕ እየ። ምኽንያቱ፣ እቲ ዘጋጠመ ሕማቕ እንዲ ጋጢምዎ ዘሎ ማለት፣ ኣሚኑ ገለ ከምኡ ከጋጠሞ ከሎ ከቢድ እዩ። እወ። ግን፣ ኦልሬዲ ካብ ኣጋጠመ ግን ንሰብ እዚ ጥዕና የብለይን ይብል ኣሎ። የስ። ጥዕና እንተዘይብሉ ከላይ ኦልሬዲ ናይ ሕክምና ወረቐት ኣምፅኤሎም እየ ገለገለ ኢሉ ነው። የስ። ሕጂ ኣነ እቲ መጀመርያ መሲልኒ ዝነበረ ነቲ ጎፋንድሚ ሲ ነቲ ወዲ መሲልኒ ነይሩ። ንዕኦም እንተኮይኑ ግን እቲ ጸገም እንታይ ኣሎ ኣብ ናተይ ርእይቶ እዩ እዚ። እቲ ጸገም እንታይ ኣሎ መሲልኪ፣ ካበይ ኣምጺእካዮ ኣሎ ቀዳማይ ነገር፣ ካልኣይ ነገር ከላይ ዋላ ሕጂ እውን እንተኸፊልዎ ዝኾነ ከጋጥሞ ይኽእል እዩ in the future ማለት እዩ። The same ከምኡ ገይሩ ክኸፍሎ ክብልዎ እዮም ማለት እዩ። ምኽንያቱ ኣብዚ እንታይ ኣሎ መሲልኪ እቲ ናይ ሶሻል ሲስተም ኩሉ ሓደ እዩ ኣብ ዝኾነ ኤሮጳ ማለት እዩ። እንድሕር ሓደ ሰብ ከም ብጌጋ ኣክቹሊ፣ ሰብ፣ እንድሕር ኣብኡ ኣለኻ ክትሰድድ ወይ ከዓ ክትቀብል ገንዘብ ኣይፍቀድን እዩ ከም ሕጊ ማለት እዩ። ዘይምፍላጥ ግን ገበን ኣይኮነን፣ ኣይፈለጥን ኣጋጣሚ ኣይኮነን። ኣብ ሶሻል ኮለኻ ዋላ እውን እናሰራሕካ ኮለኻ ከማን ካብ መጠን ንላዕሊ ገንዘብ ክትሕዝ ኣይትኽእልን ካብ ገዛኻ ማለት እዩ። Yeah, I know, I know. ከም ሕጊ ማለት እዩ። እዋ፣ ሕጂ ቪድዮ ሰሪሐ ኣለኹ። ካብ ክንደይ ገንዘብ እዩ ዝፍቀደልካ? ቪድዮ ሰሪሐ ኣለኹ። ኣይትርእይዎን ኢኹም ግን፣ ኦኬ፣ ሕራይ፣ ሕራይ። መሽ፣ እዋ፣ ደሓን፣ ኣይ፣ ብዙሕ ኣይብለይ። ሕጂ እንታይ እየ ክብል ደልየ መሲልኪ፣ ናተይ ርእይቶ፣ ሞስት መስታ ናይታ ጓል እዩ ዝሰማማዕ። እንድሕር፣ እዚ ኩሉ ጸገማት ኣሎ ኮይኑ፣ ናይ ሕክምና ድዩ ናይ ገለ ጸገሙ እንታይ ምዃኑ ብዘየገድስ ማለት እዩ። እንድሕር ጸገም ኣለኒ ገለ ኢሉ ኩሉ ከዓ ፕሩፍ ኣምጺሎም ማለት እዩ። እታ ዘላ ኣማራጺት፣ በቃ ብኣ ክውዳእ ኣለዎ። ምኽንያቱ ትሕቲ ኣታዊኻ ዝተወሰነ እንተኾይኑ፣ ጠበቓ ኣሎ ኣብ ዝኾነ ሃገር ማለት እዩ። ኣብ ኤሮጳ ተለኻ ስኒ ጠበቓ ድሕሪ ኣታዊ ዝተወሰነ ኣታዊ ተለካ ብነፃ ጠበቓ ኣለዎ። ኣብኦም ከይዱ ንሶም ክዘራረብ ኣለዎ። ኣነ ከምኡ እየ ዝብል። ምክንያቱ እንድሕር ሕጂ ከፊልዎ the same problem ክፈጥሩሉ እዮም in the future። ኣበይ ዓዲ ኣለኻ መዋእል? ኣነ ኣብ ስዊድን ኣለኹ። ስዊድን። ኦኬ፣ ፅቡቅ ኣለኻ። እዚ ኩሉ ትብሎ ዘለኻ ብጥንቃቐ ክትሓዝ ኣለዎ። ግን ጠበቓ ፈቲኒ እዩ፣ ድሓር ኢኻ ኣቲኻ ትኸውን። ኩሉ ፈቲኒ እዩ፣ ገፅ ከሊኦሞ እምበር ሓቅኻ ኢኻ። ኣነ ከማን እንታይ በሃሊት እየ፣ ቪድዮ ሰሪሐ ኣለኹ ከመይ ጌርና ካብ ዕዳና ንወፅእ። ኖርማል ከማን ሰብ እንድሕር ጭራሽ ዓቕሚ ዘይብሉ መወፃኢ ከማን ስራሕ ክረክብ፣ ጥዕና ፀገም ኣሎ ገለ ኩሉ ኖርማል ክሓድጉልካ ይኽእሉ እዮም፣ ክሓድጉልካ ይኽእሉ እዮም። ተረዲኻኒ? እዚ ክሓድጉልካ ግን ቀሊል ኣይኮነን። ስቕ ኢሎም ኣይኮነን ዝሓድጉልካ። ብቤት ፍርዲ እዩ ዝምዝገብ፣ ብቤት ፍርዲ እዮም ዝውስኑ። ቪድዮ ሰሪሐ ኣለኹ ከመይ ጌርና ካብ ዕዳና ክንወፅእ ንኽእል ትብል። ተረዲኻኒ? ሕጂ ስኒ ግን እዚ ሓውና ምስቲ ጥዕንኡ እንታይ እዩ ዘድልየና? ከምዚ ግሩፕ ፈጢርና ኣብ ስዊስ ዘለኹም ከማን መን ክጎየሉ ይኽእል፣ መን ክሓተሉ ይኽእል? በርከ እዚኢታት ጭንቀት እዩ ዝገብረልካ። ተረዲኻኒ ሓወይ? ከምዚ ግበር ከምዚ ፍጠር ክንብሎ ሕጂ ከማን ብጣዕሚ ከቢድ እዩ። ከመይ እንድሕር ኢልካኒ ሓይሊ የድልየካ እዩ። ጥዕና ፅቡቅ እዩ ኣለኹ እንዳበለና ከዓ መሊስካ ጠበቓ ኺድ፣ መሊስካ ከምዚ ግበር ክትብሎ ናይ ተረዲኤኪ ኣለኹ። ግን እንታይ ማለት እየ ምስልኪ፣ ክውዳእ ዋ ሓንቲ ደቂ ክዛረብ ክውዳእ ሕጂ ሶሪ። እሺ፣ ደሓን ተዛረብ። እወ ኦኬ፣ እንታይ ማለት እየ ምስልኪ ምስ ናይ ጥዕና ፀገም ተረዲኽኒ? ፅቡቅ ኣለኺ። ዋላ እውን ናብኡ ክኸይድ ዓቕሚ ከይህልዎ ክእል ይኸውን እዩ። ኣነ ናተይ ፖይንት ግን እንድሕር ተረዲእኽኒ ኣለኺ እንታይ ምስልኪ፣ ምስ ናይ ሶሻል ዝተኣሰረ እንተኮይኑ ከምቲ ንሳ ዝበለተታ ቆልዓ እንተ ወይ ዝተወሰነ ፐርሰንት እዮም ዝገብሩልካ። እንድሕር ትኸፍሎ ኮንካ ንምሳሌ ኣብቲ ወርሓዊ ዝቡኻ ኣብ ናይ ቀለብ ድዩ ወይ ከዓ ኣብቲ ናይ ገዛ ክራይ ኦልሬዲ ክኸፍልዎ እዮም። ኣብ ናይ ቀለብ ገለ እናጉደሉ ህቡኻ ክፅግመካ ክእል እዩ ንክትነብር ማለት እዩ ዝተወሰነ ግዜ እንድሕር ከምኡ ኮይኑ ማለት እዩ። እንድሕር ባዕልኻ ወሲንካ ክኸፍሎ እየ ኢልካ እንድሕር ከምዚ ዝተፈላለየ ዓይነት መንገዲ ተጠቒምካ ክትከፍሎ ክትክእል ኮንካ ግን ፅባሕ ንጎ እውን ዝኾነ the same situation ተገጋጢምካ ኩሉ ማለት እዩ። ተረዲእኒ ኣሎ። ኣትደግሞ ኣለኻ፣ ይቕሬታ። እወ እወ፣ ከምኡ ማለት እየ። ፈሽታንደን ተረዲእና ኣሎ። ንዕኡ ስኒ ትሕቲ መንግስቲ ስለ ዘሎ ልዕሊ ዓቕሙ ገንዘብ ብሓንሳብ ክህቦም ኣይክእልን እዩ። እወ thank you። እሳ ነይራ። Thank you። እሳ እያ ነይራ። ስለዚ ግን ዝብለካ ዘለኹ ኣነ ሓወይ፣ እዚ ኩሉ ትብሎ ዘለኻ ስኒ ግሩፕ ክንፈጥር ኣለና፣ መፍትሒ ክንረኽበሉ ነዚ ሓውና። ኣነ በይነይ ኣይክእሎን እየ። ኣውርድኒ ባ ንሽምኪ። ኣቤት? ኣውርድኒ ባ። ኣሶ ወዲኻ ኢኻ ወይ ኮሊፈካ? እወ እወ፣ ናይ ወዲአ ወዲአ ወዲአ። ወዲኻ ምሽ? ኩሉ ነጥቢ ግን ይቕበሎ እየ። ፅቡቅ ኣለኻ መዋእል። Yeah, just ርእይቶ እዩ ነይሩ። Yeah, thank you. Yes, thank you። የቐንየለይ ክቡር ሓወይ። Thank you. ያ ኣብዚኣ ላዕሊ እያ። ኦኬ፣ thank you, bye። So ሕጂ እንታይ እየ ክብል ዝደሊ፣ ግሩፕ ክንፈጥር በጃኹም ኮንታክት ግበሩና። ንፍስሃየን ንዓይን ንክልቴና ብሓንሳብ ኮንታክት ገብሩና ትኽእሉ ወይ ንዕኡ ጥራይ እሱ ከዓ ይነግረኒ፣ ከም ድላይኩም። እሺ፣ ነንሕድና ከዓ ያሬታ ፎሎ ሓፍተይ ኣብዚኣ ክትምላልኪ፣ ግሩፕ ገለ ፅቡቅ እንዲ ነይሩ፣ ግን ንዕኡ ናይ ብዙሓት ሰባት ምስ ዘለዎ ኩነታት መሊሱ እዩ ነውፂ ክገብረሉ። ኣነ ካብ ጭንቀቱ ክነረግኦ ኢና ዝብል ርእይቶ ክስታይ ተቐባልነት የብለን። ምክንያቱ ንሱ ናይ ብሓቂ ከብል ተኮይኑ ንሕና ናፃ ክንገድፎ ኣለና። ኣነ ከም ምኽሪ ክነግረካ ግን ተራፒ ትኸይድ ዶ? ተራፒ ተጌርካ ከዓ እሶም ወይ ክሕግዙካ ይኽእሉ ወይ ከዓ ንዓኻ ቁሩብ ጭንቀትካ ክፈኽሰልካ ይኽእል። ምሽ እንድሕር እቲ ሰብ ነናቱ ርእይቶ ሂብካ ግሩፕ ተጌርና እውን ከምዛ ዘለና ኢና፣ ሰማዓይ ዳ ደይብልና እምበር ልክዕ ከምዛ ዘለና በዚሕና ኢና ኛቕ ክንብል፣ ሽዑ ከዓ መሊሱ እዩ ነውፂ ክፈጥረሉ። እወ ተራቢ ደኣ ይኸይድ ኣለኹ። ኤርትራዊት ኣለሃን ሓኪም፣ ይኸይድ እየ ተራቢ ማለት እዩ። ብራቮ። ያ ሕጂ ተራፒ ትኸይድ ተኾንካ እሳ ገለ ስነ ሓሳብ ከተምፅእ ትኽእላ። ኮሚን ከዓኒ እዚኦም ናይ ቤተክርስትያን ብጣዕሚ እዮም ክሕግዙ መዓት ማለት እዩ። ናብኦም ከዓ ትኸይድ። ከምዚ ግን ናይ ብዙሕ ሰብ ዘረባ ተዘይሰማዕካ ይሕሸካ። እታ ክትከውን ድበላ እያ ትኸውን። እዚኣ እቲያ ወረቐትካ ፈሪምካላ ክትህቦም ምዃን ካልእ ኣይፈረምካላን። ኖ ክትመልሰላ። ፈሪመ ወዲአ እየ፣ ግን ሓኪመይ እታ ተራቢ ዝገብረላ ዘለኹ ኤርትራዊት ግን ወረቐት ፅሒፍሃላ እያ ከም ዝበልኩኹም። እወ ስለዚ ሕጂ እንታይ ፀገም እዩ፣ እንድሕር ፈሪምካ ወዲእካ ኦልሬዲ ናይ ግድን ክኽፈል እዩ እቲ ገንዘብ። ተፈሪምካላ ወላ ሓንቲ ብዝኾነ ወላ ብጠበቓ ብዝኾነ ነገር ክትዕረ ኣይትኽእልን እያ። ሕጂ እዚኣ ንስኻ ክትኣምናን ክትቅበላን ኣለካ። ተተቐቢልካዮ እዩ ኩሉ ነገር ክፈኹሰካ ድኽእል ንዓኻ። እቲ ኣከፋፋል ድበለካ ጠቕላላ ኣይትጨነቐሉ። ምክንያቱ ከም ዝበልኩኻ ባዕሎም ዘድልየካ ገንዘብ ዓቂኖም ኣከፋፋል ክገብሩ እዮም። ንዓኻ ሕጂ እንታይ የድልየካ ኣሎ ተልካኒ፣ ምስታ ተራፕኻ በቃ ርግእ ምባል የድልየካ ኣሎ። ናይ ግድን ክኽፈል እዩ። ኩሉ ሰብ ተዛሪቡ ዘምፅኦ ፍታሕ የለን። እስኻ ጥራይ ትኽኢልካ ተረጋጋእ። ንእሽተይ ርግእ ምባል የድልየካ ኣሎ። ሰብ ብዙሕ ኣይትርከብ፣ ብዙሕ ኣይትስማዕ። በቃ ወዲአ ኣለኹ ኣነ ክወፅእ። ሓፍተይ ግን ኣብዚኣ ክእርመኪ፣ ከመይ ማለት ኪ ሕጂ ግሩፕ ኣይንፍጠር ትብሊ ኣለኺ? ኦኬ፣ እሞ መን እዩ ክገብሮ እዚ ጉዳይ ሽዑ እዚ? እንታይ ድዩ መሲልካ ሓፍተይ፣ እንድሕር ግሩፕ ጌርና ገንዘብ ተኮይንና ክንሕግዞ ኦሬዲ ክትክፈል እያ። ዋላ ግሩፕ ጌርካ ትመልሶ ነገር የለን። ፈሪመላ ኢሉ እታ ወረቐት ተተፈሪማ ከዓ ትክፈል እያ። ብዝኾነ መንገዲ ክትዕረይ ትኽእል እያ። ከይተፈረመት ተትኸውን እንታይ ይሓይሽ ከመይ ይግበር ኢልካ ግሩፕ ትገብር ኢኻ። እዚኣ ግን ተፈሪማ እያ፣ ክትመፅእ ትኽእል ለውጢ የላን። ያ ግን ብዙሕ ሕቶታት ኣሎ። እቲ ጎፋንሚ መን እዩ ዝኸፍቶ? መን እዩ ብትግርኛ ዝፅሕፎ? መን እዩ ብእንግሊዝ ዝፅሕፎ? ኣየናይ ጎፋንሚ ኢና ንኸፍት? ያ እሞ ነዚኣ እኮ ውሑዳት ሰባት እዮም ዘድልይዋ። ሶሪ ሓፍተይ ኮሊፈኪ። ኣነ ንኣብነት ኣፍልጦ ናይ ጎፋንድሚ የብለይን። ኣብቲ ግሩፕ ምሳኹም ምህላወይ ኣድላይነት የብሉን ማለት እዩ። ኣፍልጦ ዘለዎ ሰብ ሰለስተ ሰብ ዲኹም ክልተ ሰብ ኮንኩም ተሰማሚዕኩም ትገብርዋ። ከምዚ ብዙሕ ሰብ ግን የድሊ እዩ ዝብል እንድዒ፣ ኣነስ ከምኡ የድልዩስ ኣይብልን እየ ማለት እዩ። እዚ ናተይ ርእይቶ እዩ። ትገብርዎ ግን ንዓኹም ይምልከት። ኖ ኖ፣ ፅቡቅ ኣለኺ። እሳ እኳ እያ ግን ዘረባይ ማለት እስኒ ኣነ በይነይ ክገብሮ ኣይክእልኒ እየ ጥራይ ኢለ እምበር ፍስሃየ ክሳብ ክንደይ ዓቕሚ ዘለዎ ምሳና ኣብቲ ጉዳይ ክስታይ ዝገብር እሱ ድሓን፣ እንድሕር ኖ ኖ ኣነስ ኣይክእሎን እየ ሰላም የድልየኒ እዩ ብዚ እዋን እዚ እንድሕር ኢሉ ከማን ፀገም የለን። ፅቡቅ ሓሳብ እዩ ዝኸማን ናትኪ እኳ። ግን ኣነ እንታይ እየ በዚ ቪድዮ ከተሓላልፍ ዝደሊ ሰብ ዝሕግዘኒ እዩ። ሕጂ ምሽ ኣለኩም እስኻትኩም ኩላትኩም ወፂኹም ኩሉ ተዛሪብና ኦይ ድሓን ኣጆና ክትገብሮ እያ በቃ ከምኡ እንድሕር ኮይኑ ኣይከውን እዩ እየ ጥራይ ዝብል ዘለኹ። ተረዲእክኒ? ናይ ንሱስ ፅቡቅ ኣለኺ፣ ግን ቁሩብ እሱ ከዓ ከም ዝብሎ ዘሎ ምስ ኣብ ከባቢኡ ዘለዉ ቀረባ ዝቐርቦ ሰባት ተልዮም እሱ ክኣምኖም ዝኽእል ማለት እዩ። ተራኸበኪ ዝበለፀ ኮይኑ ይስምዓናን ዋላ እቶም ክሕግዝዎ ዝኽእሉስ ኣብ ጥቕኡ ክኾኑ ኣለዎም። በቃ ድሓን ናተይ መልእኽቲ ግን እንታይ እያ? ንዓይ ኮንታክት ግበሩኒ። በቃ ንዑ ዘይኮነ ንዓይ ሽዑ ኣነ ከዓ ምስኡ ምሳኻ ኣነ ንስኻን ከዓ ክንራኸብ ኢና ብቴሌፎን። ኦኬ ሓቀይ ፍስሃ? በቃ ንዕፀዎ። የቐንየለይ ግን ንምኽሪ ብጣዕሚ የመስግነኪ። ጓል ስኒት ስለ ዝኾንኪ እስኻትኩም ከማን እንተትራኸቡ ደስ ምስ በለኒ። ክልቴኹም ጓል ዓድኻ እያ። ፀገም የለን፣ ፈለው ክብለካ እማ። እወ ሞራል ሃብዮ ጥቓኺ እዩ ዘሎ ኢለ። ኦኬ ሕራይ በሊ። ታንክ ዩ ማዕረ። እዚኦም ሓደሽቲ ዝመፁ ንዓኹም ክንሰምዓኩም ድሕሪኡ ኣይነእቱን ኢና ሰብ 11:15 ኣኺሉ ኦልሬዲ። በቃ ካላስ በል የቐንየለይ ሓፍተይ። በቃ ደሓን ብቴሌፎን ኣነ ክፅሕፈልኪ እየ። እሺ ግን ክትወፅእ ዲኻ ማለትካ ወዳባስ? ኣለኹ ኣብዚ ታሕቲ ኮይነ ክከታተለኩም ቦታ ክገድፈሎም ደልየ። ኖ ኖ እስኻ እንዲኻ ብዛዕባኻ እንዲ በጃኻ ኣብዚ ላዕሊ ትረፍ ጨው ዘይብሉ። ናይ ናይ ዝኾነ ሕቶ እንድሕር ኣሎ ከማን ይሓቱኻ። ኦኬ ድማ ክንውድእ ኢና። ሓቅኻ ኢኻ ደኺምካ እንድሕር ኮንካ ከዓ ክንውድእ ኢና። ጥራይ እስኻትኩም እዚኦም ኣብዚ ዘለኹም መን እዩ ዘሎ? ክበን ክበን ዲኻ? ኪበን ኪብ ክበል እዚ ትሕተይ ዘለኻ መን ኢኻ ሓወይ? ክብሪ። ታብታብ ግበሩ ኣሕዋተይ፣ ስታክት ክኸውን ኣላ። ታብታብ ፕሊዝ። ይቕሬታ ኣነ በቃ እቲ ክብሉ ዝሓሰብ ኩሎም ተዛሪቦም እዮም። ኣነ ግን እንታይ ንብል ሓሳብ ኣለኒ። ሕጂ እዚኣ ሓፍትና ኣይትተኣከብ ተበለቶ እንታይ ኮይና መሲልኪ ስትረስ ከይገብር ኢላ እንዳ እስኺ ከዓ ሓቅኺ ክሕግዝኹ ሰብ ስለ ዝደለኺ ሓሳብ ስለ ዘለኺ ሕጂ ክልቴኽን ፅቡቅ እንዲኽን ዘለኽን እስኺ ምስ ፍስሃ ኮንታክት ትገብሪ እስኺ ከዓ ምስ ካልኦት ከምዚ ግሩፕ ምስ ካልኦት ሰባት ትማኸሪ። ሕጂ እሱ ካብቲ ስትረስ ቁሩብ ክቃለለሉ እዩ ኢላ እያ ከምኡ ትብለኪ ፀኒሓ። ክልተን ፅቡቅ ፀኒሕክን። ፅቡቅ ኣላ። እንደን እንታይ ሓሳብ ነቲ ኣለኒ መሲልኪ ነቲ ወዲ ዋላ ነቲ ዓርኩ እውን ንሱ እውን ሰሪሑ እንድምፅዎ እቲ ገንዘብ ማለት ንዕኡ ዋላ እውን ክመልሶ እቲኣ ጎፋንድሚ ተትኽፈት እሳ እንዳኸደት ጎኒ ጎኒ ከዓ ከመይ ገይሩ ክኸፍሎ ኣነ ዋላ ባዕለይ ከምኡ እብል ነይረ ገንዘብ ከይተኣከበ ዶ ክዛረብ ኢለ እምበር ከመይ ገይሩ ክኸፍሎ ሽዑ እውን ካበይ ኣምፂእካዮ ዝብል ሕቶ ክመፆ እዩ ገለ ኢለ ሓስብ ነይረ። ሕጂ እቲ ጎፋንድሚ እሞ ይከፈተሉ እሱ እንዳበለ ማለት እንዳቐፀለ ነቲ ወዲ እንድሕር እዚኣ ብዙሕ ገንዘብ ተተኣኪብሉ ነቲ ወዲ ይመልሰሉ። ዳሕረይ ናይቲኦም ከዓ ብሕክምና ወረቐት እውን ገለመለን ስለ ዘለዎ ከዓ እንታይ ክገብር ከዓ እንዳሓተተሉ ንእግረ መንገዱ ከይዱ። ሕጂ እሱ እንታይ ይኸውን ተስፋ ገብር ካብቲ ስትረስ ከዓ ወፅእ ዕድኡ እንድሕር ተኸፊሉሉ ዕድኡ ዝኸፈለስ ብሩህ ገፁ ይብሉ ስድራና። ሕጂ እቲ ዕዳ ክቃለል ከለዉ ንሱ ቁሩብ ደስታ ይስምዖ ዋላ ምሳሌ እንታይ ይገብር ናይ ሓንጎል ዕርፍቲ ይረክብ። በቃ ብሩክ ለይቲ ኣጆኻ ፍስሓ ሓወይ። ብሩክ ለይቲ ንኩላትና ኣሕዋተይ። በቃ እሺ ኣሜን። ንኩላትኩም ያ። ገንዘብካ ሕጂ። ኦኬ ታንክ ዩ። ስምረት ኣነ ከይደ ንጎ ስራሕ ኣላትን እንደ ከይደ። እወ በረኸት ሓወይ ኩላትና እወ ኣነ ከማን ሕጂ ክወድእ እየ ዝደሊ ያ እሺ። እቲ ሓሳብ ኣምፂኹሞ ዘለኹም ፅቡቅ እዩ፣ ግን ከምዚ እዛ ሓፍትና ሃደጉ መፀናሕት ስምረት ሓፍተይ ብዝያዳ ንዓኻ ከዓ ዝሕግዘኪ ሰብ እንተረኺብኩ ፅቡቅ እዩ። በጃኹም እወ ሓዲኹም። ካብቲ ምሕጋዝ ግን ጠጠው ኣይበል፣ ምክንያቱ እቲ ገንዘብ ሲ ክጠቅም ይኽእል እዩ። ካልእ ትረፍ ከምዚ ክልተ ምርጫ ኣለዎ፣ ዋላ ነቲ ሓውና ድዩ ክኽፈል ዝኽእል ዋላ ከምዚ ዝበልኩማ ሓድሽ ሓሳባት ዝኾነ ነገር ከዓ ተመፂኡ ከዓ ያ እስኻ ግን ሓውና ብዝያዳ ነቲ ሓፍትና ትሕግዘን ትብላ ዘለኻ ከምዚ ዓይነት ሓሳብ እስከ ከም ዝተገበርኩስ ከመይ መሰለክ ኢልካ እውን ሓታ ክትውከሳ እውን ፅቡቅ እዩ፣ ተረዲኻኒ? ያ ነቲ ሓኪምካ ያ። ኩሉ ግዜ። እሺ። እሳ እንታይ ከም ትብለካ ናታ ግብረ መልሲ ርኢኻ ከዓ ዝሓይሽ ሓሳብን ክተምፅእ ትኽእል ኢኻ። እቲ ገንዘብ ግን ካብ ምውፃእ ጠጠው ኣይበል ይብል ብናተይ ርእይቶ። ያ ሓቅኻ ሓቅኻ እወ ተቐቢልዎ ስለ ዝኾነ እቲ ዕዳ ብዙሕ ብጠበቃ ብገለ ክትገብር ከማን ኣይመስለንን ተስፋ ዘለዎ። ሓቅኻ ተቐቢልዎ እዩ፣ ዓመት ከዓ ገይሩ ኣሎ። ኦረዲ ኢድካ ስለ ዘንበርካሉ እዞ ቪዞ ክኸፈል እዩ እቲ ገንዘብ። ግን ከም ዝበልዎ እዞም ኣሕዋትና ብዝያዳ ኣከፋፍላ ኩሉ ግዜ ናይዛ ዓዲ ስታይ ናቱ ስለ ዘሎ ከምኡ ክግበረልካ ክኸውን ተስፋ ይገብር። ግን እቲ ገንዘብ ኩሉ ግዜ እዞ ቪዞ በቲ ኣብ ኢድካ ምሓዝ ዝመስሎ ነገር የለን። ዋላ እቲ ሓውና እውን ያ ናብኡ እንተኸደ እውን እንታይ ፅቡቅ እዩ፣ ፅቡቅ ሓሳብ እዩ። ካብዚ ሓሳብ ኣምፂኹሞ ዘለኹም ግን ጠጠው ኣይትበሉ፣ ምክንያቱ ፅቡቅ እዩ። ያ በቃ በታ ኣምፂኹማ ዘለኹም ሓሳብ ጥራይ ተተዓፅዎ ፅቡቅ ናይ ይሓይሽ ኮይኑ ይስምዓኒ። ኦኬ በረኸት ሓወያ ተረዲእኒ ኣይ ኖው እሺ። በቃ ሰሰናዩ። ሰሰናዩ ብሩክ ለይቲ ንኩላትና ፅቡቅ ሶኒ ይግበረልና ያ። ኣሜን ቻው ሰሰናዩ። Thank you bye ሕራይ። ኩላህና ከላስ ክትሰምዕ ኢና ሽዑ ክንዓፅዋ ኢና ገዛና። ሰላም። እሞ ከላስ ከምዚ ክበሃል ዘምሰየ ኩሉ ፍስሓ ሓወይ ንስኻቶም ብቐረባ ዘለዉ እቲኣ ፀንሐት ወይን ምሳና ኣትያ ጓል ስዊዝ ተራኺብካ ኩሉ ግዜ ኣብቲ ዘለዉ ከባቢ ናትካ እቲ ሓሳብ እንታይ ክትገብር ከም ዘለካ እንታይ ይሓይሽ ኩሉ እውን ፅሙቕ ኣቢልካ ተብል እቲ ዝኾነ ነገር ካብ ጎንኻ ኣለና ችግር የብሉን። ቢዞ ቢዞ እሳያ እቲኣ ናይ ሓገዝ ትከፈተሉ ወላ ሓንቲ እቲ ገንዘብ እንታይ ክኸውን ከመይ ክገብሮ ከምዚ ክብሎ ዝፀንሐ ሓውና ነቲ ወዲ ድዩ ክኸፍሎ ነቲ ሰላም እሱ እውን ንዕኡ ከፊሉ እውን እቲ ሰላም እንተመሊሱ እውን ርግኣት ናይ ሓንጎል ክፍጠር ማለት እዩ። ነቲ ጥዕና ጉዳይ እውን ሓጋዚ ይኸውን። ሕጂ ስኻ እቲ እንታይ ክትገብር ከም ዘለካ ከዓ ተዘራሪብካ ነቶም ሓኪምካ እውን ሓሳብ ክትበካ ትኽእል እያ። ንዝፈልጡ ምሻሎ ብቐረባ ኣብ ጎንኻ ዘለዉ ክፈልጡ ዝኽእሉ ሕጊ ናይቲ ዓዲ ሓቲትካ ከዓኒ እንታይ ክግበር ከም ዘለዎ ከዓኒ ኣቢሊኻ ኣጆኻ ላስ እንታይ ዝበሃል ኣሎ ካልእ ወላ ሓንቲ ኩሉ ጎንኻ ኣለና። ሰላም ለይቲ። ሰላም ለይቲ ንኩላትና የሕዋተይ። ኣጆኹ ስኻ ከዓ ትገብርዮ ኩሉ ሓበሬታ ትህብና ኩሉ ንሰምዖ ኢና እኳ እቲ ግዜ ኣይረኸብናን ከምዚ ኣይንኣቱን ደኣ ኮይንና እምበር ትሰድዮ ዋላ በቲ ቴሌግራም ይኹን ገለ ይኹን ንከታተሎ ኢና ኩሉ ማለት እዩ። ብልቢ ከዓ ቴሌግራም ከማን ኣገዳሲ ንኩላትና የሕዋተይ እያ። ኩሉ ግዜ ሓሳብ ንሓሳብ ክትወሃብ ትኽእል ተኾንካ እቲ ደይትፈልጦ ትፈልጥ ካብቲ ክትኣትዎ ፀገማት ትድሕን ዲስካስ እንተሃልዩስ ኣፍልጦ ኣሎ ማለት እዩ ኩሉ ግዜ ኣብ ህይወት። ብዝኾነ የቐንየልና። ብሩክ ለይቲ። ዓኻ ከማን ንኩላትና የሕዋተይ እያ። ኦኬ ሕጂ ሰላም ክንሰምዖ ኢና መወዳእታ። ካልኣይ ግዜ ተመሊሰ ከመይ ፀኒሕኩም ኣሕዋት? ኣብ ክሽነ ኳሕኳሕ እንዳበልና ኢና ገዲፍናኩም ፀኒሕና። ሶ ደሓን ፅቡቅ ሓሰብ እዩ ዝያዳ እስኻ ኣነ ዋላ ሓንቲ ዝብሎ ነገር የብለን። ብዓብዩ ግን ዝያዳ ንዓኺ ክሕግዙ ክኽእሉ እዞም ቁርብ ኣብ ቲክቶክ ደሓን ዝኾነ ፎሎወርስ ዘለዎም ብዝሕ ዝበለ ፎሎወርስ ዘለዎም ሓንቲ እንተትረኽቢ ወይ ጓል ይኹን ወዲ ተባዕታይ ይኹን ብዘየገድስ ብዓብዩ ከዓ እዚ ኣፍልጦ ዘለዎም ዝኽፈት ማለት እዩ ዘይጎፋንድሚ ኣፍልጦ ዘለዎም ደሓን ዝኾነ ፎሎወርስ ዘለዎም ሒዝኪ ኣብ ዝኾነ ተቆፂርክና ወይ ድማ እንተሰዲድክልና ብዝኾነ ነገር ኣብ ጎንኺ ኢና ዘለና። ሓውና ከዓ እቲ ኢምፖርታንት እቲ ኣገዳሲ እንታይ እዩ ጉዳይ ጥዕናኻ ኮንትሮል ጌርካ ኣብ ጫቁጫቁ ዘይብሉ ዘለዎ ኣገዳሲ ይኮነን ንዓኻ ኣብዚ ግዜ እዚ። ኩሉ ግዜ ብዓብዩ ከዓ ምስታ ሓጋዚተይ ወይ ድማ ሓኪም ናተይ ትብላ ዘለኻ ምስዛ ሓፍትና ኣብ ጎንኻ ዘላ እንተራኸብካያ እቲ ዝበለፀ ኮይኑ ይስምዓኒ። ሶ እዚኣ እየ መልእኽተይ ከሕልፍ። ብዝኾነ ይኹን ኣነ ከማን ኣፍልጦ የብለይን ብዛዕባ እዚ ትብልዎ ዘለኹም፣ ግን ዋላ ብሓሳብ ድዩ ዋላ በቲ ዝበሃል ዘሎ ሓገዝ ግን ከም ኣሕዋት ኣብ ጎንኹም ኣለኹ፣ ኣብ ጎንኹም ኣለኹ ዝያዳ። ግና ካልእ እቲ ተመሓላልፍዮ መልእኽቲ ይከታተሎ እየ። ፈለው በልኒ እሞ ኣብ ቀጻሊ ደሓን ሓንቲ መዓልቲ ሓንቲ ሕቶ ኣለሃኒ ኣርእስቲ ምስ ኣምጻእክልና ፈለው ተኢልክኒ ጸገም የብሉን። ፈለው ቤት ክብል ኣይክእልኒ ኣነ ኣሕዋተይ፣ ንስኻትኩም ጥራይ ኢኹም ፈለው ትብሉኒ። በርቂ 10,000 ኣኺላ እያ ናተይ በቂዓ እያ። ብኸምኡ ኣይፍቀደለይን እዩ፣ ኣይከኣልን እዩ ቲክቶክ፣ I don't know። ስለዚ ፈለው ቤት ዘይበለትና ኣይትበሉ። እዚኣ ከዓ መሊሰ ክነግረኩም፣ ቴሌግራም ፈለው በሉኒ፣ ዩቲዩብ ረኣይዎ እቲ ቪድዮታት። በቃ እዚኣ ክብለኩም ዝኽእል በቃ እሱ እዩ እቲ ቀንዲ። ሽዑ ኣብዚ ከዓ ንራኸብ ማለት እዩ ዝኾነ። ኦኬ፣ ቴሌፎን ኣሎ ድዩ ኮይኑ ኣብቲ ዩቱብ ኣሎ ቴሌፎን፣ ቁፅሪ ቴሌፎንኪ? ኣቤት? ቁፅሪ ቴሌፎንኪ ኣሎ ቴሌግራም? ኖ፣ ቴሌግራም እቲኣ ሊንክ ኣብ ኩሉ ኣላ። ኣብቲ ቲክቶክ ኣላ፣ ኣብቲ ባዮ ኣላትካ። ኣብኡ ኣቲኻ ኣብቲ ሽመይ ዘሎ ኣብቲ ላዕሊ ኣብኡ ሽዑ ዩቲዩብ ሊንክ ኣለካ፣ እቲኣ ቴሌግራም ሊንክ ኣላትካ። ተረዲእኪ። ኦኬ፣ ኦኬ፣ ዝያዳ ቴንክ ዩ። ልዋም ለይቲ ኣጆኹም ኣይትሕመቑ፣ ብዝኾነ ከዓ ኣብ ጎንኹም ኣለና። ቴንክ ዩ ዝያዳ። ኣብ ጀርመን ዲኻ ዘለኻ ሓወይ? ያ፣ ኣብ ጀርመን ኣለኹ ኣነ። ኦኬ፣ እስኻ ኸ ጥቃና ዘለኻ ሓቢቢ? መን ዲኻ ሽምካ? ኣለ ሓቢቢ። ኣብ ጀርመን እየ ዘለኹ። ሓደ ግዜ እኮ ተራኺብና ነይርና ብላይፍ። ትዝክሪ ትኾንኪ። ፕሮፋይል ቀይርካዮ ኣለኻ ሓቀይ? ላላ፣ ኣይቀየርኩዎን ንሳ። ኦኬ፣ መነውሑ እንድዒ ወይ እያ እምበር ገሊኦም ይዝክሮም እየ፣ ንዓኻ ኣይዘክርኩዎን ግን። ናይን ብቪድዮ ኢና ኣቲና ነይርና። ከምዚ ናይ ክስታይ ኣምፂናዮ ነይርና እወ። ቁሩብ ነጥብታት ተዛሪብና ነይርና። ኦኬ፣ ኦኬ፣ ኣይዘከርኩዎን እምበር ይዝክር እየ ሓቂ ሓይሽ። እንታይ እዩ ነይሩ ኣርእስቲ ሽዑ ትዝክሮ? እወ፣ ከምዚ ናይ ቆልዓ ናይ ጌብሮስታኩንደ ገለመለ ነይራ። ግቡፅ፣ እወ፣ እወ፣ እውይ፣ እወ፣ እዚ ናይ ወረቐት ከዓ ብዙሕ ኣትየ ኣለኹ፣ እወ፣ ሓቅኻ፣ ተረዲእኒ፣ ኦኬ፣ እሺ። ብኣሞ፣ እወ፣ ተረዲእኒ ሕጂ መኣስ እንታይ ከም ዝኾነ እያ። እሞ በቃ ይኣኽለና ዶ የሕዋተይ? ፍስሃ፣ እስኻ ከማን ተረጋጊእኻ ክትከውን ተስፋ ይገብር። ሓይሊ ሂብናካ፣ ሞራል ሂብናካ ክንከውን ተስፋ ይገብር። እዚ ኩሉ ምሸት ብጣዕሚ ደስ ኢልኒ ኣብዚ ወፂኻ ክትዛረብ። ኩላትኩም ኣብ ከምዚ ጉዳይ ዘለኹም ከዓ ተዛረብሉ፣ መፍትሒ ብሓንሳብ ክንረኽበሉ ንፈትን። ኣይትጨነቁ። ልዕሊ ኩሉ ጥዕናኹምን ህይወትኩምን እዩ። ገንዘብ ድሕሪኡ ዝመፅእ ብሓፂሩ። ስለዚ የቐንየለይ ክብለካ ይደሊ፣ ንናትካ እምነት ኣብዚ ገዛ ምምፃእካ ከማን ከመስግነካ ይደሊ። ንስኺ ከማን የቐንየለይ ዝሓፍተይ፣ ምኽንያቱ ንዓይሲ ዘይትፈልጥኒ ከለኺ ተገዲስኪ ሰብ ምዃነይ ኣሚንኪ ነቲ ሽግር ናተይ ዘዘራረብክኒ፣ ዋላ ኩልኹም ከ ኣሕዋት ምኽሪ ክትቡኒ ዘምስኹም ብጣዕሚ እየ ዘመስግነኩም። የቐንየለይ። በቃ የቐንየለይ። ካብዚ ንላዕሊ እሞ እንታይ ክብል እየ፣ በቃ ብጣዕሚ እየ ዘመስግነኩም። ብጣዕሚ ጽቡቕ ምሸት ኣምሲና። ኸላስ ምሳሓ ወይ ያላ ህብል ብሩኽ ለይቲ ግበረልካ። ኣጆኻ። ቴንክ ዩ ብሩኻት። ልዋም ለይቲ፣ ልዋም ለይቲ። ልዋም ለይቲ። ቻው ቻው። ያ፣ ኣብ ቀጻሊ የራኽበና። ቻው፣ ባይ። ክዓጽዋ እየ ሕጂ በሎ። ባይ። ታሕቲ ዘለኹም ከማን የቐንየለይ ክሳብ ሕጂ ምሳይ ምጽናሕኩም። ባይ ኣሕዋተይ፣ ባይ። ልዋም ለይቲ።